ክኾኑ እዮም። ቡል እዩ እሞ፣ ምስ ኣመንዝራ ዝለግብ ምስኣ ኸኣ ሓደ ስጋ ምዃኑ ዶ ኣይትፈልጡን ኢኹም? እቲ ምስ ጐይታ ዝለግብ ግና ምስኡ ሓደ መንፈስ እዩ። ሃሌሉያ። እስኪ ብሓደ ሓሳብ ኮይንና እንዳተቓነና ኩላትና ምስዚ ዘሎ ቁሪ ድማ ምናልባት ድቃስ ክስታ ከይገብረና፣ ከይጸቕጠና፣ ዋላ እንዳተንቀሳቐስና ክንጽሊ ንኽእል ኢና። ሎህዳኖስ ኤብሉቫህዱናማስ ኤላዱናማስ ራህዱናማስ ኢሎቮኖሞስ ኤላቮክራህዶናሞስ ላህዱና ሜክሮዶቦስ ኤብላቫጋዲያ ላቮናሞስ ኤብራቫናሞስ ሌሄዴቦስ ኤብራቫጋዲያ ላቮናማስ ኢብሮቮናሞስ ላባባባባባ ክሬሄዴቦስ ኤብራቫናማ ጋዲያ ላቡሳ። ፍትሕትሕ ኢልና ንጸሊ። ማጉናማስ ኢብሮቫናሞስ ላህዱና ማክራናሞስ ፕሎቫናሞክ። ኣቃኒዕና ክንከይድ ኢና። ኣሳሊጥና ክንከይድ ኢና። ላህዱና ማኩናማ ሲቭሮሆደባካ ሌሄዴቦ ሳላህዱና ማጋዲዮ ላቫናሞስ ራባባባባ ሲፕሮቫ ጋዲያ ላቡ ክራሃዱና ማሲ ራህዱና ማጋዲያ ላቡናሞስ። ሃሌሉያ። እግዚኣብሔር ናይ ህይወትና ዋና ኢኻ ንብለካ ኣለና፣ ንእውጆ ኣለና። ኣብ ህይወተይ ንስኻ ኣቦ ኢኻ ንበሎ እስኪ። ኣብ ህይወተይ ንስኻ ጓሳየ ኢኻ። ሃሌሉያ። ናይ ህይወተይ ዋና ኢኻ ንስኻ ንበሎ። ማግሩቫና ማግራቮና ሞክራቮና ሞስ ንኣውጀሉ እስኪ። ኣብ ሰማያትና ንኣውጆ። ላቡና ማሲ ብርሃኑ ማግራኑ ማክላኑ ማክረሄዴቮስ ላሃዱና ማጋዲያ ላቡና ሞስ ኢብሮቮና ማክራሃዱና ሞስ ሌበይ ክራዱና ማካዲያ ላቡና ሞስ ኢብሮቫና ሞስ ሌሄዴቦስ ኢብርሃና ማግራሃዱና ሞስ። እግዚኣብሔር ዋና ኢኻ ንብለካ ኣለና። ናይ ነፍሲ ወከፍና እግዚኣብሔር ኣምላኽ ንስኻ ኢኻ ንብል ኣለና። ዋናና ንስኻ ኢኻ። ኣምላኽና ንስኻ ኢኻ። ንጉስና ንስኻ ኢኻ። ራዱና ማስ ኢላቡና ማክራዱና ማስ ኢብሎቮኖሞስ። ሃሌሉያ። ማህዱና ማጋዲዮስ ኢብራቡ ክራህዱና ሞስ ሌባክሩና ማስ ኢብሎቫዳቡስ ኤራዳማ ክራዱና ማሲ ላዱና ማጋዲያ ላቡና ማስ ኢብሮቫዲያ ላቡዳባ ክራህዱስ ኤልቡና ማፕሎቫ ዳህሉ ቫክራሃዱስ ለሄዴዎስ ኤላቡ ክራሄዴቮስ ኤላቫጋዲያ ላቡሳ ራህባሉ ቫክራዱና ማሲ ብጎይታ በኢየሱስ ስም። ሃሌሉያ። ማህዱና ማጋዲዮ ላቫዚ ብሎቫዲያ ኤሎ ቬክሮ ዶኒሄሊ አቡቫ ለሄዲዮስ ኢላግሩና ማሲ ላቡክረ ሄዴቮስ ኤላቡክረ ኤሌቮሳ ለሄዲዮ ፕራቫጋዲያ ህሉመ ፕራዲያ ማህዱ ማግራዲዮም ፕራሄዲዮ ክረሄዲዮሲ ሌቡክረ ቬኒዮም ፕሮቫናማስ ኢላህዱና ማካ። ሃሌሉያ፣ ሃሌሉያ። እስኪ ብሓደ ሓሳብ ንጸሊ። ስለዚ መዓልቲ እዚ ክንጽሊ ኢና፣ እግዚኣብሔር ክነመስግኖ ኢና፣ ምስጋናና ውሰድ ክንብሎ ኢና። ከምዚ ኢልና ክንትስእ ካብ ድቃስና ዘተንስኣናስ፣ ሓደ ግዜ ብሓደ ጽሑፍ ይርእዮ ነይረ። እታ ጭር ኢላ ተተስኣና ኣላርም ኣይኮነትን፣ እግዚኣብሔር እዩ ጸጉ እዩ ደተስኣና። እስኪ ሃሌሉያ። እስኪ ብምስትውዓል ክንጽሊ ኢና። እግዚኣብሔር ነዛ መዓልቲ እዚኣ ክሪኣ ዝረዳእካንስ ንስኻ ኢኻ ንበሎ። ሃሌሉያ። እናተረዳእና ጆሲ እንታይ ይብለና ነይሩ ኣብ ጸሎት ኩሉ ግዜ? ኣነ ንጎ ምስ ተሳእኩስ ብጣዕሚ እየ ድግረም ይብለና ነይሩ። ተዳ ኩሉ ግዜ ንዝክሮ ኮይና በቃ የመስግኖ። ከምዚ ኢለ ንኣምላኽ ተንስኤ ከመስግን ክመጽእ እንከለኹሲ ረድኤት ኣምላኽ ምዃኑስ ይርዳእኒ። ክንደይ ምሳይ ዝነበሩ ኣበይ ኣለዉ ይፈልጥ እየ ይብለና ነይሩ። ሕጂ ኸዓ ኩላህና እስኪ ብዘየገድስ ግን ኣምላኽ ረዲእና ኣብዚ ምህላውና እንዳስተውዓልና ነዚ ምስትውዓል ዝሃቦ እግዚኣብሔር እዩ ንዕኡ። እስኪ ንዓና ኸዓ ከምዚ ኢልና ክነስተውዕሎ። እስኪ ሎሚ ክትንስእ ኣብ ቤትካ መጸ እግዚኣብሔር ንዓኻ ክብሪ ክህብ ዝረድኣኒ ጸጋኻ እዩ ንበሎ። እናተረዳእና እዚ ምሕረትካ እዩ እግዚኣብሔር፣ እዚ ካልእ ወላ ሓንቲ ኣይኮነን። እግዚኣብሔር እዚ ጥዕና ዝሃብካኒ ንስኻ ኢኻ። ኣቦ ከምዚ ኢለ ደው ኢለ ኣብ ቤትካ መጸ ከመስግን እግዚኣብሔር ረድኤትካ እዩ ንበሎ። እስኪ ላህዱና ሞስ ኤብ ላህዱና ማክሩ ሁና ማሲ ላዱና ማግሩቫና ሃሙ ፕራ እናተረዳእና በዚ ሓሳብ እዚ እናተረዳእና እንዳስተንተናዮ ከምዚ ኢልና ደው ክንብል፣ ከምዚ ኢልና ኣብ ቅድሚ ኣምላኽ መጺና ክነመስግን እግዚኣብሔር ረድኤቱ ስለ ዘዕበየልና እዩ። ነዚ ነገር እዚ እናተረዳእና እስኪ እግዚኣብሔር ተመስገን ንበሎ። ስለ ህይወተይ ተመስገን፣ ስለ ቤተይ ተመስገን፣ ስለ ስርሐይ ተመስገን፣ ስለ ኣገልግሎተይ ተመስገን፣ እግዚኣብሔር ስለ ስድራይ ተመስገን፣ የመስግነካ ኣለኹ ንበሎ። እንዳተንቀሳቐስና ኩላህና ፍትሕ ኢልና ንጸሊ። ማጉና ኣሞ ፕራሃቡሳ ላቡና ማሲ ብሮቫ ጋዲያ ላቡና ማስ ኢላህዱና ሞክ ስለ ዝግብኦ ክምስገን ስለ ዝግብኦ ክምለኽ ስለ ዝግብኦ ንሱ በይኑ። ማህዱና ኣኑማ ክራህዱ ማእሲ ኣምላኽ ኣማልኽቲ ስለ ዝኾነ፣ ንሱ ንጉስ ነገስታት ስለ ዝኾነ። ሃሌሉያ። ላዱና ማክሩና ኣኑማ ፕራሞኖሞስ። ምስጋናይ ውሰዶ ንበሎ። ሃሌሉያ። ኣምልኾይ ውሰዶ ንበሎ። ሃሌሉያ። ራዱና ማጋዲያ ላቡና ማሳ ማህዱና ኣሞክራቡና ሞሳ። ስግደተይ ንበይንኻ ይኹን ንበሎ። ሃሌሉያ። ኣምልኾይ ንበይንኻ ይኹን ንበሎ። ህይወተይ ንበይንኻ ትኹን ንበሎ። ሃሌሉያ። ቤተይ ንበይንኻ ትኹን ንበሎ። ሃሌሉያ። ራዱና ማጋዲዮስ ኢብራሃኑ ማግራቡሳ ላቦክራዱና ማህዱና ማክራቡሳ ራህዱና ኣሉስ ኣብሩቫና ማጋዲያ ላቡስ ለሄዲዮስ ብራጉና ማፕሩቫና ማጋዲያ መሄኔዎስ የብራቫና ማካ። እናተረዳእና እግዚኣብሔር ንስኻ በይንኻ ንገሰሉ ንበሎ። ሃሌሉያ። ልበይ ንገሰሉ ንበሎ። ሃሌሉያ። ሓሳበይ ንገሰሉ። ማግራቫና ሞሳ ብራሃዱ ላቫ ክረሆዱስ ማዱና ማጋዲያ ላቡስ ኤብራቮ ክራዱና ማስያ መህጉና ማሲድያ ኣሉማ ክራቡሳ ሪቮስ ኢብራሃና ማካ። ነመስግነካ ኣለና እግዚኣብሔር፣ ነመስግነካ ኣለና። እስኪ ምስጋናና ኣብ ቅድሚኡ ክቐርብ። ሃሌሉያ። ኣብ ቅድሚኡ ቀሪብና ተመስገን ንበሎ። ኣቦ ተመስገን ንብለካ ኣለና። እግዚኣብሔር ተመስገን ንብለካ ኣለና። ስለ ኩሉ ነገር ነመስግነካ ኣለና። እግዚኣብሔር ኩነታትና ኣይንርእን ኢና። ኣቦ ነገራትና ኣይንርእን ኢና። እግዚኣብሔር ነመስግነካ ኣለና። ሃሌሉያ። ኩነታት ከም ዘለዎ፣ ነገራትና ከም ዘለዎ፣ እግዚኣብሔር ምስጋናና ግን ውሰድ። ሃሌሉያ። ንስኻ ዘይትቕየር ዘይትልወጥ ኣምላኽ ስለ ዝኾንካ። ማዱና ማጋዲዮ ላቫዲያ ሱዳ ሃላሺ ላዱና ማጋዲያ ላቡና ማፕሩቫና ማካ ኤላቡ ክራሃዱ ዳቡሳ። ንእግዚኣብሔር ክነመስግኖ ኩነታትና ኣይንርእን ኢና። ንእግዚኣብሔር ክብሪ ክንህቦ ነገራትና ኣይንርእን ኢና። ሕቶታትና ኣይንርእን ኢና። እግዚኣብሔር ንስኻ ኣምላኽ ኣማልኽቲ ኢኻ። ኣቦ ንስኻ ንጉስ ናይ ነገስታት ኢኻ። ሃሌሉያ። ማዕዱላቡስ ኤላህዱና ማጋድያ ሌቡስ ብራጉላ ቡና ማፕራቡናሞስ። ቃላት ኣፍና እስኪ ዓው ኢልና እግዚኣብሔር ተመስገን ንበሎ። ስለ ኣብ ህይወትና ውዕለትካ ተመስገን ንበሎ። ሃሌሉያ። ማዕዱና ማክራቡንሳ ካብ ክንደይ ክፉእ ዝኸወልካና፣ ካብ ክንደይ ሽግር ዝባላህካና እግዚኣብሔር ነመስግነካ ኣለና። በዚ መዓልቲ እዚ እግዚኣብሔር ምስጋናና ውሰድ ንብለካ ኣለና። ሎቫጉ ዳሻዳሉ ናማሲድያ ኤሎ ሱቫና ለያዲያ ሉክራ ኣዱና ማሲ ላዱና ማካዲዮ ላኣዱና ማስ ኢሎ ዲመ ፕራሃዲያ ማጉና ማስ ኢብሮቫካዲዮ ላቫሃዱናሲ ላዱና ማጋዲዮ ላቫህዙና ማክራዱስ። ሃሌሉያ። ማእዱና ማጋዲየል ኣዙና መክራዲ ማግሩቫነሞስ። ሃሌሉያ። ኣቦ ተመስገን። ምስጋናና ውሰዶ፣ ኣምልኾና ውሰዶ፣ ስግደትና ውሰዶ፣ ሽብሸባና ውሰዶ፣ እግዚኣብሔር ዝማሬና ውሰዶ። እግዚኣብሔር ህይወትና ንበይንኻ ትኹን። ሃሌሉያ። ማእዱና ማክሉሁናማስ። ሃሌሉያ፣ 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 ሃሌሉያ። ማጉና ማስ ኢብሮቫዲያ ሃሉቫ ሪቦሲ ብራሃሉቫ ክራዱና ማስ ኢዲዮስ። ሃሌሉያ። ማህዱና ማጋዲያ። ሃሌሉያ፣ ሃሌሉያ። እስኪ ኣየራትና ክጸሪ ክንጸሊ ኢና። ማህሩቫናሞስ ማንም ሓይሊ ጸልማት ኣብ ኣየራትና ከይቃወም፣ ኣብ ጉባኤና ከይቃወም ብጎይታ በኢየሱስ ስም ንግንሓዮ። እስኪ ኩላህና ቃላት ኣፍና እናተጠቀምና እስኪ ዓው ኢልና ብኣፍና እንዳኣወጅና ሓይሊ ጸልማት ፍረስ ንበሎ። ካብ ኣየራትና፣ ካብ ህይወትና፣ ካብ ጉባኤና ብጎይታ በኢየሱስ ስም ፍረስ ንበሎ። ላዱና ማጋዱ ሰብራቫናሞስ ራቡ ክራህዱና ማግራዱን ሰብላሃዱና ማክራዱሳ ሬቤዴቦ ሳላቫጋዲያ ላቡናማስ ኢብሮሃዳቡካ ላሃዱና ማክራዱና ማስ ኢብሮቫናማካ ማሩቫናሞስ ኢብሮቫጋዲያ ላቡናማስ ኢብሮቫናማካዲያ ሜጎና ማስ ኢብሮቫጋዲዮ ሎቫናሞስ። ሃሌሉያ። ምኽሪ ጸልማት ነፍርሶ ኣለና። ሃሌሉያ። ምኽሪ ጸልማት ፍረስ ንብሎ ኣለና። ራዱና ማስ ኢብሮቫጋዲያ ላቡስ ኢብራሃዱና ማካዲያ ማዙባ ሃዱ ሸብራቫጋዲያ ላቡናሞስ ራባባባባባባባ ክረሄዴቮስ ኤብራቫጋዲያ ላቡሳ። ብጎይታ በኢየሱስ ስም ምኽሪ ጥንቆላ ነፍርሶ ኣለና። ምኽሪ ድግምቲ ነፍርሶ ኣለና። ማንም ጸረ ክርስቶስ ሓይሊ ነፍርሶ ኣለና። ካብ ኣየራትና ፍረስ ንብሎ ኣለና። ማዱና ማክራቡሰ ብራቫናሞሳ ሓይሊ ድግምቲ ፍረስ፣ ምኽሪ ድግምቲ ፍረስ። ኣብ ማህዱና ማጋዲዮ ላቫናሞካ ማጉና ማሲ ብራቫና ማክራቡሳ ብራቫናሞስ ሌቬ ክራዱና ማክራቡናሞስ ካብ ሰማያትና ፍረስ ንበሎ፣ ካብ ኣየራትና ፍረስ ንበሎ። ናውጆ ላቡ ክራሃዱና ማጋድያ ሱቫ ኣዱሽ ኤላቡ ክራዲማ ክራዱናማ ዚብላሃዱና ሜግላቡስ ኤብራቫናማ ክራሃዱስ። ብጎይታ በኢየሱስ ስም ፍረስ ንብለካ ኣለና። ምኽሪ ድግምቲ ፍረስ፣ ምኽሪ ጥንቆላ ፍረስ። ማንም ናይ ጸልማት ኣዋጅ ነፍርሶ ኣለና። ማንም ኣጋንንታዊ ምኽሪ ነፍርሶ ኣለና። ማንም ናይ ጸልማት ምኽሪ ነፍርሶ ኣለና። ምኽሪ ጸላእትና ነፍርሶ ኣለና። ኤ ራባዙ ማሃሩቫ ደቫ ካዲያቫሲ ኤ ባቡና ማካዲያ ሃሉስ ሪቫዱስ ይብራቫ ጋዲያ ላቮ ክራቫናሞሳ። ካብ ህይወተይ ፍረስ ንበሎ። ካብ ህይወተይ ፍረስ። ማጉና ማሲቫ ኣዱሽ ካብ ነፍሲ ወከፍና ማጉና ማፕሮቫና ማጋዲያ ላቡሳ። ብጎይታ በኢየሱስ ስም ሓይሊ ድግምቲ ነፍርሶ ኣለና። ምኽሪ ጥንቆላ ነፍርሶ ኣለና። ማዱና ማክራቡስ ብራቫና ሞሳ። ማንም ጸረ ክርስቶስ ምኽሪ በኢየሱስ ስም ነፍርሶ ኣለና። ብጎይታ በኢየሱስ ስም ይፍረስ። ብጎይታ በኢየሱስ ስም ይፍረስ። ካብ ህይወት ነፍሲ ወከፍና ይፍረስ። ካብ ህይወት ነፍሲ ወከፍና ይፍረስ። ላዱና ማክሩህና ማጋሊያ ፕሩቫና ሞሳ ሊቫ ክሩቫና ሞክራ ኣዱና ማሲ ማጉና ማሲ ፕሮቫ ጋዲያ ላቡሳ ሊቫ ክሩቫና ማግራ ኣዱላ ቫግራዱሳ ማጉና ማፕራቫና ማክራ ኣዱሳ። ማንም ጸረ ክርስቶስ ኣዋጅ በኢየሱስ ስም ንግምጥሎ ኣለና። በኢየሱስ ስም ንግምጥሎ ኣለና። ኣብ ህይወትና ዝተኣወጀ ኩሉ ካብ እግዚኣብሔር ዘይኮነ ኣዋጅ በኢየሱስ ስም ይገምጠል ንብል ኣለና። ኣዋጅ ጸልማት ይገምጠል ንብል ኣለና። ካብ ህይወትና ይገምጠል በጌታ በኢየሱስ ስም። ላዱና ማጋዲያ ላቡስ ኤብራቫ ጋዲያ ላቡሳ ራባባባባባባ ክሬሄዴቮሳ ሊቫ ክሩቫና ማጋዲያ ላቡካ ረቫ ዙምራቫና ሞካ። ኣብ ህይወትና ዝተኣወጀ ማንም ጸረ ክርስቶስ ኣዋጅ በጌታ በኢየሱስ ስም ፍረስ ንብሎ ኣለና። ማዙቫ ሃዱሽ ኤብራሃዱሳ ራባባባባባባ ክረቨኒሞሳ። ዝርዳእናን ዘይርዳእናን ኩሉ ኣዋጅ ጸልማት ነፍርሶ ኣለና። ላቡና ማክራቡና ማሲ ብሮቫና ሞሳ። ፍረስ ንበሎ ብጎይታ በኢየሱስ ስም። ፍረስ በጌታ በኢየሱስ ስም። ፍረስ በጌታ በኢየሱስ ስም። ራቫስ ኡቫ ሃዳቡ ክራ ኣዱና ማጋዲያ ሊቫ ኣዱና ማጋዲያ ላቡ ክራ ኣዱና ማሲ ኣዱና ማጋዲያ ላቡና ማክራ ሃዱሳ ማጉና ማሲቮ ኦዶ ማቺኒ ኣሞቫ ሊቫ ክሩቫና ማጋዲያ ላቡና ማስ ኢቭሮና። ብጎይታ በኢየሱስ ስም ኣብ ህይወተይ ዝተኣወጀ፣ ኣብ ቤተይ ዝተኣወጀ ማንም ኣዋጅ ጸልማት ብጎይታ በኢየሱስ ስም የፍርሶ ኣለኹ። ብጎይታ በኢየሱስ ስም የፍርሶ ኣለኹ። ማጉና ሞስ እናኣወጅናዮ እስኪ ኣብ ህይወትና ማንም ሓሳብ ጸልማት ከይስልጥን፣ ማንም ኣዋጅ ጸልማት ከይስልጥን ብጎይታ በኢየሱስ ስም ፍረስ ንበሎ። ማጉና ማስ ኢብሮሆና ማስያ ላዱና ማጋዲዮ ላቫናያን ፕሩቫና ብጎይታ በኢየሱስ ስም። ሃሌሉያ። ላቫክሩና ማካ ሌቨክራዲሞሴ ብራቫና ሞካ። ክንተክል ክንነቅል ስልጣን ተዋሂብና እዩ። ብጎይታ በኢየሱስ ስም ኣብ ህይወተይ ዝተኣወጀ፣ ኣብ ሰማያተይ ዝተኣወጀ ማንም ሓሳብ ጸልማት ፍረስ ንበሎ። ማጉና ማፕሩቫናሞስ ሌቫ ክራቡናማስ ኢብሮቫናማካ። ኣይሰልጠካን እዩ፣ ኣይቀንዓካን እዩ ዝብል ማንም ሓሳብ ጸልማት ብጎይታ በኢየሱስ ስም የፍርሶ ኣለኹ። ኣዋጅ ብኣዋጅ ይግምጥሎ ኣለኹ። ማንም ሓይሊ ድግምቲ ይግምጥሎ ኣለኹ። ሌቫ ክሩቫናማ ክራቡኖሞሳ ካብ ማእከልና ንግምጥሎ ኣለና። ካብ ማእከልና ንግምጥሎ ኣለና ብጎይታ በኢየሱስ ስም። ላዱና ማካዲያ ሃሉሳ ሌቫ ክሩቫናሞስ ኢብራቫናሞስ። ኣፍና እንዳኣወጅና፣ ብቃላት ኣፍና እንዳተጠቀምና ማጉናሞስ ኢብሎቫዲያ ሊቫ ክሩቫ ኣኒማ ፕሩቫናማስ ኢላቡስ ሊቫ ክሩና ማጋዲያ ላቡና ኣሙፕራ ሊቫ ክሩቫኒሞስ ኢብራቡና ሜክራዱና ማሲ ሊቫ ሃሩቫናሞስ። ሃሌሉያ። እስኪ ክንተክል ኢና ሕጂ ድማ። ሃሌሉያ። ኣብ ህይወትና እግዚኣብሔር ፈቓዱ ክኸውን፣ ኣብ ህይወትና ምኽሩ ክኸውን፣ ኣብ ህይወትና ምቅናዕ ምስላጥ ክኸውን። ሃሌሉያ። ማዱናሞስ ኢብራቫናሞሳ። ኣብ ህይወትና ክኸውን እንደልዮ ደበለ እስኪ ብሓደ ሓሳብ ኮይና ሙና ማክራ ሃዱናሞስ ኢላ ሃዱናሞስ ላቡና ማክራ ሃዱና ማሲኒ ሃሉፍ ሊዳ ሃዱና ማክራ ሃዱናሞስ። ሃሌሉያ። ብጎይታ በኢየሱስ ስም ብስልጣን ንእውጅ ኣለና። እግዚኣብሔር ኣብ ህይወት ነፍሲ ወከፍና ምቅናዕ ይኹን ንብል ኣለና። ኣብ ህይወት ነፍሲ ወከፍና እግዚኣብሔር ኣቦ ዕቤት ይኹን ንብል ኣለና። ኣብ ህይወት ነፍሲ ወከፍና ምስጋር ይኹን ንብል ኣለና ብጎይታ በኢየሱስ ስም። ሃሌሉያ። ማህዱና ኣጉና ማፕሩቫና ሞሳ ሪቫ ዙቫ ሃዱ ሸቭራ ሃዱስ ኤልራቫ ጋዲያ ላቡክራ ሃዱና ሞሳ። ብጎይታ በኢየሱስ ስም we are using authority። ሃሌሉያ። ብስልጣን ንጽሊ ኣለና። ኣብ ህይወት ነፍሲ ወከፍና ወከፍና ምቅናዕ ይኹን ንብል ኣለና። ኣብ ህይወት ነፍሲ ወከፍና ምስላጥ ይኹን ንብል ኣለና። ኣብ ህይወት ነፍሲ ወከፍና ምስጋር ይኹን ንብል ኣለና። ላድዩና ማክራቡና ሞሳ፣ ኣብ ህይወተይ ከምኡ ይኹን ንበል እስኪ እናተረዳእና። ኣብ ህይወተይ ምቅናዕ ይኹን ንበል። ሃሌሉያ። ኣብ ህይወተይ ምስላጥ ይኹን። ሃሌሉያ። ማክሩ ሃዱና ማክራቡና ሞሳ። ካብ ህልውና እግዚኣብሔር ዝተላዕለ ኣብ ህይወት ነፍሲ ወከፍና መለኮታዊ ምግጣም ይኹነልና። መለኮታዊ ምግጣም ይኹነልና። መለኮታዊ ምግጣም ይኹነልና። ምስ ሓሳብ ኣምላኽ ምግጣም ይኹነልና። ምስ ምኽሪ ኣምላኽ ምግጣም ይኹነልና። ምስ ናይ ኣምላኽ ሰባት ምግጣም ይኹነልና። ካብ ኣምላኽ ዝኾኑ ሰባት ምግጣም ይኹነልና ኣብ ህይወትና። ሃሌሉያ። ላቡ ክራቮናሞሳ፣ ላዱና ማክራቮናሞስ፣ ኣብ ኩሉ ናብራና፣ ኣብ ኩሉ ስራሕና፣ ኣብ ኩሉ ኣገልግሎትና። ሃሌሉያ። ምስ ናይ ሓሳብ ኣምላኽ ምግጣም፣ ምስ ናይ ኣምላኽ ሰባት ምግጣም። ላዱና ማክራቮናሞሳ። ሃሌሉያ። ካብ ኣምላኽ ብኣምላኽ ዝኾነ ነገር ይኹነልና። ሌቮሲ ብራሃዱና ማጋዲያ፣ ሌቫ ክሩቫ ኖ ማክራዱና መስ ኢዲዮሲ፣ ላሃዱና ማግራሃዱና ሞስ። ሃሌሉያ። ማግሩቫና ሞሳ፣ ማግራቡስ ኤፕራቫና ሞካ። መለኮታዊ ፍጥነት ይኹን። ሃሌሉያ። መለኮታዊ ፍጥነት ይኹን ኣብ ኣገልግሎትና። መለኮታዊ ፍጥነት ይኹን ኣብ ስራሕና። ላዱና ማካዲዮ ሲብራሃዱሳ። እግዚኣብሔር ሆይ፣ ኣብ ህይወት ነፍሲ ወከፍና ዕቤት ይኹን ንብል ኣለና። ኣብ ህይወት ነፍሲ ወከፍና ዕቤት ይኹን፣ መንፈሳዊ ዕቤት ይኹን፣ ብስጋ እግዚኣብሔር ምውሳኽ ይኹነልና። ሊቫ ክሩቫና ሞክራሃዱና ሞሳ፣ ማግራቫና ማሲብራቫና ሞስ። ሃሌሉያ። ካብ እግዚኣብሔር ዝኾነ በረኸት ኣብ ቤት ነፍሲ ወከፍና ይምላእ። ሃሌሉያ። ማግሩቫ ሃዱሰ ብራቫና ሞካ፣ ሊቫ ክሩቫና ሞስ ኢብላሃዱና ማክራሃዱሳ፣ ሊቫ ክሩና ማስ ኢላሃዱና ማጋዲያ። ሃሌሉያ። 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 ሊቫ ሃዱና ማክራሃዱና ሞስ። ሃሌሉያ። ማዙቫ ሃዱሽ ኢብራቫና ሞስ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። እስኪ ብሓደ ሓሳብ ኮይንና ስለ ምድርና ክንጽሊ ኢና፣ ስለ ህዝብና። ማህዱና ሞስ። ሃሌሉያ። ንሕና ኣምባሳደራት ናይ ክርስቶስ ኢና፣ ናይ ህዝብና ድማ ወከልቲ ኢና። እስኪ ኣብ ቅድሚ ኣምላኽ ነዚ ነገር እዚ ተረዲእና እግዚኣብሔር ንህዝብና ክርኢ፣ ካብዚ ኩሉ ጸበባ ምውጻእ ክኾነልና። እስኪ ንሕና ጽቡቕ ደለና ኸኣ ከይመስለና። ንሕና ነቲ መርገም ከም በረኸት ተቐቢልናያ፣ ስደት ኢና ከም በረኸት ተቐቢልናያ ንኸይድ ደለና። ዋላ ኣብ ኣተሓሳስባና እግዚኣብሔር ክረድኣና። እስኪ ብኹሉ ምስትውዓል ክበና፣ ብኹሉ ጥበብ ክበና። ነቲ ክፉእ ከም ክፉእ ክንርድኦ፣ ነቲ ቅኑዕ ከም ቅኑዕ ክንርድኦ። እስኪ ኣብ ቅድሚ ኣምላኽ እግዚኣብሔር ጣልቃ ክኣቱ፣ ኣብ ምርዳእና፣ ኣብ ሓሳብና፣ ኣብ ኩሉ ጉዕዞና፣ ኣብ ቤተ ክርስቲያን ኤርትራ ኸኣ ብዓብዩ እስኪ እግዚኣብሔር ረድኤቱ እግዚኣብሔር ከዕቢ። ሃሌሉያ። እስኪ ስለ ህዝብና እግዚኣብሔር ምሕረት ክገብር ክንጽሊ ኢና። ስለ ምድርና፣ ስለ ነፍስና ማለት እዩ። ምሕረት ህዝብና ክንሓትት እንከለና ስለ ነፍሰይ ማለት እዩ። ስለ ውልቃዊ ህይወትና እስኪ እግዚኣብሔር ክረድኣና። ሃሌሉያ። ኣቦ ንህዝብና ብምሕረት ክጥምት እስኪ ኣብ ቅድሚ ኣምላኽ እግዚኣብሔር ርድኣና ንበሎ። ኣቦ ርድኣና። እግዚኣብሔር ንሃገርና እግዚኣብሔር በዚ ሰዓት እዚ ንዝክር ኣለና። ኣቦ ንህዝብና ዘክር ንብለካ ኣለና። ሩዳ ቡሽ ኤብራህዱና ማስ ኢላህዱና ሞስ ራቡሽ ኤብራቡክራ ሃሎቫን ኣቡረሜንያሲ ላህዱና ማግሩቫን ኣቡስ ኤብራቡካ እግዚኣብሔር ማግሎቫንያን ፕሩቫና ሞስ። ሃሌሉያ። ሪቫ ዙቫ ሃዱና ማካድያ ለቡና ሞስ ኢላህዱና ሞስ። እግዚኣብሔር ምሕረት ክትገብር ኣቦ ምሕረትካ ክተዕብየልና ንጽሊ ኣለና። እግዚኣብሔር ስለ ህዝብና ንጽሊ ኣለና። ኣቦ ንስኻ ረድኤትና ኢኻ። እግዚኣብሔር ንስኻ ጓሳና ኢኻ። እግዚኣብሔር ንስኻ፣ ሃሌሉያ፣ ረድኤትና ካባኻ ኢና ንጽበ። ሃሌሉያ። ማዱና ሞስ ኢብራቡና ማክራህቡሳ። እግዚኣብሔር ጭንቀት ህዝብና እግዚኣብሔር ኣቦ በዚ ሰዓት እዚ ኣብ ቅድሜኻ ቀሪብና እግዚኣብሔር ኣቦ ንጽሊ ኣለና። መከራ ህዝብና ዘክር ንብል ኣለና። ሃሌሉያ። ላቡና ማስ ኢብሮቫና ማክራቡና ሞሳ። እግዚኣብሔር ጭንቀት ህዝብና ዘክር ንብለካ ኣለና። ማህዱና ማስ ኢብሮቫና ማካድያ ቡና ሞሳ። ሪቫ ሲብራቫ ካድያ ሃሉቫ ክራሃዱና ሞስ። ሃሌሉያ። ራቡና ማስ ኢብሮቫና ማጋህዲዮና ሞሳ። እግዚኣብሔር ሆይ በዚ ሰዓት እዚ ቅድሜኻ እግዚኣብሔር ንህዝብና ወኪልና ንጽሊ ኣለና። ኣቦ ምስትውዓልና እግዚኣብሔር ክትቅይር፣ ምርዳእና ክትቅይር እግዚኣብሔር፣ ከምቲ ንስኻ ትደልየና ክንሓስብ፣ ከምቲ ንስኻ እግዚኣብሔር ኣቦ፣ ሃሌሉያ፣ ትጽበየና ክንከውን እግዚኣብሔር ክትረድኣና በዚ መዓልቲ እዚ ንጽሊ ኣሎና። ማንም እግዚኣብሔር ኣቦ ላህዱና ማክራቡና ኣሞ ፕራቫና ሞስ ንዓኻ ዘየኽብር ሓሳብ፣ ንዓኻ እግዚኣብሔር ዘየኽብር መረዳእታ ብጎይታ በኢየሱስ ስም ይሰበር ንብል ኣለና። ብስልጣን ነእዝዝ ኣለና። ሃሌሉያ። ኣቦ ነፍሲ ወከፍና እግዚኣብሔር ንኽብርኻ ደው ክንብል ክትረድኣና። ማህዱና ማክራቩንስ ኤብራቫናሞሳ ራቩና ማክራቩናማስ ኢብሮቫናሞካ ማህዱናሞስ ኢብላሃዱና ማክራቩስ ብጎይታ በኢየሱስ ስም። ላዱና ማክራቩስ ኤብላቮ ክራሃዱናማ ሬቬዲዮስ ኢብራቫናማ ክራሃዱስ። ማንም ንዓኻ ዘየኽብር ኣረዳድኣ፣ ንዓኻ ዘየኽብር ኣተሓሳስባ ብጎይታ በኢየሱስ ስም ንገንሖ ኣለና። ልዕል ዝበለ ኣተሓሳስባ በጌታ በኢየሱስ ስም። ሃሌሉያ። ንዓኻ ዘየኽብር፣ ንዓኻ እግዚኣብሔር ክብሪ ዘይህብ መረዳእታ ብስልጣን ወዲ ኣምላኽ ይፍረስ ንብል ኣለና። ኣቦ ካብ ህዝብና ይፍረስ። እግዚኣብሔር ካብ ህዝብና ይፍረስ። ካብ ህዝብና ይፍረስ። እግዚኣብሔር ሓርነት ይኹነልና። እግዚኣብሔር ምፍታሕ ይኹነልና። እግዚኣብሔር ንዓኻ ምጥማት ይኹነልና። ኣቦ ንዓኻ እግዚኣብሔር ኣቦ ምጽባይ ይኹነልና። ጎይታ ኢየሱስ ስም። ሃሌሉያ። ሕማም ካብ ህዝብና ይለዓል ንብል ኣለና። ሃሌሉያ። ካብ ህዝብና እግዚኣብሔር መከራ ይለዓል ንብል ኣለና። እግዚኣብሔር ስደት ካብ ህዝብና ይለዓል ንብል ኣለና። ላዱና ማስቲ ብሮሆባና ማካ ሪቦሲ ብሮሆባ ጋዲያላዱስ። ሃሌሉያ። ማዱና ማካ ዲዮሆራቢስ ላዱና ማካ። ሃሌሉያ። እግዚኣብሔር ነመስግነካ ኣለና። ጸሎትና ስለ ዝሰማዕካ ነመስግነካ ኣለና። እግዚኣብሔር ኣቦ ምህለላና ኣባኻ ስለ ዝበጽሐ ነመስግነካ ኣለና። እግዚኣብሔር ሆይ ንምድርና እግዚኣብሔር ከም ቃልካ ናይ ወንጌል ደሴት ስለ ትገብራ ኣቦ ብእምነት ነመስግነካ ኣለና። ብሓቂ እግዚኣብሔር ቃልካ እሙን እዩ እሞ ነመስግነካ ኣለና። ሃሌሉያ። እግዚኣብሔር ክብሪ ኩሉ ንዓኻ ይኹን። እዚ መዓልቲ እዚ ንዓኻ ንውፍዮ ኣለና። እግዚኣብሔር መንፈስካ ክገልግለና፣ መንፈስካ ክምህረና፣ ኣቦ ክልውጠና እግዚኣብሔር እሙን እዩ እሞ ክብሪ ኩሉ ንዓኻ ይኹን። ኣሜን። ተባረኹ። ኣሜን። ከመይ ቀኒኹም? እግዚኣብሔር ዝተባረኸ ይኹን። ዳዊትሲ ባህገይ ኩሉ ኣብቶም ቅዱሳን እዩ ዘሎ ኢሉ። I'm glad to see you again. ደው ኢለ ኣብዚ ከገልግል እንደገና ባህ ይብለኒ። ብጣዕሚ ትናፈቑ ሰባት ኢኹም። ኣብ ጁባ ብጣዕሚ እየ ዝናፍቐኩም። I really feel the family, the spirit, the team፣ እቲ ሕውነት፣ don't take it for granted. So ብጣዕሚ እየ ዝናፍቐኩም። እግዚኣብሔር ይባረኽ። ሎማዓንቲ ንእግዚኣብሔር ክንባርኽ ኮይና ኣብ ልበይ ዘሎ ቃል ኣብ ሮሜ 12 ቁጽሪ 1 እዩ ዘሎ። እምበኣርሲ ኣሕዋተይ ንስጋኹም ህያውን ቅዱስን ንኣምላኽ ባህ ዘብልን ጌርኩም ኣብ ቅድሚ ኣምላኽ ከተቕርብዎ፣ መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ ኢለና። ሃሌሉያ። እዚ ሽዑ እቲ ናይ ኣእምሮ መንፈሳዊ ኣገልግሎትኩም ኢሉ ናቱ ትንታነ ይገልጽ። ስለዚ ሎማዓንቲ እዚ ናይ ኣእምሮ ኣገልግሎትና ስጋና ንኣምላኽ ባህ ዘብልን ህያውን ቅዱስን ጌርና ኣብ ቅድሚ እግዚኣብሔር ከነቕርቦ ኩልንትናና እስኪ ሎማዓንቲ ይኣክል ንበል። እግዚኣብሔር I come to you። ሃሌሉያ። ስጋይ፣ ህይወተይ፣ ኣእምሮይ ቅዱስን ህያውን መስዋእቲ ኮይኑ ኣብ ቅድሚኻ ይቕረብ በልዎ። ሃሌሉያስ ሃሌሉያ። ሓደ ግዜ ኢሳያስሲ፣ I mean ኣብርሃም ንወድኻ ሰዋኣለይ ምስ በሎስ እግዚኣብሔር ይባረኽ። ንኣምላኽ ዝበቀሉ ነገር ስለ ዘየለ፣ ሃሌሉያ፣ ንወዱ ክስውኦ ኸይዱ። ድሓር ኣብ ቅድሚ እግዚኣብሔር ምውፋይ ንምሕራር መስዋእቲ ክገብር ምስ ቀረበ፣ ኣይትተንክዮ ወድኻ፣ ሎሚ ብርግጽ ከም ተፍቅረኒ ርእየ እየ፣ ወድኻ ካብ ደይ ሓደግካ ኢልዎ። ሎማዓንቲ እንታይ ንበቆ ኣለና ንእግዚኣብሔር? ንበቆሉ ነገር የብልናን ንእግዚኣብሔር። ህይወትና፣ ልብና፣ ኣእምሮና፣ ሓሳብና፣ ፍቓድና ምስ እንህቦ ኩሉ ነገርና ኸኣ ናቱ እዩ። ሃሌሉያ። ሬላቦሼ ላላላላላባሴንዴሌቤጋሶ። እንካ ህይወተይ ክቡር መስዋእቲ ኮይኑ፣ ሃሌሉያ፣ የቕርበልካ። እንካ ህይወተይ ህያው መስዋእቲ ገይረ የቕርበልካ እስኪ በልዎ። እንካ ፍቓደይ፣ እንካ ሓሳበይ፣ እንካ ንብረተይ፣ እንካ ህይወተይ። ሃሌሉያ። ተይ ዝብሎ ነገር እንካ ካባኻ እየ ተቐቢለዮ እሞ ይኹን ንኽብርኻ እየ። ካባኻ እየ ተቐቢለዮ እሞ ይኹን ንኽብርኻ። ኩሉ ብኣኻን ንኣኻን ካባኻን እዩ እሞ ክብሪ ኩሉ ንዓኻ ውሰዶ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ልብና እስኪ የንቅድ። ሃሌሉያ። ንዑ ውዳሴኡ ይንገር። ሃሌሉያ፣ ሃሌሉያ። እንካ ህይወተይ ክቡር መስዋእቲ ይኹነልካ። እንካ ህይወተይ ክቡር መስዋእቲ ይኹነልካ። እንካ ፍቓደይ ክቡር መስዋእቲ ይኹነልካ። እንካ ኩለንትናይ ህያው መስዋእቲ ይኹነልካ። ኣሎኒ ዝብሎ ኩሉ እንድዩ ካባኻ፣ ተመሊሰ ይውፍዮ ይኹን ንኽብርኻ። እንካ ህይወተይ እስኪ በልዎ፣ ሃሌሉያ። እንካ ህይወተይ ክቡር መስዋእቲ ይኹነልካ። እንካ ህይወተይ ህያው መስዋእቲ ይኹነልካ። እንካ ህይወተይ ቅዱስ መስዋእቲ ይኹነልካ። እንካ ዘመነይ ህያው መስዋእቲ ይኹነልካ። ኣሎኒ ዝብሎ እንድዩ ኩሉ ካባኻ፣ ተመሊሰ እውፍዮ ይኹን ንኽብርኻ። ኣሎኒ ዝብሎ ኩሉ እንድዩ ካባኻ፣ ተመሊሰ ይውፍዮ ይኹን ንኽብርኻ። እንካ ህይወተይ፣ እንካ ህይወተይ ክቡር መስዋእቲ ይኹነልካ። እንካ ህይወተይ ህያው መስዋእቲ ይኹነልካ። እንካ ፍቓደይ ህያው መስዋእቲ ይኹነልካ። እንካ ኩለንትናይ ቅዱስ መስዋእቲ ይኹነልካ። ኣሎኒ ዝብሎ ኩሉ እንድዩ ካባኻ፣ ተመሊሰ እውፍዮ ይኹን። ኣእዳውና ኣልዒልና እስከ ሃሌሉያ። እንካ ንብረተይ፣ እንካ ህይወተይ፣ እንካ ፍቓደይ፣ እንካ ድሌተይ፣ እንካ ዘመነይ፣ እንካ ንእስነተይ፣ እንካ ዕድመይ፣ እንካ ክእለተይ፣ እንካ ትምህርተይ፣ እንካ ፕሮፌሽነይ። ሃሌሉያ፣ ክበረሉ እግዚኣብሔር ኣቦይ። ሃሌሉያ። ሄላማጋዘያፓ። እዛ ሎማዓንቲ ብጥዕና ምትስእይ እኳ ካባኻ እያ። ስለዚ እንካ ክበረላ በልዎ። ሃሌሉያ። We don't take for granted. ሃሌሉያ። This is a grace. ሃሌሉያ። ኢራቦሼ ከላባዲያ ባሳ ከራባዲያ። እንካ ህይወተይ ክቡር መስዋእቲ ይኹነልካ። እንካ ህይወተይ ህያው መስዋእቲ ይኹነልካ። እንካ ዘመነይ ቅዱስ መስዋእቲ ይኹነልካ። እንካ ኩለንትናይ ህያው መስዋእቲ ይኹነልካ። ኣሎኒ ዝብሎ ኩሉ እንድዩ ካባኻ፣ ተመሊሰ ውፍዩ ይኹን ንኽብርኻ። ምንጪ ኩሉ ሰላመይ ንስኻ፣ ምንጪ ኩሉ በረኸተይ ንስኻ፣ ምንጪ ኩሉ ህይወተይ ንስኻ፣ ተመሊሰ እውፍዮ ንኽብርኻ። እሰይ፣ ምንጪ ኩሉ በረኸተይ ንስኻ፣ ንስኻ፣ ምንጪ ኩሉ ሰናየይ ንስኻ፣ እወ ንስኻ፣ ምንጪ ኩሉ ህይወተይ ንስኻ፣ ተመሊሰ እውፍዮ ንኽብርኻ። ምንጪ ኩሉ ህይወተይ ንስኻ፣ ምንጪ ኩሉ በረኸተይ ንስኻ፣ ምንጪ ኩሉ ሰላመይ ንስኻ፣ ተመሊሰ እውፍዮ ንኽብርኻ። ኦ፣ ዘመነይ ክበረሉ የሱስ በይንኻ፣ መዋእለይ ክበረሉ የሱስ በይንኻ፣ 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 በይንኻ ብሓተኒ የሱስ። ዘመነይ እንካ በልዎ፣ ሃሌሉያ። በይንኻ፣ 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 በይንኻ ብሓተኒ የሱስ። ዘመነይ፣ ዘመነይ ክበረሉ የሱስ በይንኻ፣ መዋእለይ ክበረሉ የሱስ በይንኻ፣ ጎይታ በይንኻ። ኢየሱስ በይንኻ። ዝጫረት ኣይደልን። ብደገ ዝህንድድ ኣሓቱ ንልበይ ብፍቕርኻ ይንደድ። ሃሌሉያ። ብሓቱ ንልበይ ብፍቕሪ። ሃሌሉያ። እግዚኣብሔር፣ እግዚኣብሔር ከውሐይ ክበረለይ፣ ዕርደይ መናገፈይ ክበረለይ፣ ዝሃድመሉ ከውሐይ ክበረለይ፣ ዋልታይ ቀርኒ መድሓነይ። ኦ፣ እግዚኣብሔር ከውሐይ ክበረለይ፣ ዕርደይ መናገፈይ ክበረ። ሃሌሉያ። ዝሃድመሉ ከውሐይ ክበረለይ፣ ዋልታይ ቀርኒ መድሓነይ። ዘመነይ ክበረሉ የሱስ ንሃቦ ኩለንትናና። ሃሌሉያ። መዋእለይ ክበረሉ የሱስ በይንኻ፣ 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 ኦ፣ በይንኻ። ብሓተኒ የሱስ በይንኻ፣ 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 ኦ፣ በይንኻ። ብሓተኒ የሱስ ዘመነይ፣ ዘመነይ፣ ሃሌሉያ፣ ክበረሉ የሱስ በይንኻ። የስ፣ መዋእለይ ክበረሉ የሱስ በይንኻ፣ በይንኻ፣ በይንኻ። ሃሌሉያ። በይንኻ፣ ኦ፣ በይንኻ። ብሓተኒ ፍቓድና ንሃቦ። ሃሌሉያ። ድሌትና ሃቐናና። ሃሌሉያ። በይንኻ፣ በይንኻ። ስምካ ይግነን ኣብ ህይወተይ። ሃሌሉያ። በይንኻ። ኣሓተኒ እንካ ህይወተይ፣ እንካ ህይወተይ፣ ክቡር መስዋዕቲ ይኹነልካ። እንካ ህይወተይ፣ ህያው መስዋዕቲ ይኹነልካ። እንካ ዘመነይ፣ ቅዱስ መስዋዕቲ ይኹነልካ። እንካ ኩለ ናባኻ ተመሊሰ ውፍዮ ይኹን ንኽብርኻ። ሃሌሉያ። ምንጪ ኩሉ ህይወተይ ንስኻ፣ ምንጪ ኩሉ በረኸተይ ንስኻ፣ ምንጪ ኩሉ ሰናይ ነገረይ ንስኻ፣ ተመሊሰ እውፍዮ ንኽብርኻ። የስ፣ ምንጪ ኩሉ ህይወተይ ንስኻ፣ ምንጪ ኩሉ በረኸተይ ንስኻ፣ ምንጪ ኩሉ ሰናይ ነገረይ ንስኻ፣ ተመሊሰ እውፍዮ ንኽብርኻ። እንካ ህይወተይ፣ እንካ ህይወተይ፣ ክቡር መስዋእቲ ይኹነልካ። እንካ ህይወተይ፣ ህያው መስዋእቲ ይኹነልካ። እንካ ዘመነይ፣ ቅዱስ መስዋእቲ ይኹነልካ። እንካ ኩለንትናይ፣ ቅዱስ መስዋእቲ ይኹነልካ። ኣሎ ንዝብሎ ኩሉ እንድዩ ካባኻ፣ ተመሊሰ እውፍዮ ይኹን ንኽብሪ ስምካ። ሃሌሉያ፣ ሃሌሉያ፣ ሃሌሉያ። ተመሊስና ንኽብሪ ስሙ ንውፍዮ። ሃሌሉያ። ግዜና፣ ሃሌሉያ፣ ንበካ ኣሎና። ንስምካ ዕቤት ንውፍዮ ኣለና። ህይወትና ንበካ ኣሎና። ንስምካ ንምውራይ ነዕብዮ ኣሎና። ሬላ ባጋሴ። ሃሌሉያ። ሃሌሉያ፣ ስምካ ይባረኽ። እስኪ ክንብሎ ኢና። ሃሌሉያ። ዘለና ፍቓድና፣ ሓሳብና ጥርንፍ ኣቢልና ንሱ ይኽበረሉ ግዜና። ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ ይባረኽ። ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ፣ ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ ይባረኽ። ኣብ ሰማይን ኣብ ምድርን ምሉእ ስልጣን ዘለዎ ስምካ፣ ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ ይባረኽ። ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ ይባረኽ። ስምካ ይባረኽ። ስምካ ይባረኽ። ስምካ ይባረኽ። ስምካ ይባረኽ። ስምካ ሰማይን ኣብ ምድርን ምሉእ ምልኪ ዘለዎ፣ ስምካ ይባረኽ። ምሉእ ስልጣን ኣብ ሰማይን ኣብ ምድርን ምሉእ ስልጣን ዘለዎ፣ ስምካ ይባረኽ። ኣብ ሰማይን ኣብ ምድርን ምሉእ ስልጣን ዘለዎ፣ ስምካ ይባረኽ። ስምካ ይባረኽ። ስምካ ይባረኽ። ስምካ ይባረኽ። ስምካ ይወደስ። ስምካ ይወደስ። ስምካ ይወደስ። ኦ፣ ስምካ ይወደስ። ስምካ ይወደስ። ሃሌሉያ። ሃሌሉያ። እዚ ስም እዚ ምልኪ ኣለዎ። እዚ ስም እዚ መፍትሒ ኣለዎ። እዚ ስም እዚ ሓይሊ ኣለዎ። እዚ ስም እዚ ስልጣን ኣለዎ። He is worthy to be worshipped. ሃሌሉያ። ሃሌሉያ። እዚ ስም እዚ መልክዕ ኣለዎ። እዚ ስም እዚ ስልጣን ኣለዎ። እዚ ስም እዚ ሓይሊ ኣለዎ። ስም ኢየሱስ ክብሪ ኣለዎ። ኣብ ሰማይን ኣብ ምድርን ኣብ ትሕቲ ምድሪ ኩሉ ፍጥረት ኣብ ትሕቲ እግሩ ተገዚእዎ። ኣብ ሰማይን ኣብ ምድርን ኣብ ትሕቲ ምድሪ ኩሉ ፍጥረት ኣብ ትሕቲ እግሩ ተገዚእዎ። እዚ ስም እዚ፣ እዚ ስም እዚ ሓይሊ ኣለዎ። እዚ ስም እዚ ምልኪ ኣለዎ። እዚ ስም እዚ መፍትሒ ኣለዎ። ስም ኢየሱስ ክብሪ ኣለዎ። ኣብ ሰማይን ኣብ ምድርን ኣብ ትሕቲ ምድሪ ኩሉ ፍጥረት ኣብ ትሕቲ እግሩ ተገዚእዎ። ኣብ ሰማይን ኣብ ምድርን ኣብ ትሕቲ ምድሪ ኩሉ ፍጥረት ኣብ ትሕቲ እግሩ ተገዚእዎ። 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 ኩሉ ፍጥረት፣ ኩሉ ፍጥረት ኣብ ትሕቲ እግሩ ተገዚእዎ። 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 ኣብ ሰማይ፣ ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ ይባረክ። ኣብ ሰማይ ኣብ ምድርን ምሉእ ምልኪ ዘለዎ ስምካ ይባረክ። ኣብ ሰማይ ኣብ ምድርን ምሉእ ስልጣን ዘለዎ ስምካ ይባረክ። ኣብ ሰማይ ኣብ ምድርን ምሉእ ስልጣን ዘለዎ ስምካ ይባረክ። ስምካ ይባረክ። ስምካ ይባረክ። ስምካ ይባረክ። ስምካ ይባረክ። ስምካ ይባረክ። ሃሌሉያ። ኦ፣ ስምካ ይባረክ። ይባረክ። ሃሌሉያ። ስምካ ይባረክ። ስምካ ይባረክ። ስምካ ይባረክ። ልዕሊ ኩሉ ሽመታት የሱስ ጎይታ እዩ። ልዕሊ ኩሉ ስልጣናት የሱስ ጎይታ እዩ። የሱስ ጎይታ እዩ። ልዕሊ ኩሉ ነገራት የሱስ ጎይታ እዩ። ኣብ ሰማይን ኣብ ምድርን ኣብ ትሕቲ ምድርን ልሳን ኩሉ ንጎይትነቱ ዝእመነሉ። ኣብ ሰማይን ኣብ ምድርን ኣብ ትሕቲ ምድርን ልሳን ኩሉ ንጎይትነቱ ዝእመነሉ። ልዕሊ ኩሎም ነገስታት የሱስ ጎይታ እዩ። ልዕሊ ኩሎም ሓያላት የሱስ ጎይታ እዩ። ልዕሊ ኩሎም ጎይቶታት የሱስ ጎይታ እዩ። ልዕሊ ኩሎም ስልጣናት የሱስ ጎይታ እዩ። ኣብ ሰማይን ኣብ ምድርን ኣብ ትሕቲ ምድርን ብርኪ ኩሉ ንጎይትነቱ ዝእመነሉ። ኣብ ሰማይን ኣብ ምድርን ኣብ ትሕቲ ምድርን ብርኪ ኩሉ ንጎይትነቱ ዝብርከኸሉ። ብርኪ ኩሉ ንጎይትነቱ ዝብርከኸሉ። ብርኪ ኩሉ ንጎይትነቱ ዝብርከኸሉ። ብርኪ ኩሉ ንጎይትነቱ ዝብርከኸሉ። ብርኪ ኩሉ ንጎይትነቱ ብርኪ ኩሉ፣ ብርኪ ኩሉ ንጎይትነቱ ዝብርከኸሉ። ብርኪ ኩሉ ንጎይትነቱ ዝብርከኸሉ። ብርኪ ኩሉ ንጎይትነቱ ዝብርከኸሉ። ብርኪ ኩሉ ልሳን ኩሉ ዝእመነሉ። ልሳን ኩሉ ንጎይትነቱ ዝእመነሉ። ልሳን ኩሉ ንጎይትነቱ ዝእመነሉ። ልሳን ኩሉ ንጎይትነቱ ዝእመነሉ። ልሳን ኩሉ ብርኪ ኩሉ፣ ብርኪ ኩሉ ንጎይትነቱ ዝብርከኸሉ። ብርኪ ኩሉ ንጎይትነቱ ይንብርከኸሉ። ብርኪ ኩሉ ንጎይትነቱ ይንብርከኸሉ። ብርኪ ኩሉ ንጎይትነቱ ይንብርከኸሉ። ኣብ ሰማይን፣ ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ ይባረክ። ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ ይባረክ። ኣብ ሰማይን፣ ኣብ ሰማይን ኣብ ምድርን ምሉእ ስልጣን ዘለዎ ስምካ ይባረክ። ኣብ ሰማይን ኣብ ምድርን ምሉእ ስልጣን ዘለዎ፣ ኣብ ሰማይን ኣብ ምድርን ኩልና ንዘምሮ። ሃሌሉያ። ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ ይባረክ። ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ ይባረክ። ስምካ ይባረክ። ስምካ ይባረክ። ስምካ ይባረክ። ስምካ ይባረክ። ሃሌሉያ። ስምካ ይባረክ። ስምካ ይባረክ። ስምካ ይባረክ። ስምካ ይባረክ። ስምካ ይባረክ። ስምካ ይባረክ። ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ። ልዕሊ ኩሉ ሽመታት የሱስ ጎይታ እዩ። ልዕሊ ኩሉ ሓይልታት የሱስ ጎይታ እዩ። ልዕሊ ኩሉ ስልጣናት የሱስ ጎይታ እዩ። ልዕሊ ኩሉ ሕማማት የሱስ ጎይታ እዩ። ኣብ ሰማይን ኣብ ምድርን ኣብ ትሕቲ ምድርን ብርኪ ኩሉ ንጎይትነቱ ዝብርከኸሉ። ኣብ ሰማይን ነገስታት ኢየሱስ ጎይታ እዩ። ልዕሊ ኩሎም ስልጣናት ኢየሱስ ጎይታ እዩ። ልዕሊ ኩሉ ሓይልታት ኢየሱስ ጎይታ እዩ። ልዕሊ ኩሉ ኩነታት ኢየሱስ ጎይታ እዩ። ኣብ ሰማይና ምድርን ኣብ ትሕቲ ምድሪ ብርኪ ኩሉ ንጎይትነቱ ዝብርከኸሉ። ኣብ ሰማይና ምድርን ኣብ ትሕቲ ምድሪ ብርኪ ኩሉ ንጎይትነቱ ዝንብርከኸሉ። ብርኪ ኩሉ፣ ብርኪ ኩሉ ንጎይትነቱ ዝንብርከኸሉ። ብርኪ ኩሉ ንጎይትነቱ ዝንብርከኸሉ። ብርኪ ኩሉ ንጎይትነቱ ዝንብርከኸሉ። ብርኪ ኩሉ ንጎይትነቱ ዝንብርከኸሉ። ልሳን ኩሉ ንጎይትነቱ ዝእመነሉ። ልሳን ኩሉ ንጎይትነቱ ዝእመነሉ። ልሳን ኩሉ ንጎይትነቱ ዝእመነሉ። ልሳን ኩሉ ንጎይትነቱ ዝእመነሉ። ልዕሊ ኩሉ ስልጣናት ዝስመ ስም የሱስ። ልዕሊ ኩሉ ሓይልታት ዝስመ ስም የሱስ። ልዕሊ ኩሉ ሕማማት ዝስመ ስም የሱስ። ልዕሊ ኩሉ ሕልቅነት ዝስመ ስም የሱስ። ኣብ ሰማይና ምድርን ኣብ ትሕቲ ምድርን ኣብ ልዕል ዝበለ ኩሉ ስም ዝስመ እዩ። ኣብ ሰማይና ምድርን ኣብ ትሕቲ ምድርን ኣብ ልዕል ዝበለ ኩሉ ስም ዝስመ፣ ኣብ ልዕል፣ ኣብ ልዕል ዝበለ ኩሉ ስም ዝስመ እዩ። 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 ኣብ ልዕል፣ ኣብ ልዕል ዝበለ ኩሉ ስም ዝስመ እዩ። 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 የከበረ ሁሉ የተሻለ የከበረ ከሁሉ የተሻለ ሰውነቴ ላንተ አቀርባለሁ፣ ሰውነቴ ላንተ አቀርባለሁ። ሃሌሉያ፣ ይሰጥ ለሱ ሁሉ። ላንተ አቀርባለሁ፣ ሰውነቴን ላንተ አቀርባለሁ፣ ሰውነቴን፣ ሰውነቴን ላንተ አቀርባለሁ፣ ሰውነቴን ላንተ አቀርባለሁ። የከበረ፣ የከበረ፣ ከሁሉ የተሻለ የከበረ፣ ከሁሉ የተሻለ ሰውነቴን ላንተ አቀርባለሁ፣ ሰውነቴን ላንተ አቀርባለሁ። ሃሌሉያ፣ ሰውነቴን ላንተ አቀርባለሁ፣ ሰውነቴን ላንተ አቀርባለሁ። ሃሌሉያ። ሄራባሴ ባራ ቦኮሎ ዶራ ማማቶሌ ቤዲ ማራ። እንካ ህይወተይ ክቡር መስዋዕቲ ይኹነልካ። እንካ ህይወተይ ህያው መስዋዕቲ ይኹነልካ። እንካ ዘመነይ ቅዱስ መስዋዕቲ ይኹነልካ። እንካ ኩለንትናይ ህያው መስዋዕቲ ይኹነልካ። ኣሎኒ ዝብሎ ኩሉ እንድዩ ካባኻ፣ ተመሊሰ እውፍዮ ይኹን ንኽብርኻ። ኣሎኒ ዝብሎ ኩሉ እንድዩ ካባኻ፣ ተመሊሰ እውፍዮ ይኹን። የከበረ፣ የከበረ፣ ከሁሉ የተሻለ፣ የከበረ፣ ከሁሉ የተሻለ፣ እኔነቴን ላንተ አቀርባለሁ፣ እኔነቴን ላንተ አቀርባለሁ። ሰውነቴን፣ ሰውነቴን ላንተ አቀርባለሁ፣ ሰውነቴን ላንተ። የከበረ፣ የከበረ፣ ከሁሉ የተሻለ፣ የከበረ፣ ከሁሉ የተሻለ፣ እኔነቴን ላንተ አቀርባለሁ፣ እኔነቴን ላንተ። ሃሌሉያ። ሰውነቴን ላንተ ይቅረብ ለሱ፣ ሰውነቴን ላንተ። የከበረ፣ የከበረ፣ ከሁሉ የተሻለ፣ የከበረ፣ ከሁሉ የተሻለ፣ ሰውነቴን፣ ሰውነቴን ላንተ አቀርባለሁ፣ ሰውነቴን ላንተ፣ እኔነቴን፣ እኔነቴን ላንተ አቀርባለሁ፣ እኔነቴን ላንተ፣ ሰውነቴን፣ ሰውነቴን ላንተ አቀርባለሁ፣ ሰውነቴን ላንተ፣ እኔነቴን፣ እኔነቴን ላንተ አቀርባለሁ፣ እኔነቴን ላንተ። የከበረ፣ የከበረ፣ ከሁሉ የተሻለ፣ የከበረ፣ ከሁሉ የተሻለ፣ እኔነቴን፣ እኔነቴን ላንተ አቀርባለሁ፣ እኔነቴን ላንተ አቀርባለሁ፣ ሰውነቴን፣ ሰውነቴን ላንተ አቀርባለሁ፣ ሰውነቴን ላንተ። ሃሌሉያ። እኔነቴን፣ እኔነቴን ላንተ አቀርባለሁ፣ እኔነቴን ላንተ አቀርባለሁ። ሃሌሉያ። ሃሌሉያ፣ we give you glory. ኦ፣ ሃሌሉያ። ከሚቃጠል መስዋዕት ወደፊት እመጣለሁ። የአምልኮዬ መዓዛ ሽቶ ዙፋንህ ይክበበው። በምሕረት የተሞላ ታላቅ አምላክ ነህና፣ መስዋዕት ጋር ወደፊት እገዛለሁ። የአምልኮዬ መዓዛ ሽታ ዙፋንህን ይክበበው። ከምሕረት የተሞላ ታላቅ አምላክ ነህና፣ አሁንም አበዛለሁ ለነፍሴ ምስጋና። ኦ በምስጋና በዝማሬ ኦ ወደ ማደሪያ እገባለሁ። ኦ በምስጋና በዝማሬ እገባለሁ። ኦ ወደ ማደሪያ እገባለሁ። ኦ በምስጋና በዝማሬ እገባለሁ። ኦ ወደ ማደሪያ እገባለሁ። ኦ በምስጋና በዝማሬ እመጣለሁ። ኦ ወደ ማደሪያ እገባለሁ። ኦ በምስጋና በዝማሬ እገጣለሁ። ኦ ወደ ማደሪያው እገባለሁ። ኦ በምስጋና በዝማሬ እመጣለሁ። ኦ ወደ ማደሪያ እገባለሁ። ኦ በምስጋና በዝማሬ እመጣለሁ። ኦ ወደ ማደሪያ እገባለሁ። ኦ በምስጋና በዝማሬ እገባለሁ። ኦ ወደ ማደሪያው እመጣለሁ። ኦ በምስጋና በዝማሬ እመጣለሁ። ኦ ወደ ማደሪያ እገባለሁ። የከበረ ከሁሉ የተሻለ፣ ሃሌሉያ፣ እንዳሃብናዮ ንህይወትና የከበረ ከሁሉ የተሻለ ሰውነቴን ላንተ አቀርባለሁ። ሰውነቴን ላንተ አቀርባለሁ። እኔነቴን፣ እኔነቴን ላንተ አቀርባለሁ። Yes። እኔነቴን ላንተ አቀርባለሁ። ዘመነይ ክበረሉ የሱስ በይንኻ፣ መዋእለይ ክበረሉ የሱስ በይንኻ፣ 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 በይንኻ። ብሓተኒ የሱስ በይንኻ፣ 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 ኦ በይንኻ። ብሓተኒ የሱስ ዘመነይ፣ ዘመነይ ክበረሉ የሱስ። ኢየሱስ በይንኻ። ሃብዎ ዘመንና። እኽለይ ክበረሉ ኢየሱስ በይንኻ፣ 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 በይንኻ። ሓደ ጸሎት ክንጽሊ ኢና። ሃሌሉያ። ብፒያኖ እንዳተጻወተ፣ ሃሌሉያ። ኣብዛ ምድሪ ኬንያ የሱስ ይግነን በይኑ። The Prince of Peace። እዚ ናይ ኢሌክሽን ግዜ በይኑ ይኽበረሉ። ሃሌሉያ። የስ። ኦ፣ ግዜና ክበረሉ የሱስ ምስንኻ። እዚ ዝመጽእ ዘሎ ሰሞን ሳብሚት እንዳገበርና ኣብ ጎይታ ዘመንና ክበረሉ የሱስ በይንኻ፣ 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 በይንኻ ብሓዘንና የሱስ በይንኻ። ሃሌሉያ። እዛ ምድሪ ክበረላ የሱስ በይንኻ። እዛ ኬንያ ክበረላ የሱስ በይንኻ፣ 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 በይንኻ ክበረላ የሱስ በይንኻ። ልዕሊ ኩሉ ስልጣናት ዝስመ ስም የሱስ፣ ምስ ስልጣኑ ዝገዳደሩ ስሙ ጸጥ የብሎም። ምጥፋእ ደም፣ ምፍሳስ ደም ዝደልዩ ስሙ ጸጥ የብሎም። እዛ ከተማ ብኽብሪ የሱስ ክርስቶስ፣ the Prince of Peace፣ ሃሌሉያ፣ ሬይን ይግበር። ሃሌሉያ። ኩሉ ኢሌክሽን ብሰላም ክካየድ፣ the Prince of Peace፣ ሃሌሉያ። እዛ ምድሪ ክበረላ የሱስ በይንኻ። እዛ ምድሪ ክበረላ የሱስ በይንኻ፣ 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 በይንኻ። ህዝባ ኣቕርቦ፣ ህዝባ ናብ ኣቕርቦ። ሃሌሉያ። ኣብታ ሃገር ተቐመጥ፣ እምነት ከኣ ድለ ጽሑፍ እዩ። ኣብዛ ሃገር እግዚኣብሔር ዝቐመጠና ንበረኸት እዛ ሃገር ኢና። ሰላም ናይዛ ሃገር ክንእውጅ እዩ በኢየሱስ ክርስቶስ ስም። ድሕሪ ሰባት ኮይኑ ምጥፋእ፣ ሸንኮለል ዝገብር፣ ቅትለት ዝገብር መንፈስ ሰበርክዎ በኢየሱስ ክርስቶስ ስም። የሱስ ኣብዛ ሃገር ክበር። የሱስ ኣብዛ ሃገር ተረአ። ንስኻ ዝሸምካዮ ንጉስ ይኹን። ንስኻ ንዕዮኻ ዝደለኻዮ ንምጽኣትካ ከቀላጥፍ ዝበልካዮ ሊደር ይሹም ንብል ኣለና። እዛ ምድሪ ክበረላ የሱስ በይንኻ። እዛ ኬንያ ክበረላ የሱስ በይንኻ፣ በይንኻ፣ ኦ፣ በይንኻ፣ በይንኻ፣ በይንኻ። ብሓታው የሱስ ኡሁሩ ናባኻ ነረክቦ ኣለና። ራይላ ናባኻ ነረክቦ ኣለና። Take full control እግዚኣብሔር። ንስዕረትን ንምውሃብን ከም ፍቓድካ ክቕበልዎ ብኢየሱስ ክርስቶስ ስም we give, we surrender to you። እስኻ ዝሸምካዮ ነዛ ሃገር ንምጽኣት ዘቀላጥፍ፣ ንወንጌል ዘበራትዕ፣ በቲ መንእሰያትካ የሬ ቦጎሶፓ የሰራዊትካ ተኽትተላ፣ መናእሰያትካ ብልብሲ ቅድስና ክመጹኻ እዮም ጽሑፍ እዩ። መናእሰያትካ ብልብሲ ቅድስና ንክንጸጉ ዘፋጥን መራሒ። ሃሌሉያ። እዛ ምድሪ ክበረላ የሱስ በይንኻ። እዛ ኬንያ ክበረላ በይንኻ፣ በይንኻ፣ በይንኻ። ብሓዳንዶ የሱስ ሃሌሉያ። ቃል እግዚኣብሔር ከምዚ ይብል፣ የሱስ ክርስቶስ ካብ ምዉታት፣ እግዚኣብሔር ካብ ምዉታት ምስ ተንስኦ፣ ኣብ ልዕል ትመጽእ እምበር፣ ኣብታ ትመጽእ እውን እምበር፣ ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሕልቅነትን ሽመትን ስልጣንን ጎይትነትን ስም ዘበለ ምስ ኣርኣሶ፣ ኣባና ድማ ኣብቶም ንኣምን ከመይ እትዓዩ ከም ትፈልጡ እጽሊ ኣለኹ። ኣባና ዝዓዩ ስም የሱስ ናብዛ ሃገር በኢየሱስ ክርስቶስ ስም ጸግዒ ንገብሮ ኣለና። ስም እግዚኣብሔር፣ ሃሌሉያ፣ ጻድቕ ሃዲሙ ዝዕቆበሉ እዩ። በኢየሱስ ስም ምጥፋእን ምብራስን ከይከውን ስም እግዚኣብሔር ንእውጅ ኣለና። ልዕሊ ራይላ ዝኾነ ስም፣ ልዕሊ ኡሁሩ ዝኾነ ስም፣ ልዕሊ ካልእ ፓርቲስ ዝኾነ ስም፣ ልዕሊ ገቨርነርስ ዝኾነ ስም፣ በኢየሱስ ክርስቶስ ስም፣ this name, the Prince of Peace, I proclaim in this country peaceful ዝኾነ ኢሌክሽን፣ ፒስፉል ዝኾነ ኢሌክሽን፣ ስዕረትን ዓወትን ከምቲ ዝግባእ እግዚኣብሔር ክቕበልዎ በኢየሱስ ክርስቶስ ስም ንጸሊ ኣሎና። ኦ ሃሌሉያ። እግዚኣብሔር መስፍን ሰላም እዩ። ኣሜን። የሱስ ክርስቶስ መስፍን ሰላም እዩ። The Prince of Peace, the Prince of Peace ኣብ ኬንያ ገቨርን ከም ዝገብር እናኣመና፣ the Prince of Peace እንዳበልና ክንጽሊ ኢና። ኣሜን። I am፣ ሃሌሉያ። ናይ እግዚኣብሔር መንፈስ ይሰርሕ። ሃሌሉያ። መስፍን ሰላም ኣሎ እንዶ ኬንያ? ሰላምን ራህዋን ከንጀርብበልና። እቲ መስፍን ሰላም ኣሎ እንዶ ኬንያ? ሰላምን ራህዋን ከንጀርብበልና። እቲ መስፍን ሰላም ኣሎ እንዶ ኬንያ? ሰላምን ራህዋን ከንጀርብበልና። እቲ መስፍን ሰላም ኢየሱስ ኣሎ እንዶ ኬንያ? ሰላምን ራህዋን ከንጀርብበልና። እቲ መስፍን ሰላም ኢየሱስ ኣሎ እንዶ ኬንያ? ሰላምን ራህዋን ከንጀርብበልና። እቲ መስፍን ሰላም ኢየሱስ ኣሎ እንዶ ኬንያ? ሰላምን ራህዋን፣ ሰላምን ራህዋን ከንጀርብበልና። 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 እቲ መስፍን ሰላም ኣሎ እንዶ ኬንያ? ሰላምን ራህዋን ከንጀርብበልና። እቲ መስፍን ሰላም ኣሎ እንዶ ኬንያ? ሰላምን ራህዋን፣ እቲ መስፍን ሰላም፣ እቲ መስፍን ሰላም ኣሎ እንዶ ኬንያ? ሰላምን ራህዋን ከንጀርብበልና። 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 መስፍን ሰላም፣ መስፍን ሰላም፣ መስፍን። መስፍን ሰላም፣ መስፍን ሰላም፣ መስፍን ሰላም። ኮል መስፍን ሰላም። ኣውጅዎ ኣብዚ ዓዲ። ሰላም፣ መስፍን ሰላም። ብምብራቕ መስፍን ሰላም፣ ብባሕሪ መስፍን ሰላም፣ ኣብ ናይሮቢ መስፍን ሰላም፣ ኣብ ኮስት መስፍን ሰላም። ሃሌሉያ! መስፍን ሰላም፣ መስፍን ሰላም፣ መስፍን ሰላም፣ መስፍን ሰላም፣ መስፍን ሰላም፣ መስፍን ሰላም። ብምብራቕ መስፍን ሰላም። ሃሌሉያ! ብምዕራብ መስፍን ሰላም፣ ብደቡብ መስፍን ሰላም፣ ብሰሜን መስፍን ሰላም፣ መስፍን ሰላም። እቲ መስፍን ሰላም ኣሎ እንዶ ኬንያ፣ ሰላም ራህዋ ከንጀርብበና። እቲ መስፍን ሰላም ኣሎ እንዶ ኬንያ፣ ሰላም ራህዋ ከንጀርብበና። እቲ መስፍን ሰላም ኣሎ እንዶ ኬንያ፣ ሰላም ራህዋ ከንጀርብበና። እቲ መስፍን ሰላም ኣሎ እንዶ ኬንያ፣ ሰላም ራህዋ፣ ሰላም፣ ሰላም ራህዋ ከንጀርብበና፣ ሰላም ራህዋ ከንጀርብበና፣ ሰላም ራህዋ ከንጀርብበና፣ ሰላም ራህዋ ከንጀርብበና። እቲ ብርቱዕ ኣምላኽ ኣሎ እንዶ ኬንያ፣ ግብሪ ዲያብሎስ ከንቱ ክገብረልና። እቲ ብርቱዕ ኣምላኽ ኣሎ እንዶ ኬንያ፣ ግብሪ ዲያብሎስ ከንቱ ክገብረልና። እቲ ብርቱዕ ኣምላኽ የሱስ ኣሎ እንዶ ኬንያ፣ ግብሪ ዲያብሎስ ፈራርሰልና፣ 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 ግብሪ እቲ እኩይ ፈራርሰልና፣ ግብሪ እቲ እኩይ። ብርቱዕ ኣምላኽ፣ ብርቱዕ ኣምላኽ፣ ብርቱዕ ኣምላኽ፣ ብርቱዕ ኣምላኽ። ዲክሌር። ብርቱዕ ኣምላኽ፣ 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 ብርቱዕ ኣምላኽ። እሰይ! ዕልልታ፣ ዕልልታ፣ ዕልልታ እስከ፣ ሃሌሉያ። እሰይ! The Prince of Peace፣ የሱስ። የሱስ ግሩም መካር፣ መስፍን ሰላም። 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 መስፍን ሰላም፣ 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 መስፍን ሰላም። የሱስ፣ የሱስ ግሩም መካር፣ ብርቱዕ ኣምላኽ። የሱስ ግሩም መካር፣ ብርቱዕ ኣምላኽ። የሱስ ግሩም መካር፣ ብርቱዕ ኣምላኽ። የሱስ ግሩም መካር፣ ብርቱዕ፣ ብርቱዕ፣ ብርቱዕ ኣምላኽ፣ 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 ብርቱዕ፣ ብርቱዕ፣ ብርቱዕ ኣምላኽ፣ ብርቱዕ ኣምላኽ፣ ብርቱዕ ኣምላኽ። ግሩም መካር ብርቱዕ ኣምላኽ፣ ኢየሱስ ግሩም መካር ብርቱዕ ኣምላኽ፣ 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 ብርቱዕ ኣምላኽ። ምስጋናይ ንዓኻ፣ ንዓኻ ኣምላኽ፣ ምስጋናይ ንዓኻ ኣምላኽ፣ ምስጋናይ ንዓኻ ኣምላኽ። እልልታይ፣ እልልታይ ንዓኻ ኣምላኽ፣ እልልታይ ንዓኻ ኣምላኽ፣ እልልታይ ንዓኻ። ሽብሸባይ፣ ሽብሸባይ፣ ሽብሸባይ ንዓኻ፣ ትሕት፣ ትሕት፣ ትሕት ንዓኻ ኣምላኽ፣ ሽብሸባይ። ምስጋናይ፣ ምስጋናይ ንዓኻ ኣምላኽ፣ ምስጋናይ ንዓኻ ኣምላኽ፣ ምስጋናይ። ዕልልታይ፣ ዕልልታይ፣ ዕልልታይ ንዓኻ ኣምላኽ፣ ዕልልታይ ንዓኻ ኣምላኽ፣ ዕልልታይ ንዓኻ፣ ንዓኻ፣ ንዓኻ ካብ ኮነ፣ ንዓኻ ካብ ኮነ፣ ንዓኻ ካብ ኮነ። Prince of Peace። ይዕረግ፣ ይዕረግ ኣብ ዙፋንካ፣ ይዕረግ፣ ይዕረግ ኣብ ዙፋንካ፣ ይዕረግ፣ ይዕረግ ኣብ ዙፋንካ፣ ይዕረግ። ይዕረግ ኣብ ዙፋንካ፣ ይዕረግ፣ ይዕረግ ኣብ ዙፋንካ፣ ይዕረግ ኣብ ዙፋንካ። ንየሱስ ኮነ፣ ንየሱስ ካብ ኮነ፣ ንየሱስ ካብ ኮነ፣ ንየሱስ ካብ ኮነ፣ ንየሱስ ካብ ኮነ፣ ይዕረግ ኣብ ዙፋንካ፣ ይዕረግ፣ ይዕረግ ኣብ ዙፋንካ፣ ይዕረግ። ሰይ፣ ይዕረግ ኣብ ዙፋንካ፣ ይዕረግ። ይዕረግ ኣብ ዙፋንካ፣ ይዕረግ ኣብ ዙፋንካ፣ ይዕረግ ኣብ ዙፋንካ። ምስጋናይ፣ ምስጋናይ፣ ምስጋናይ ንዓኻ ኣምላኸይ፣ ምስጋናይ ንዓኻ ኣምላኸይ፣ ምስጋናይ ንዓኻ የሱስ። ኣምልኾይ፣ ኣምልኾይ፣ የስ፣ ንዓኻ ኣብ መቕደስካ ብሓቅን ብመንፈስን ስግደተይ፣ ስግደተይ፣ ስግደተይ ንዓኻ ኣምላኸይ፣ ስግደተይ ንዓኻ ኣምላኸይ፣ ስግደተይ። ዕልልታይ፣ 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 ዕልልታይ ንዓኻ ኣምላኸይ፣ ዕልልታይ ንዓኻ ኣምላኸይ፣ ዕልልታይ፣ ዕልልታ፣ ዕልልታይ ንዓኻ ኣምላኸይ፣ ዕልልታይ ንዓኻ ኣምላኸይ፣ ዕልልታይ ንዓኻ። ሽብሸባይ፣ ሽብሸባይ፣ ሽብሸባይ ንዓኻ ኣምላኸይ፣ ሽብሸባይ ንዓኻ ኣምላኸይ፣ ሽብሸባይ። ስግደተይ፣ ስግደተይ፣ ስግደተይ ንዓኻ ኣምላኸይ፣ ስግደተይ ንዓኻ ኣምላኸይ፣ ስግደተይ ንዓኻ የሱሰይ፣ ንዓኻ ካብ ኮነ፣ ንዓኻ ካብ ኮነ፣ ንዓኻ ካብ ኮነ፣ ንዓኻ ካብ ኮነ፣ ይዕረግ ኣብ ዙፋንካ፣ ይዕረግ ኣብ ዙፋንካ፣ ይዕረግ ኣብ ዙፋንካ፣ ሰይ፣ ይዕረግ ኣብ ዙፋንካ፣ ይዕረግ ኣብ ዙፋንካ፣ ሰይ፣ ይዕረግ፣ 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 ንዓኻ ካብ ኮነ፣ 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 ይዕረግ፣ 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 ሰይ፣ ይዕረግ ኣብ ዙፋንካ፣ ይዕረግ ኣብ ዙፋንካ፣ ይዕረግ ኣብ ዙፋንካ፣ ይዕረግ። Jesus. ሃሌሉያ። ኣምልኾና፣ ምስጋናና፣ ዕልልታና እግዚኣብሔር ንዓኻ ንበካ ኣሎና። ሓያል ኣምላኽ ምዃንካ፣ ካባኻ ዝሕይል ስለ ዘየለ፣ ፍቓድካ ፕሪቬይል ስለ ዝገብር ኣብ ኬንያ። Today I give you glory. Today you take control of every party. Today, ሃሌሉያ፣ ሃሌሉያ። ብራክላዶቬሴ ፓናማ። ንሱ ዝኣዘዘ ቆመ፣ ንሱ በለ ይኸውን ጽሑፍ እዩ። ሎማዓንቲ ንስኻ ስለ ዝበልካ ናትካ ሬይን ሶቨርኒቲ ኣብዚ ሃገር እግዚኣብሔር ኣቦ ስለ ዝነግስ ኣመስግነካ ኣለኹ። በኢየሱስ ክርስቶስ ስም ፒስፉል ዝኾነ ኢሌክሽን በኢየሱስ ክርስቶስ ስም ንዓኻ ኣሕሊፍና ንበካ ኣለና። We yield this country to you. We yield this land to you. We yield its people to you. We yield all the political parties to you. Lord, we give you glory. Oh, this country has been a blessing to us. ዘዕቆበትና ሃገር እያ እሞ ንባርኻ ኣለና። ሰላማ ንደሊ ኣለና። እግዚኣብሔር በረኸታ ንደሊ ኣለና። ማያን ባሕራን ይባረኽ ንብል ኣለና። በኢየሱስ ክርስቶስ ስም መራሕታ ይባረኹ ንብል ኣለና። መተን ኣንጊህና ኩሉ ሻዕ እግዚኣብሔር ወንጌል ብዘይ ስንባድ ክስበኽ ኣብዛ ሃገር፣ መናእሰያትካ ካብቲ ናይ ምንዝርናን ናይ ሰይጣን ማእሰርትን ወፂኦም ንዓኻ ከምልኹ ክኽእሉ ዝምችእ መንግስቲ፣ ንዓኻ ዝዕይር መንግስቲ፣ ልቢ ንጉስ ኣብ ኢድ ኣምላኽ እዩ ተባሂሉ ተጻሕፈ። ልቦም ሎማዓንቲ ኣባኻ ንህብ ኣለና። ልቦም ናብ ዝደለኻ ዘውሮ፣ ናብ ጥፍኣት ዘዝውር ልቢ እግዚኣብሔር ምለሶ። ትመልስ ኢኻ ኣምላኽ እግዚኣብሔር። ርኢናካ ኢና ኣብ ዘመንና፣ ኣብ ቃልካ ኣንቢብና ኢና። ብየሱስ ክርስቶስ ስም ንሰማማዕ ኣለና ፍቓድካ። ሃሌሉያ። ተባረኽ፣ ተባረኽ። የስ። ዘመና ክበረሉ የሱስ ዛ ምድሪ መዋእላ ክበረላ የሱስ ዛ ኬንያ በይንኻ፣ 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 በይንኻ ብሓታ የሱስ በይንኻ። ምዕራፍ 17 እንታይ እዩ ዝብለና? ኣነ ኩሉ ዝኽእል ኣምላኽ እዩ ኢልዎ። ኣምላኽ እንታይ እዩ? ኩሉ ዝኽእል ኣምላኽ ኢና ነምልኽ። ከመይ ሓዲርኩም? እንኳዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። ኣምላኽ ይመስገን። ኳየር ጎይታ ባርኽኩም። እስከ ባርኽዎም። ከም ክጽልየሎም ጸኒሓ እንድያ። እግዚኣብሔር ይባርኮም፣ መመሊሱ ጸጉ የብዝሓሎም፣ ሰማያት ይከፈተሎም ከምልኹ ከለዉ እግዚኣብሔር ኣቦ የራኽቡና ምስ ኣምላኽ። እግዚኣብሔር ኣብ ኣምልኾ ሓይሊ ኣሎ፣ ጸጋኻ ይብዝሓሎም። እግዚኣብሔር ንዖም ዝጻረር ዘበለ ካብ ህይወቶም ይበተን። እግዚኣብሔር ኣምልኾ ምስ ኣቕረቡ ብዝተፈላለየ ነገር ኣብ ህይወቶም ዝትንስእ ዘበለ ካብ ህይወቶም ይበተን። ቃል ሃቦም እግዚኣብሔር። እግዚኣብሔር ሓድሽ መዝሙር ክዝምሩልካ ብኹሉ ነገር ርድኣዮም። ስለ ትረድኦም እግዚኣብሔር ኣቦ ነመስግነካ ኣለና። ብክርስቶስ ኢየሱስ ስም ኣሜን። ኣምላኽ ይመስገን። እቲ መደባትና ክንሪኦ ጸኒሕና ኢና። ናይ ሓሙስ፣ ናይ ዓርቢ፣ ናይ ሰንበት ከምዚ ክንሪኦ ዝጸናሕና ኣሎ፣ እቲ ፕሮግራም። ንመጀመርያ ግዜ ኣብ ማእከልና ምሳና ክትካፈሉ ዝመጻእኩም ንምልክት ኢድኩም ከተርእዩኒ። ንመጀመርያ ግዜ ምሳና ክትካፈሉ ናብዚ ማሕበር ዝመጻእኩም። ሕራይ። ካልእ ኸ? ንመጀመርያ ግዜ። ኣምሓርኛ ድዩ ዛረብ? ኦኬ። ሕራይ፣ ካብ ዘለኻዮ ክትስእ እሞ ስምካን ካበይ ከም ዝመጻእካን ክትነግረና፣ ክትላለየና። ዘካርያስ? እዛ ምጭራ ድሕዚ፣ በታ ሓንቲ ድሕዚ። ኣቤል ዘካርያስ ካብ ኢትዮጵያ። ምስጋና ካበይ? ካብ ኢትዮጵያ። ከመይ ጌርና ኢና ንቕበሎም? አንዴ ብድግ ትልና ከየት እንደመጣ ስምህ? ኦኬ፣ ኣዲ ከኣዲስ ኣበባ። ከመይ ጌርና ኢና ንቕበሎ? ኣምላኽ ይመስገን። ኣሸርስ ወረቐት ክህባኹም እንዴን መሊእኩም፣ ቴሌፎንኩም፣ ኣበይ ከም ዘለኹም ኣድራሻ መሊእኩም ሃብዎን። ወረቀት ይሰጡሃል ኣሸሮችና እንትን ትላለህ። እግዚኣብሔር ኣምላኽ ዝተመስገነ ይኹን። ሎማዓንቲ ብቓል ዘገልግለና ኣቶ ሻምበል ደኣ ናበይ ይኸይዱ? እንታይ እዮም ኣነ ክወፅእ ከለኹስ ይወፁ ናብ ውሽጢ ደሓን ድዮም ዋላ እንታይ እዮም? ኣምላኽ ይመስገን። ሎማዓንቲ ዘገልግለና ኣገልጋሊ ሻምበል ኪዳነ። ከመይ ጌርና ኢና ንቕበሎ? እግዚኣብሔር ይመስገን። ከመይ ሓዲርኩም? ኩሉ ሰላም? ኬንያ ሰላም? ሰላም ድዩ? እንታይ ዝተጠራጠርኩም ትመስሉ? ሰላምን ፈረቓን እስከ በሉ። ኦኬ። ርግጸኛ ክትኮንኩም ማለት እዩ ሕጂ። ኣምላኽ ይመስገን። እግዚኣብሔር ሰናይ እዩ። ኣሜን። እግዚኣብሔር ሰናይ እዩ። እስከ እግዚኣብሔር ሰናይ በሉ ነቲ ምሳኹም ዘሎ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ኩሉ ክቀያየር ዘይቀያየር ኣምላኽ እዩ። ነገስታት ክቀያየሩ ንሱ ኩሉ ሻዕ ኣብ ዙፋኑ ኣሎ። ኣሜን። ስለዚ ንኣምላኽ እንድሕር ሒዝካ ዝቕየር ነገር የለን ማለት እዩ። ድሕር ንኣምላኽ ሒዝካዮ ኩሉ ነገር ስቴብል እዩ ዝኸውን። ኣሜን ኣሜን። ስለዚ ኣምላኽ ይመስገን፣ እግዚኣብሔር ኣምላኽና ደስ ክብለና፣ ብኣምላኽና ባህ ክብለና ይግብኣና። እግዚኣብሔር ይመስገን። ጽቡቕ ዝኾነ ናይ መዝሙር ግዜ ጸኒሕና። ጎይታ ይባርኽኪ ኤልሲ ሓፍትና። ኣምላኽ ይመስገን። ተሓገዝቲ መዘምራን ኩላትኩም ተባረኹ። ናብ ዘፍጥረት መጽሓፍ፣ ዘፍጥረት ምዕራፍ 29 ክንከይድ ኢና። ሎሚ ኸኣ እግዚኣብሔር ንዓና ቃል ኣለዎ። ኣምላኽ ይመስገን። ኣሜን። መጽሓፍ ዘፍጥረት ምዕራፍ 29፣ ምዕራፍ 29። ሓንቲ ጥቕሲ ከነንብብ ኢና። ን ናብቲ ንዛረበሉ ቃል ኣምላኽ ክንከይድ ኢና። ኣምላኽ ይመስገን። ዘፍጥረት ምዕራፍ 29 ጥቕሲ 34። እንታይ ይብል? መሊሳ ኸኣ ጠነሰት፣ ወዲ እውን ወለደት። ሰለስተ ወዲ ወሊደሉ እየ እሞ፣ ሕጅስ ሰብኣየይ ኣባይ ክለግብ እዩ። እስከ ኣባይ ክለግብ እዩ በሉ። ኣባይ ክለግብ እዩ በለት። ስለዚ ስሙ ሌዊ ተባህለ ይብል። ኣምላኽ ይመስገን። ሌዊ ክለግብ እዩ፣ ምልጋብ፣ ምጥባቕ ማለት እዩ። እግዚኣብሔር ይመስገን። እስከ መንፈስ ጸሎት ክንከውን ኢና። ሃሌሉያ። የሱስ፣ ስም እግዚኣብሔር ጽኑዕ ገንቢ እዩ። ንዕኡ ዝውከልዎ፣ ኣብኡ ዝምሕጸኑ ኩሎም ብሰላም እዮም ዝነብሩ። ሃሌሉያ። የስ፣ ካብ ኩሉ ዴስፕሬሽን፣ ካብ ኩሉ ተስፋ ምቑራጽ ኣውጺኡ ኣብ በረኽቲ ዘንብር ኣምላኽ እዩ ዘሎ። ሃሌሉያ። ንስኑፍ ሓይሊ ዝህብ፣ ንድኹም ብርትዐ ዝህብ። ሃሌሉያ። ነተን ወለል ዝበለን ኣብራኽ ዘበርትዕ፣ ዘደልድል፣ ንሰነፋ ኣእዳው ዘጽንዕ ኣምላኽ፣ እግዚኣብሔር ኣምላኽና ታሪኽ ዝልውጥ ኣምላኽ እዩ ንሱ። ኣሜን፣ ኣሜን። ታሪኽ ይልውጥ እዩ ንሱ። ሃሌሉያ። ታሪኽ ይልውጥ። ታሪኽ ናይ ሰባት ይልውጥ። ታሪኽና እኳ ለዊጥዎ። ንሕና ምስክር ኢና። ነፍሲ ወከፍና ምስክር ኢና። ሃሌሉያ። ታሪኽና ዝለወጠ እግዚኣብሔር ኣምላኽ። የስ፣ እግዚኣብሔር ኣብ ኩሉ ህይወት ናይ ሰብ ጣልቃ ዝኣቱ ኣምላኽ፣ ኣብ ቤተሰብ ጣልቃ ዝኣቱ ኣምላኽ፣ ኣብ ኩሉ፣ ሃሌሉያ፣ ንኩሉ ኢዲኣ ዝገበረቶ ተጻሒፉ ከም ዘሎ ኣብ ኩሉ ክገብር ዝደሊ ኣምላኽ እዩ ንሱ። ኣብ ኩሉ፣ ኣብ ትጽውዖ ዘበለ ኩሉ፣ ሃሌሉያ። እግዚኣብሔር እስከ ጸውዕዎ እስከ በዚ መዓልቲ እዚ። ኣብ ህይወተይ ድማ እግዚኣብሔር ንስኻ ክትልውጦ ትደሊ ነገር፣ ሃሌሉያ፣ እሱ ክትልውጦ ይፈቕደልካ ኣለኹ። ናባኻ ምልጋብ ይኹነለይ እስከ በሎ። ሃሌሉያ። ናባኻ ምጥባቕ ይኹነለይ፣ ናባኻ ምጽጋዕ ይኹነለይ። እግዚኣብሔር ምሳኻ ምዃን ይሕሸኒ። ሃሌሉያ። ናባኻ ምጥባቕ እዩ ዝሕሸኒ ንዓይ፣ ናባኻ ምልጋብ እዩ ዝሕሸኒ። ልያ ሪኢኹማ? በቃ ሰብኣያ ናብኣ ክለግብ ብጣዕሚ እያ ትደሊ። ስለዚ ኢላቶ እግዚኣብሔር ሕጂ ድማ ወዲ ሂብኒ ኢላ። ሕጂ በቃ ሰለስተ ወሊደ እየ። ስለዚ ሰብኣይ ናባይ ክለግብ ኢላ ሌዊ ኣውፂኣትሉ ብለና። እዚ ሰብ እዚ ታሪኹ ክንሪኦ ኢና ሎም መዓልቲ። ሃሌሉያ። ምስ እግዚኣብሔር ዝለግብ ሰብ ኮይኑ ክነብር ከሎ ኢና ንሪኦ። ምስ እግዚኣብሔር ዝጠብቕ ሰብ። ንጽሊ ኣለና እግዚኣብሔር ኣምላኽና። ታሪኽና ለዊጥካ እግዚኣብሔር፣ ደው ዘበልካና ኣምላኽ፣ ናባኻ ዝጸጋዕካና ኣምላኽ፣ ዘይፈንፈንካና፣ ሓጺብካ፣ ቀዲስካ፣ ኣንጺሂካ፣ ናትካ ዝገበርካና፣ ናብ ሕቑፍኻ ዘጥበቕካና ኣምላኽ፣ ብየሱስ ክርስቶስ ስም ነመስግነካ ኣለና። ንባርኸካ ኣለና እግዚኣብሔር። ሃሌሉያ። ካብታ እግዚኣብሔር ኣቦ ንስምካ ክንፈልጦ ኣዒንቲ ልቦናና ዝኸፈትካና መዓልቲ እግዚኣብሔር፣ ህይወትና ነንመዓልቱ እናተሓደሰ፣ እናተለወጠ፣ እግዚኣብሔር ካብ ክብሪ ናብ ክብሪ እናተለወጠ፣ ናብ ምስሊ ወድኻ የሱስ ክርስቶስ ኣቢሉ እናተለወጠ ክኸይድ ትገብር ዘለኻ ኣምላኽ ነመስግነካ ኣለና። ስምህን ኣወቅኩ ተረዳሁት፣ ደግሞ ተደግፌዋለሁ። የጸና ግንብ ነው፣ ከስንቱ አምልጬ ተጠግቼው ከፍ ከፍ ብያለሁ። ደጅህን ጠናሁት አንኳኳሁት፣ ደግሞ ተክለኸኛል። ከፍ አድርገህ ወደ ራስህ አስጠግተኸኛል። ስምህን አወቅኩት ተረዳሁት፣ ደግሞ ተደግፌዋለሁ። የጸና ግንብ ነው፣ ከስንቱ አምልጬ ተጠግቼው ከፍ ከፍ ብያለሁ። ስም አንኳኳሁት ከፍተልኝ። ሃሌሉያ። እቅፍ አድርገህ ወደ ራስህ አስጠግተኸኛል። ኣቤት ያለው ሰላም ካንተ ጋር ሲጠጋጉ ወደ ደረት ማዳመጥ ስትናገር የፍቅርን ቋንቋ መቼ ይታወቃል? ወፎቹ ሲንጫጩ ሌሊቱ አቤት ያለው ሰላም ካንተ ጋር ሲጠጋጉ ወደ ደረት ማዳመጥ ስትናገር የፍቅርን ቋንቋ መቼ ይታወቃል? ወፎቹ ሲንጫጩ ሌሊቱ ሲነጋ። ሃሌሉያ። እግዚኣብሔር ናባኻ ጠቢቕና ኢና። እግዚኣብሔር ንሕና ናትካ ኢና። ሃሌሉያ። እንደገና ንመርጸካ ኣለና። You are choice። እግዚኣብሔር ምርጫና ኢኻ። ዘይንጠዓሰሉ፣ ዳግማይ ግምት ዘይንገብረሉ እግዚኣብሔር ሓንሳን ናይ መወዳእታን መሪጽናካ ኢና። ናባኻ ምጥባቕ ይኹነልና መመሊሱ። ናባኻ ምጽጋዕ ይኹነልና። ብየሱስ ክርስቶስ ስም እግዚኣብሔር ኣቦ፣ በዚ መዓልቲ እግዚኣብሔር ሃሌሉያ፣ ናይ ሰባት ታሪኽ ህይወት ክትልውጥ ይጽሊ ኣለኹ። ብየሱስ ክርስቶስ ስም ታሪኾም ዝልወጡ ሰባት ይሃሉ። ታሪኾም ዝልወጥ ሰባት ይሃሉ። ናባኻ ምጥማቕ ዝኾነሎም እግዚኣብሔር ሃሌሉያ። ርሕቕ ኢሎም ዝጸንሑ፣ ምሕድግ ኢሎም ዝጸንሑ እግዚኣብሔር ሎሚ ናባኻ ምጥማቕ ክኾነሎም ይጽሊ ኣለኹ። ብየሱስ ክርስቶስ ስም ጥብቕ ኢልካ ዝርከብ እግዚኣብሔር ኣቦ መኣዛ ናትካ እግዚኣብሔር፣ መኣዛ ፍቕሪ፣ መኣዛ ምሕረት፣ መኣዛ ህይወት ምቁዳስ ይኹን ብሽም የሱስ ክርስቶስ። ኣባኻ ምጥባቕ ዘሎ ሰላም ምስትምቓር ይኹን እግዚኣብሔር። ምሳኻ ብምልጋብ እግዚኣብሔር፣ ምሳኻ ብምጥባቕ ዘሎ እግዚኣብሔር ኣቦ ድሕነት፣ ምሳኻ ብምጥባቕ ዘሎ እግዚኣብሔር ዕረፍቲ፣ ቅሳነት እግዚኣብሔር ምስትምቓር ኢንጆይ ምግባር ይኹን እግዚኣብሔር ጽሊ ኣለኹ። ብየሱስ ክርስቶስ ምራይ ቃልካ ሓይሊ ጌርካ እግዚኣብሔር እንደገና ምሳኻ ከተጣብቐና ይጽሊ ኣለኹ። እንደገና ናባኻ ከተጥብቐና ይጽሊ ኣለኹ። እንደገና ክትስሕበና ይጽሊ ኣለኹ። እግዚኣብሔር ብናይ ዘለኣለም ፍቕሪ ኣፍቀርኩኺ ተጻሒፉ ከም ዘሎ እግዚኣብሔር፣ ብናይ ምሕረት ገመድ ድማ ናባይ ሰሓብኩኺ ጽሑፍ እግዚኣብሔር። ሰሓብካና ኣምላኽ፣ ዘውጽሓና ኣምላኽ፣ ካብ ረግረግ ጭቃ ዘውጽሓና እግዚኣብሔር፣ ካብ ጎድጓድ ዘውጽሓና ኣምላኽ፣ ናባኻ ዘጥበቕካና፣ ኣብቲ በሪኽ ዙፋን ዘለኻ ኣምላኽ፣ ምሳኻ እግዚኣብሔር ዘቐመጥካና፣ ምስ ክርስቶስ ዘቐመጥካና ኣምላኽ ነመስግነካ ኣለና። ደገ ቃልካ ይከፈተልና። ብየሱስ ክርስቶስ ስም እግዚኣብሔር ምኽፋት ቃልካ የብርህ እዩ። ንገርታ ድማ ምስትውዓል ይህብ እዩ። እግዚኣብሔር ንቃልካ ብምስትውዓል እግዚኣብሔር ክንወስዶ፣ እግዚኣብሔር ኣብ ህይወትና ክዓይ ክንፈቕደሉ፣ ክንሰዓረልካ፣ ናይ ቃልካ ሓይሊ ኢድና ክንህብ ክድግፈና ይጽሊ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ብየሱስ ናዝሬታዊ ሽም ንጽሊ። ኣሜን። ሃሌሉያ። እግዚኣብሔር ይባረኽ። ኣምላኽ ይመስገን። ሎሚ መዓልቲ ንሪኦ ቃል ምስ እግዚኣብሔር ምጥባቕ ዝብል እዩ። እንታይ ኢለ? ምስ መን? እስከ ድገምዎ ዓው ኢልኩም። ኣነስ ምስ ኣምላኽ ክጠብቕ እየ በሉ ሕጂ። ኣነስ ምስ እግዚኣብሔር ምጥባቕ እዩ ዝሕሸኒ። ምስ እግዚኣብሔር ክጠብቕ እየ። ኣምላኽ ይመስገን። እግዚኣብሔር ድማ ስሒቡ ምስኡ ዘጣብቕ ኣምላኽ እዩ። ድሕር ቀሪብካዮ ዝቐርበካ ኣምላኽ እዩ። እግዚኣብሔር ከምኡ ኢሉ፣ "ቅረቡኒ፣ ኣነ ድማ እንታይ ክገብር እየ?" ኢሉ፣ "ቀርበኩም እየ፣ ድለዩኒ፣ ክርከብ እየ" ኢሉ። ኣምላኽ ይመስገን። ስለዚ if you choose ምስ ኣምላኽ ክትጠብቕ እንድሕር ደሊኻ፣ እንድሕር መሪጽካ፣ እግዚኣብሔር ጽቡቕ ገይሩ እንደገና የጣብቐካ። ኣምላኽ ይመስገን። ምኽንያቱ ዝስሕብ ዘጣብቕ ፍቕሪ ኣለዎ። ኣሜን ኣሜን። ዘጣብቕ ላዛ ኣለዎ እግዚኣብሔር፣ ምሕረት ኣለዎ፣ ኣይምኖን እዩ ኣምላኽ። ስለዚ እግዚኣብሔር ይመስገን፣ እንድሕር ደሊኻ እግዚኣብሔር ከጣብቐካ እዩ፣ ምስኡ ከጥብቐካ እዩ። እግዚኣብሔር ይመስገን። ሎሚ መዓልቲ ንሪኦ ሓሳብ ኣብ ዙርያ እዚ ምስ እግዚኣብሔር ጥበቕ፣ ምስ እግዚኣብሔር ኣምላኽካ ጥበቕ ዝብል፣ ከምዚ ዝረኣናዮ ኣብ ጥቕሲ 34 ናይ ምዕራፍ 29 ዘፍጥረት፣ ልያ እያ እዚኣ። ልያ እታ ብሰብኣያ ብዙሕ ዘይትፍቶ ዝነበረት ሰበይቲ። ንኽትፍቶ ዘይትገብሮ ነገር ኣይነበረን። ሓደ ግዜ ተዛሪበ ነይረ። ኣብቲ ገዛ ብጣዕሚ ውድድር ነይሩ። ወዳድራ እተን ኣንስቲ ሎሚ ምሳይ ክኸውን እዩ ገለመለ እንዳበላ ማለት እዩ። ናይ እንዳ ያዕቆብ ገዛ ማለት እዩ። ስለዚ ልያ ብሰብኣያ ዘይትፍቶ ግን ብእግዚኣብሔር ፌቨር ዝኾነት፣ ብእግዚኣብሔር ዝተመጎሰት ሰብ፣ ግን ብሰብ ኣይተፈተወትን፣ ብኣምላኽ ግን መጎስ ረኺባ። ያዕቆብ ዓይኑ ኣይመልኣሉን ኣብ ልያ ማለት እዩ። ግን እግዚኣብሔር ደስ ኢልዎ ይጥምታ ነይሩ። ስለዚ ይብለና፣ ልያ ከም ዝተጸለት፣ ራሄል ድማ ከም ዝተፈተወት ፈሊጡ እግዚኣብሔር ንልያ ማህፀና ከፈተልና ይብለና ማለት እዩ መጽሓፍ ቅዱስ። ስለዚ ካብዛ ሰብ እዚኣ ተኣምረኛ ዝኾነ ሰብ ክወጽእ ከሎ ንሪኦ ኣለና። ኣክቹዋሊ ካብቶም ሽዱሽተ ኣወዳት ወሊዳትሉ፣ ሃፍ ኦፍ ናይቲ ሃገር እዚኣ ሰበይቲ እዚኣ ኣምጺኣቶ። ይገርም እዩ። ሻውዒት ሓንቲ ጋል ወሊዳ። ስለዚ ኣብ ሳልሳይ ውላድ እዩ፣ ሳልሳይ ተወልዶ ዘላ እዩ፣ ሌዊ ኢላቶ። ስሙ ከዓኒ ምጥባቕ ማለት እዩ፣ ምልጋብ ማለት እዩ። ንሳ ዝሓሰበቶ ያዕቆብ ምስኣ ክለግብ እዩ። ግን ናይ ሰብዚ ታሪክ ክንሪኦ ከለና ስም ይመርሕ ከም ዝበሃል ምስ መን ክጠብቅ ከሎ ንሪኦ? ምስ ኣምላኽ ክጠብቅ ከሎ ንሪኦ ማለት እዩ። ሎሚ ምስ እግዚኣብሔር ዝጠብቕ ቀረባ ዝኸውን ኣብ እግዚኣብሔር ኣብ መቕደሱ ኣትዩ ንእግዚኣብሔር ዕጣን ዝዓጥን ሰብ ኮይኑ እዚ ዕጫ እዚ ክረክብ ከሎ ንሪኦ ማለት እዩ። እግዚኣብሔር ታሪክ ዝልውጥ ኣምላኽ እዩ። ኣሜን ኣሜን። እስከ ኣሜን በሉ። ኣታ ካልእ እኮ ዝልውጥ ነገር እኮ የለን፣ እግዚኣብሔር እኮ እዩ ዝልውጥ። ኣሜን ኣሜን። እግዚኣብሔር ታሪክ ይልውጥ። ንውዱቕ ሰብ ኣልዒሉ ምስ ነገስታት ዘንብር ኢሉ ኣሎ መጽሓፍ ቅዱስ። ኣሜን ኣሜን። ስም ክብረት ዝህብ ኣምላኽ። ስለዚ ነዚኣ out of desperation ካብ ናይ ህይወታ ሰቆቃ ካብ ተስፋ ምቑራጽ ሰብኣየይሲ መዓስ እዩ በቃ ብፍቕረይ ዝሰሓብ ዓይነት ስቅያ ዝነበራ ሰበይቲ ሰብኣየ ምሳይ ክጠብቕ እዩ። ሕጂ ሰለስተ ወሊደሉ እየ። እታ ትፍቶ ዝነበረ ሰበይቲ ኣይወለደትን ኣላ so far ማለት እዩ። ራሄል ክሳዕ ሕጂ ወለደትን። ስለዚ ይፈትወኒ ይኸውን እዩ ሕጂ፣ ናባይ ይጠብቕ ይኸውን እዩ ሕጂ ኢላ እያ ሌዊ ኢላ ጸዊዓቶ። ነገር ግን እዚ ሰብኣይ እዚ፣ እዚ ሌዊ ዝበሃል ዘሎ ወዲ ግና ምስ ዓበየ ምስ ኣምላኽ ምጥባቕ ክኾነሉ ከሎ ንሪኦ ማለት እዩ። ንብዘሎ ነገድ እስራኤል ወኪሉ ኣብ ቅድሚ እግዚኣብሔር ዝቐውም ሰብ ክኾን ከሎ የርእየና። ንእግዚኣብሔር ብቐረባ ኮይኑ ዘገልግሎ ሰብ ክኾን ከሎ የርእየና። ርሑቕ ኮይኑ ይኮን ንእግዚኣብሔር ከገልግሎ እዚ ሰብ እዚ ዕድል ረኺቡ ኣብ ቀረባ ኮይኑ፣ እስከ ኣብ ቀረባ በሉ። ናብ እግዚኣብሔር ቀሪቡ፣ እግዚኣብሔር ኣቕሪብዎ፣ ኣምላኽ ይመስገን። ሌዊ ማለት ምልጋብ ማለት እዩ። ከምቲ ዝብለና ትርጉሙ ምጥባቕ ማለት እዩ። ምጥባቕ። እዚ ሰብ እዚ ናይ እግዚኣብሔር ነገር ከዓኒ ዝስምዖ ሰብ፣ ቅንኣት ዘለዎ ሰብ ኮይና ንረኽቦ ማለት እዩ። ኪድ ኢልና እንድሕር ታሪኾም ርኢና ኣብ ምዕራፍ 34 ደቂ ያዕቆብ እንዳዓበዩ ምስ ከዱ፣ እንዳጎበዙ ምስ ከዱ፣ እሞ ያዕቆብ ድማ ናብ ሰኮት ዝበሃል ምድሪ ምስ መጸ ሓደ ግዜ ንዲና ሓብቶም፣ ነዚኣ መወዳእታ ዝተወልደት ንበዓል ሌዊ ኸዓ በደን በቦን ሓብቶም ዝኾነት ማለት እዩ። ምስ ተዓመጸት ስምዖንን ሌዊን፣ ስምዖን ምዕባይ እዩ፣ በኹሪ ኸዓ ሮቤል እዩ። ሮቤል፣ ስምዖን፣ ሌዊ፣ ድሕሪ ይሁዳ እንዳበለ እዩ ዝኸይድ። ስለዚ ስምዖንን ሌዊን እንታይ ክገብሩ ከለዉ የርእየና መጽሓፍ ቅዱስ? ናብኡ ከይድና እንድሕር ርኢናዮ፣ ብቕንኣት ተላዒሎም ኣብ እስራኤል ክኸውን ዘይግብኦ ነገር ኣብ ሓብትና ክኸውን እዩ ኢሎም ብቕንኣት ተላዒሎም ዓዲ ምልእቲ ከጥፍኡ ከለዉ ትርእይዎም ማለት እዩ። ቅንኣት ኣምላኽ ይሃልኻ በልዎ። ንገሩ፣ ንገሩ፣ ቅንኣት ኣምላኽ ይሃልኻ። ግን ብኹራን ብምንጽርጻርን ኣይኹን። ብስም ኣምላኽ ምባኣስ መቸም ይገርም እዩ። ስለዚ እዞም ሰባት እዚኣቶም ክልቲኣቶም ቅንኣት ኣለዎም፣ ዝነድድ ቅንኣት ኣለዎም። ግን ዓዲ ዘጥፍእ ቅንኣት ኮይኑ፣ እግዚኣብሔር ዘይሰምሮ ቅንኣት ኮይኑ ፋይናሊ። ገና ነዚ ሰብ እዚ እግዚኣብሔር መጀመርቱ እዩ እዚ ማለት እዩ። ኣብ ውሽጡ ዝነበረ ናቱ ሕማቕ ባህሪ ከውፃሉ ከሎ ቅንኣት ኣለዎ። ጎይታና የሱስ ክርስቶስ ዝክሮ እኒኹም፣ እሺ? ሓደ መዓልቲ ናብ ቤተ መቕደስ ኣትዩ ቅንኣት ቤትካ በልዓኒ ኢሉ እንታይ ክገብር ከሎ ንሪኦ? ቤተ መቕደስ ከፅሪ ከሎ ንሪኦ ማለት እዩ። የሱስ ቤተ መቕደስ ከፅሪ ከሎ ግና ዋላ ሓንቲ ጉድኣት ኣይፈፀመን፣ ሰብ ኣይቀተለን፣ ኣይዓመፀን። ዘይከውን ነገር ኣብ ዘይከውን ቦታ ክገብሩ ስለ ዝረኸቦም፣ ስለዚ ናብቲ ግቡእ ክመልሶ ግና ብቕንኣት ኣምላኽ ተደሪኹ፣ እቲ ትሑት ጎይታ ብቕንኣት ኣምላኽ ተደሪኹ ነዲሩ መግረፊ በትሪ ሒዙ ገሪፉ ከውፅኦም ከሎ የርእየና ማለት እዩ። ካብቲ ቤተ መቕደስ ኣምላኽ ቤተይ ቤት ጸሎት ንኹሎም ህዝብታት ትበሃል ጽሑፍ እዩ ኢሉ ደቀ መዛሙርቱ ናይ እግዚኣብሔር ሓሳብ ምዃኑ ከስተውዕሉ ገይርዎ። ቅንኣት ቤትካ ዝብል ቃል ከም ዘሎ ዘከሩ ብለና ማለት እዩ። ጽቡቕ ቅንኣት ጽቡቕ እዩ። ጽቡቕ ቅንኣት ብጽቡቕ መገዲ፣ ብቅዱስ መገዲ፣ በቲ ኣምላኽ ዝደለዮ መገዲ ክትገብሮ ከለኻ ሰናይ እዩ፣ ይሃንጽ። ግን ቅንኣት ጥራይ ብጌጋ መንገዲ፣ ብቁጥዓን ብነድርን ክትገብሮ ከለኻ ግና የፍርስ። ስለዚ ቅንኣት ከም ሓደ TNT እዩ፣ ከም ሓደ ተፈንጃሪ እዩ ማለት እዩ። ከም ሓደ ተፈንጃሪ እዩ። ቅንኣት ብጣዕሚ ሓያል ነገር እዩ። ብኣገባብ እንድሕር ተጠቒምካሉ ጽቡቕ ነገር፣ ጽቡቕ ጽልዋ፣ ጽቡቕ ለውጢ ከምጽእ ይኽእል እዩ ማለት እዩ። ድሕር ብዘይ ኣገባብ ተጠቒምካሉ ግና ዕንወት የምጽእ። ስለዚ ሰብ እዚ ኣብ ምዕራፍ 34 ጥቕሲ 25 ከይድና ክንሪኦ ከለና ኣብ ዘፍጥረት ምዕራፍ 34 ጥቕሲ 35 ከይድና ክንሪኦ ከለና፣ ኮነ ኸዓ እብለና ብሳልሰይቲ መዓልቲ ክቕንዘዉ ከለዉ መጺኦም ሃሪሞም እቶም ሰባት። ሕማቕ ኮነ ጽቡቕ ኮነ ኣይተዛረቡን። ሰሚዖም፣ ንሓብትኹም ሃቡኒ፣ ዝበልኩም ንኽገብር እየ፣ እዛ ምድሪ ብቅድሜኹም እያ፣ ሕረሱ፣ ንገዱ፣ ንዓና ንዓኻትኩም ትኣክል እያ ኢሎም፣ እቶም እንዳ ሓሞር ዝበሃሉ ማለት እዩ፣ እቶም ኣህዛብ። ስለዚ ነታ ጓል እስራኤል፣ ነታ ናይ ህዝቢ ኣምላኽ ዝኾነት ጓል፣ ሓንቲ ካብቶም ኩሎም ኣሕዋት፣ ካብቶም ኩሎም ኣወዳት ሓንቲ እያ ጓል ዲና። ንዓ ብኸምኡ መገዲ ክወስዳ ስለ ዝሓሰበ፣ ሌዊን ስምዖንን ግና ሓደ ምኽሪ ተመኻኺሮም ማለት ነዞም ሰባት እዚኣቶም በቃ ተገዘሩ ክንብሎም ኢና፣ ተገዚሮም ክቕንዘቡ ምስ ጀመሩ ሓደጋ ክንወድቆም ኢና፣ ሕነ ክንፈዲ ኢና ኢሎም ማለት እዩ። መጽሓፍ ቅዱስ ክነግረና ከሎ ሕነ ምፍዳይ እስከ ናይ መን እዩ? ናይ እግዚኣብሔር ይብለና። ስለዚ ኣብቲ ናይ እግዚኣብሔር ነገር ቅንኣቶም ክሳዕ ናብ ናይ እግዚኣብሔር ቦታ ክወስዶም ከሎ የርእየና ማለት እዩ። እግዚኣብሔር ገንሖ ከሎ ነቲ ቅንኣት የርእየና፣ ክግስጾ ከሎ በቦኦም ገይሩ እንታይ ክብል ከሎ የርእየና ማለት እዩ። ኣቦኦም መን እዩ ዝበሃል? ያዕቆብ ኣብ ምዕራፍ 49 ክምርቖም ከሎ መጻኢኹም እንታይ ምዃኑ ክነግረኩም ክብሎም ከሎ ከምዚ ኢልዎም ኣሎ ማለት እዩ። ምዕራፍ 49 ዘፍጥረት ምዕራፍ 49 ጥቕሲ 5፣ ስምዖንን ሌዊን ኣሕዋት እዮም፣ ኣስያፎም ከዓ ኣጽዋር ዓመጻ እዩ ኢልዎም። ኣሕዋት እዮም፣ ኣስያፎም ከዓ እንታይ እዩ? ኣጽዋር ዓመጻ እዩ። ብቁጥዕኦም ሰብኡት ቀተሉ። ባይ ዘ ወይ፣ እዚ ምስ ኣምላኽ ጠቢቑ ፋይናሊ ካህን ኮይኑ ንረኽቦ ሰብ ቀታሊ ኮይኑ እዩ ጀሚሩ። ክፉእ ሰብ ስለ ዝነበረ ኣይኮነን። ቅዱስ ቅንኣት ኣለኒ ኢሉ እዩ ዝሓስብ። ቅንኣት ናይ ኣምላኽ ኣለኒ ኢሉ እዩ ዝሓስብ። ከምቲ ኣምላኽ ዘይደልዮ ነገር ኣብ ህዝብና ኣይከውንን ኢሉ እዩ ተንሲኡ። ግን ነቲ ቅንኣት በቲ ኣምላኽ ዝደልዮ መገዲ ስለ ዘይተጠቕመሉ መወዳእታ ቀታሊ ሰብ ኮይኑ ክግለጽ ከሎ የርእየና። ነዚ ቀታሊ ሰብ ዝነበረ ሰብ እዩ እግዚኣብሔር ኣምጺኡ እምበኣር መወዳእታ ታሪኹ ለዊጡ ኣብ ቤቱ ንዑ ዝዓጥን ገይርዎ። ኣምላኽ ይመስገን። ኣሜን። እግዚኣብሔር ታሪኽ ይልውጥ እዩ። እስከ ታሪኽ ይለውጥ ብሎ ንኣምላኽ። ብዙሕ ክልወጥ ዝግብኦ ነገር ኣለና። ተሰሪሕና ኣይተወዳእናን። We are not perfect yet. ኣሜን ኣሜን። ግን ካብ ፍጽምና ናብ ፍጽምና ንኸይድ ኣብ መገዲ ኢና፣ ኣብ ጉዕዞ ኢና ዘለና። እግዚኣብሔር ይተንክፈና መመሊሱ። እግዚኣብሔር ይለውጠና። እሱ ዘይከብሮ ነገር ካባና የልግሶ። ኣምላኽ ይመስገን። ናቱ ነገር የልብሰና። እግዚኣብሔር ይለውጠና። ስለዚ ኢልዎም ኣቦኦም፣ ብኹርኦም ድማ በረኹዳ ኣብዑር ቆረጹ፣ ቆሪጾም እዮም እሞ፣ ነፍሰይ ናብ ምኽሮም ኣይትእቶ፣ ክብረይ ከኣ ኣብ ኣኼባኦም ኣይትሕበር። ኣብ ኩርኦም፣ እቲ ኩርኦም ብርቱዕ፣ እቲ ነድሮም ከኣ ጨካን ነበረ፣ ርጉም ይኹን ኢሉ። ኣብ ያዕቆብ ክመቓቕሎም እየ፣ ኣብ እስራኤል ከኣ ፋሕ ከብሎም እየ ኢሉ። ነዞም ሰባት እዚኣቶም ብምኽንያት እዛ ነገር እዚኣ ኣብ ማእከል ደቂ እስራኤል ርስቲ ክስእኖ ከሎ የርእየና ማለት እዩ። በቲ ሓደ ሸነኽ ግን እግዚኣብሔር ሓደ ክፉእ ነገር ካባኻ ክወስድ ከሎ ጽቡቕ ነገር ሒዙ ናይ ምምጻእ ባህሪ ከኣ ስለ ዘለዎ፣ ታሪኽ ይልውጥ እዩ ዘብለን ዘሎ ከኣ ስለ ዝኾነ፣ ኣብ ማእከል ኣሕዋቶም ደኣ ርስቲ ስኢኖም እምበር እግዚኣብሔር ግን ኣነ እየ ርስቶም ኢልዎም ፋይናሊ። ኣሜን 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 ኣሜን። እቲ ናይ ሰብ ነገር፣ እቲ ናይ ስጋ ነገር፣ እቲ ንእግዚኣብሔር ዘየኽብር ነገር ካባና ይኺደልና። ዋላ ግዜያዊ ነገር የስእነና ይኺደልና። ኣሜን ኣሜን። ምኽንያቱ ናይ እግዚኣብሔር ነገር ንምቕባል እዩ ዘዳልወና ንሱ። ናይ እግዚኣብሔር ነገር ንምቕባል ክንዳሎ እንድሕር ኮይና፣ እቲ ምድራዊ ነገር፣ እቲ ናይ ስጋ ነገር፣ እቲ ናይ ሰብ ነገር፣ እቲ ዘይጠቅም ዝበሃል ነገር ካባና ከልግስ ኣለዎ። ሽዑ ኢና ነቲ ናይ እግዚኣብሔር ዝኸበረ ነገር ክንቅበል ንኽእል። ኣብ ማእከል ኣሕዋቶም ርስቲ ኣይረኸቡን። 48 ከተማታት ጥራሕ ተዋሂባኖም ኣብቲ ዓዲ። እያሱ ኣትዩ ክመቓቕሎም ከሎ ነታ ምድሪ ከረስትዮም ከሎ፣ ምዕራፍ 21 ኣለና፣ ከይድና ክንሪኦ ንኽእል ኢና። 48 ከተማታት፣ ሽዱሽተ ናይ መዕቆቢ ከተማ ዝበሃላ፣ ርስቲ ኣይተሃብዎም፣ ዝሕረስ መሬት ኣይተሃብዎም ተባሂሉ። ኣብቲ ጥቓ ከተማ ግን ንእሽተይ መጋሃጫ ናይ ገለ ከምኡ ዓይነት ነገር ሂብዎም ማለት እዩ። ከተማታት ጥራሕ ተዋሂቦም ደቂ እስራኤል። እግዚኣብሔር ኣነ ርስቶም እየ፣ ስለዚ ኣብ ማእከል ኣሕዋቶም ርስቲ ኣይተሃብዎም ኢሉ። ኣብ መወዳእታ ግና እግዚኣብሔር እንታይ ክገብሮም ከሎ፣ ናቱ እሱ ባዕሉ ኣምላኽ እሱ ባዕሉ ርስቶም ክኸውን ክገብሮም ከሎ የርእየና ኣሎ ማለት እዩ። ኣምላኽ ይመስገን። ስለዚ ቅንኣት ኣምላኽ ክህልወና ሰናይ እዩ። ቅንኣት ኣምላኽ ይሃልወና። ብዛዕባ ኣምላኽ ንቕናእ፣ ብዛዕባ ጽቡቕ ነገር ንቕናእ። ግን እንድሕር ቅንኣትና ቅዱስ ተኾይኑ፣ ነቲ ቅንኣት እንፍጽመሉ ኣገባብ ድማ ጽቡቕ ክኸውን ኣለዎ። ኣሜን። ጽቡቕ ቅንኣት ብጽቡቕ ኣገባብ እንድሕር ተፈጺሙ እዩ ጽቡቕ ዝኸውን። ኣሜን ኣሜን። ነቲ ዘለካ ጽቡቕ ነገር በልዎ ነቲ ምሳኹም ዘሎ። ጽቡቕ ኣገባብ ፍጠረሉ። ብጽቡቕ ጌርካ ግበሮ። ኣሜን ኣሜን። ሓደ ሓደ ግዜ ምሽ ገለ ኣብ ኢድና ትኮሰና እንድያ ምሽ፣ ንጽቡቕ ዝሓሰብናያ ሲ ከም ገለ እቲ ሰብ ኩርየና እሞ፣ ኣነ እኳ ንጽቡቕ እየ ሓሲበያ ንብል፣ ኣገባብ ኣይፈለጥናን ማለት እዩ። ኣነ እኳ ንጽቡቕ ክትኩሪ ሓሰብኩኻን፣ ግን ሚንስ ኣይመረጽካን፣ ኮፍ ኢልና ኣይሓሰብናን ማለት። ስለዚ ክንሓስብ ግባእና። ጽቡቕ ነገር ኣለና፣ እግዚኣብሔር ዘቐመጠልና ነገር፣ ግን ነቲ ጽቡቕ ነገር ብጽቡቕ ኣገባብ እንድሕር ፈጺምናዮ ጽቡቕ ውጽኢት ክህልዎ እዩ፣ ክሃንጽ እዩ። ኣምላኽ ይመስገን። ነፍሲ ወከፍና ኸኣ ጽቡቕ ዝኾነ ነገር ዝሃንጽ ነገር እዩ እግዚኣብሔር ሂብና ዘሎ። እግዚኣብሔር ሰናይ እዩ። ኣሜን። እግዚኣብሔር ሰናይ እዩ። እዚ ባህርያት እዚ ናይ በዓል ናይ ሌዊ ባህሪ፣ ናይዚ ምስ ኣምላኽ ክጠብቕ እዩ ንብሎ ዘለና መወዳእትኡ፣ እዚ ባህርያት እዚ ክቕጽል ከሎ ንሪኦ። ቤቱ ደሓር ሌዊ ምስ ዓበየ፣ ምስ ተመርዓወ፣ ክወልድ ምስ ጀመረ፣ ክበዝሕ ምስ ጀመረ፣ ኣብቲ ናቱ ቤተሰብ ከድኩም እንድሕር ሪኢኹሞ፣ እዚ ናይ ቁጥዓ ባህሪ ክቕጽል ከሎ ኢኹም ትርእይዎ፣ ይቕጽል። ፋይናሊ ግን እንዳተለወጠ፣ እንዳተለወጠ፣ እንዳተለወጠ እቲ ቅንኣት ብጽቡቕ ነገር፣ ናብ ጽቡቕ ነገር ክውዕል ከሎ ንሪኦ ማለት እዩ። መጽሓፍ ቅዱስና ነገረና ከሎ ኣብ ምዕራፍ 3፣ ኣብ ምዕራፍ 2 ኣብ ዘጸኣት ከይዱ ሓደ ሌዋዊ ሰብኣይ ድማ ሌዋዊት ሰበይቲ ኣእተወ ብለና። ሓደ ሌዋዊ ሰብኣይ ሌዋዊ ሰበይቲ ኣእተወ። ሰብኣይ ኣምራም እዩ ዝበሃል። እታ ሰበይቲ ዮካቤድ እያ ትበሃል። እቲ ካብኦም ዝተወልደ ቆልዓ ከዓ መን ይበሃል? ሙሴ ይበሃል። እቲ ፍሉጥ ማለት እዩ እምበር ኣሮን እውን ኣሎ ማለት እዩ። ኦኬ፣ ሚርያም እውን ኣላ። ክልተ ሌዋውያን ናይ ሌዊ ዘርኢ ክወልዱ ከለዉ የርእየና። እዚ ናይ ቁጥዓ ባህሪ፣ እዚ ጽቡቕ ቅንኣት ዘለዎ እሞ ቁጥዓ ዘለዎ ባህሪ ኣብ ኩሎም ኢኹም ትርእይዎ። ዋላ ሙሴ ከይተረፈ ነይሩ እዩ እዚ ባህሪ እዚ። ሙሴ ዓቃል ሰብ ነይሩ ይብለና። ኦኬ፣ ግን ንቁጥዓ ሰብ ከዓ ነይሩ እዩ። ብምኽንያት ቁጥዓ፣ ብምኽንያት ኩራ ድማ እዩ ናብታ ምድሪ ክኣቱ ዘይከኣለ። ትፈልጡ እኒኹም ምሽ? ሓቀይ ምሽ? ክልቲኦም ኣሕዋት ሓደ መዓልቲ ቆጢዖሞ፣ "ንሕና ዶ ካብዚ ከውሒ እዚ ማይ ክነምጻልኩም ኢና?" ኢሎም ነቲ ህዝቢ እግዚኣብሔር ተዛርብዎ ዝበሎም ነቲ ከውሒ ሃሪሞሞ ካልኣይ ግዜ የብለና ማለት እዩ። ስለዚ እዚ ባህሪ እዚ ኣባታቶም ነይሩ፣ ክእለይ ነይርዎ። ምስዚ ኩሉ ምስ እግዚኣብሔር እንዳተመላለሰ ግን ናይ ብዛዕባ ጽቡቕ ምቕናእ እኮ፣ ብዛዕባ ንእግዚኣብሔር ኣጉረምሪሞም፣ ናብ እግዚኣብሔር ኣማሪሮም እኳ እዩ ንሙሴ ሕሚምዎ። እሱ ግን ናብ ምንታይ ወሲድዎ? ናብ ኩራ፣ ናብ ኣንገር ወሲድዎ። ብምኽንያት ቁጥዓ ስለ ዝተቖጥዐ፣ ክቆጻጸር ስለ ዘይከኣለ ሕርቃኑ ኣበሳ ክገብር ከሎ የርእየና። ንኸይኣቱ ክኽልከል ከሎ የርእየና። ቅንኣት ይሃልኻ በልዎ መሊስኩም ሕጂ። ሕጂ ርዳእኩም ይህሉ እዩ። ቅንኣት ይሃልኻ በልዎ። ግን ብቁጥዓ ኣይኹን። ክትፍጽሞ ከለኻ ኣይትቆጣዕ። ቅንኣት ድራይቭ እንዲ ዝገብረካ፣ ይዝውረካ፣ ይደፍኣካ እንዲ፣ ሒለካ እንዲ፣ ግን ልክዕ ኢኻ ዓቂንካ ክተውፅኦ ግን ተለማመድ። ኣሜን። እዚ ባህሪ እዚ ንሪኦ ኣባታቶም ነይሩ፣ ኣብ ሙሴ፣ ኣብ ኣሮን፣ ካልእ ሰብ እውን ክንመፅእ ኢና ዳሕራይ፣ ኣብ ፊንሃስ ወዲ ሌዊ ይስሃ። ግን ፊንሃስ ኣብ ጽቡቕ ነገር ከውፅእ ከሎ፣ ነቲ ናይ እግዚኣብሔር ቅንኣት ብጽቡቕ መገዲ ገይሩ ቁጥዓ ኣምላኽ ከውፅእ ከሎ የርእየና ማለት እዩ። ናይ እግዚኣብሔር ቁጥዓ ካብ ህዝቢ ክኣሉ ከሎ፣ ናቱ ቁጥዓ ከውፅእ ከሎ ዘይኮነሲ፣ ናይ እግዚኣብሔር ቁጥዓ ክገትእ ከሎ የርእየና ማለት እዩ። ከመይ እግዚኣብሔር ምስትውዓል ይህቦ። እግዚኣብሔር ምስኡ ኪዳን ዘለኣለም፣ ኪዳን ክህነት፣ ናይ ዘለኣለም ናይ ክህነት ኪዳን ክኣትወሉ ከሎ የርእየና ማለት እዩ። ኣምላኽ ይመስገን። ሙሴ ቁጡዕ ነይሩ። ቅድሚ ናብዚ ኣብ ምድረ በዳ ደቂ እስራኤል ተፈቲኑ ዝተቆጥዖ እሞ ንኸይኣትዉ ምኽንያት መኸልከሊ ዝኾኖ ከይበጻሕና ዋላ ኣብ ግብፂ ከሎ ዋላ he was full of anger። ቁጥዓ ዝመልኦ ሰብ እዩ ነይሩ። ብዛዕባ ህዝቡ ይሓስብ እዩ። ህዝቡ ባሮት ኮይኖም ሓርነት ክረኽቡ ኣለዎም ኢሉ ይሓስብ። ንሓርነት ህዝቡ ከም ተጸውዐ ይፈልጥ እዩ። እግዚኣብሔር ከም ጸውዖም ኣሕዋቱ ድማ ከም ዝርድእዎ ይመስሎ ነይሩ ይብለና እዩ። ኣብ ምዕራፍ 7 ግብረ ሃዋርያት ምን እዩ ዝበሃል? እስጢፋኖስ፣ ጎይታ ይባርካ። እስጢፋኖስ ይነግረና እዩ። ኣብ ልቡ ሓሳብ ኣምላኽ ከም ዝነበረ ግን መጽሓፍ ቅዱስና ክነግረና ከሎ ክልቲኦም ክበኣሱ ጸኒሖም፣ ሓደ ግብጻዊ ሓደ እስራኤላዊ። ነቲ እስራኤላዊ ዘርዩ ነቲ ግብጻዊ እንታይ ገይሩ እዩ ዝብለና? ቀቲልዎ ብለና። ቀቲሉ ከዓ ቀቢርዎ፣ ኣብ ሑጻ ቀቢርዎ ብለና። በዚኣ ምኽንያት 40 ዓመት ኣብ ህይወቱ መከራ ክመጽእ ከሎ፣ በዚኣ ምኽንያት 40 ዓመት ምናልባሽ ነቲ ናይ እግዚኣብሔር መደብ፣ ነቲ ናይ እግዚኣብሔር ፕላን፣ ነቲ ናይ እግዚኣብሔር ሓሳብ ኣብዚ ግዜ ጀሚርዎ ክኸውን ይኽእል እዩ። ግን ብ430 ዓመታት ደቂ እስራኤል ከም ዝወፁ ይነግረና። ስለዚ ምናልባሽ 30 ዓመት ተወሳኺ ዓመታት ክኸውን ይኽእል እዩ ማለት እዩ። እንታይ ዘምፅኦ እንተ ኢልና ግና ኣብ ልቡ ነይሩ ፅቡቕ ሓሳብ፣ ነቲ ፅቡቕ ሓሳብ ግና ኣገባብ ኣወፃፅኣ ኣይፈለጠን ሰብኣይ እዚ። ስለዚ ልቢ ጎበዝ ኣብ ደረቱ ዓይነት ኮይኑ ሙሴ ወዲ 40 ዓመት ኢኻ ነይሩ ሽዑ። He was so angered። ቀቲልዎ ንግብፃዊ። ብናይ እግዚኣብሔር ሓያል ኢድ፣ ብናይ እግዚኣብሔር ቅልፅም፣ ብትእምርትን ተኣምራትን እንዳ እዩ እስራኤል ሓራ ዝወፅእ እምበር ብናይ ሙሴ ቅልፅም ኣይኮነን እስራኤል ሓራ ዝወፅእ። ገለ ከምዚ ጨንቆ እዩ ሰብ ኣየገልግሎን እዩ እግዚኣብሔር። ብናይ ሙሴ ሓይሊ ክወፁ ይኮን ናይ እግዚኣብሔር ሓሳብ። ኣብኡ ዘእተዎ ቅዱስ ቅንኣት ንህዝበይ ልቐቕ፣ እግዚኣብሔር ኣምላኹ ከገልግል ንህዝበይ ሕደጎ ኢሉ ብትእምርትን ተኣምራትን እንዳተሰነየ ብሓይሊ ኣምላኽ ተገሊጹ እዩ ሓርነት ከምጽእ ተጸዊዑ እምበር ናቱ ቅልጽም ናቱ ሓይሊ ክገልጽ ኣይኮነን። ኣንጻር ግብፃውያን ሪቮሉሽን ኣልዒሉ ዳ እሞ ኣብ ክንደይ ዓመት ክውድኦ እቲ ውግእ? ምናልባሽ ልዕሊ 30 ዓመት ከምዚ ናይ ኤርትራ ገለ ምወሰደ ምስለኒ። ባሮት እዮም ከዓ ደሎ። ካብ ባርያ ተበጊስካ ሰውራ ኣካይድካ ገለ መለ ወፂእኻ ድሓርካ ክንደይ መከራ ሓሊፍካ ምድሪ ከነኣን ክትኣቱ ገለ። ናይ ሰብ ኣካይዳ እዩ እሱ። እግዚኣብሔር ግን ናቱ መገዲ ነይርዎ። ግን ሓደ ነገር ሂብዎ ነይሩ፣ ሓሳብ ሂብዎ፣ ቅንኣት ሂብዎ፣ ቅዱስ ቅንኢ ሂብዎ ኣምላኽ። ሙሴ ግን ብሕርቃን ክገልጾ ከሎ የርእየና ማለት እዩ። ብሕርቃን ዕንወት ጥራሕ ኢኻ ከተምጽእ ትኽእል። ብቁጥዓ ዕንወት ጥራሕ ኢኻ ከተምጽእ ትኽእል። ጽቡቕ ነገር ከተምጽእ ኣይትኽእልን ኢኻ። ጽቡቕ ነገር ኣብ ውሽጥኻ ኣለካ፣ ብጽቡቕ ኣገባብ ጌርካ ኣውጽኣዮ። ኣሜን ኣሜን ኣሜን። ናይ እግዚኣብሔር ጽቡቕ ነገር ኣለካ፣ ኣለልዮ። ድንጋጽ ኣለካ ብዛዕባ ህዝብኻ፣ ብዛዕባ ማሕበርካ፣ ብዛዕባ ኣሕዋትካ፣ ብዛዕባ ስድራኻ፣ ዋትሶኤቨር፣ ብዛዕባ ህዝብታት ድዩ ጽቡቕ ነገር ኣለካ? እወ፣ ግን ብጽቡቕ መገዲ ጌርካ ኣውጽኣዮ፣ እግዚኣብሔር ክሰምሮ እዩ። እንድሕር ብሕርቃንን ብነድርን ክትገብሮ ትፍትን ኣለኻ ተኾንካ ግና ንርእስኻ ክትጉዳእ ኢኻ፣ ንሰብ እውን ክትጎድእ ኢኻ። ከምኡ ክኾን ከሎ ኢና ንሪኦ ዘለና ማለት እዩ። ሰብኣይ እዚ ሓደ ግብፃዊ ቀቲሉ፣ ብድሕሪኡ ከዓ ክልተ ኣሕዋት ክባኣሱ ጸኒሖሞ መጺኡ፣ ስለምንታይ ትባኣሱ? ኣሕዋት እኮ ኢኹም፣ ንስኹም ክትባኣሱ ይግባኣኩም እዩ እኮ። ገለ ምስ በሎም እዚ፣ መን እዩ ኣብ ማእኸልና ፈራድን ሹምን ገይሩ ዝሸመካ ንዓኻ? ድሓር ከምቲ ትማሊ ነቲ ግብፃዊ ዝቐተልካዮ ንዓና ኸዓ ክትቀትለና ደሊኻ ምስ በልዎ፣ እዛ ዘረባ እዚኣ ኣብ ቤት ፈርዖን ክስምዓ ኢሉ ሃዲሙ ናብ ምድሪ ሚድያን ከይዱ ብለና። 40 ዓመት ከዓ ጓሳ ኣባጊዕ ኮይኑ ከም ዘሕለፎ ታሪኹ ይነግረና እዩ ማለት እዩ። ኣምላኽ ይመስገን። ምስ እግዚኣብሔር ኣምላኽካ ጥበቕ። በቲ እግዚኣብሔር ዝሃበካ ቅዱስ ቅንኣት ምስ ኣምላኽ ጥበቕ፣ ምስ ኣምላኽ ንምጥባቕ ተጠቐመሉ። ካብ ኣምላኽ ከየርሕቐካ ተጠንቀቐሉ። ምስ እግዚኣብሔር ምጥባቕ የዋጽእ እዩ። ኣምላኽ ይመስገን። ኣሜን። ካልኣይ ንሪኦ ሓሳብ፣ ምስ እግዚኣብሔር ምጥባቕ ሓለፋ ኣለዎ። ምስ እግዚኣብሔር እንድሕር ጠቢቕካ እግዚኣብሔር ክመጽእ እዩ። እንታይ ክገብረካ መስለኩም? ሓደ ይርከበልካ፣ ድሕሪኡ ኸዓ እግዚኣብሔር ከዓ እንድሕር ምስኡ ጠቢቕካ ከዓ እንደገና ከዓ ሪዋርድ ይገብረካ፣ ይኽሕሰካ። ስለዚ ምስ እግዚኣብሔር ክትጠብቕ እንድሕር መሪጽካ፣ ከምቲ ዓንተይ ዝበልክዎ፣ እግዚኣብሔር ከዓ ቀርበካ እዩ። እግዚኣብሔር ይቐርበካ እዩ። ኣብ ምዕራፍ 32 ዘጸኣት ሓደ ግዜ ሙሴ ምስ እግዚኣብሔር 40 መዓልትን 40 ለይትን ከይበልዐ ከይሰተየ ምስ ቀነየ፣ ደቂ እስራኤል ከዓ ንኣሮን መጺኦም፣ እዚ ካብ ምድሪ ግብፂ ዘውፅኣና ሙሴ እንታይ ከም ዝረኸቦ ኣይንፈልጥን ኢና። ሕጂ ከዓ ቅድሜና ዝኸዱ ኣማልኽቲ ግበረልና ኢሎሞ። ኣሮን ከዓ ሕራይ ኣብ እዛንኩም ዘሎ ቀላብቲ ኣምፁለይ ኢልዎም። ሕራይ ኢሎሞ። ኣምፂኡ ቀጥቂጡ ፅቡቅ ገይሩ ሰሪሑ ምራኽ ሰሪሑሎም። ምራኽ ሰሪሑሎም ክስዕስዑ ጀሚሮም ኣለና። ኦኬ፣ ክበልዑ ክሰትዩ ክሕጎሱ ጀሚሮም። እቲ ህዝቢ ክበልዕ ተቐመጠ ክስሓቅ ከዓ ተንስአ ብለና ማለት እዩ። ድሓር ሙሴ ድሕሪ 40 መዓልቲ ካብቲ ከረን ክወርድ ከሎ፣ እግዚኣብሔር ካብ ምድሪ ግብፂ ዘውፅኻዮ ህዝብኻ መገዱ ኣባላሽዩ፣ ቀልጢፉ ብኣግኡ ኣግሊሱ፣ ካብቲ ቅኑዕ መገዲ ወፅዩ። ስለዚ ኺድ ኢልዎ። ከይዱ። ምስ ከደ ተበላሻ ጸኒሓ እቲ ጉባኤ። በቃ ናብ ኣምልኾ ጣዖት ከይዱ። እዚኦም እዮም ካብ ምድሪ ግብፂ ዘውፃእኻ ኣማልኽትኻ ገለ እንዳበሉ ነቶም ጣዖታት፣ ነቶም ምራኽ ዝተሰርሐ፣ ብወርቂ ዝተሰርሐ ምራኽ ንዕኡ ክሰግዱ ጸኒሖሞ። ሙሴ ሓሪቑ ብለና። ሙሴ ብጣዕሚ ነዲሩ። ነቲ ብኢዱ ዝነበረ እግዚኣብሔር ጽሒፉ ዝሃቦ ጽላት ደርቢዎ ብለና፣ ተሰባቢሩ ብለና ማለት እዩ። ስቲል እቲ ባህሪ ረኣይዎ፣ እቲ ቁጥዓ ኢሉ ይግለጽ። መጺኡ ኢልዎም፣ ናይ እግዚኣብሔር ዘበለ ናባይ ይፈለ ሎም መዓልቲ ኢልዎም። ናይ እግዚኣብሔር ዘበለ ናባይ ይፈለ ምስ በሎም፣ ካብ ዝተፈላለዩ ነገዳት ተሓዋዊሶም ተፈላለዮም ኣይኮነን ዝብለና መጽሓፍ ቅዱስ። ይገርም እዩ። ካብ ሓደ ነገድ፣ ካብ ሌዊ ዝበሃል ነገድ ጥራሕ እዩ ናብ ናይ እግዚኣብሔር ወገን ተፈልዩ። ስለዚ ናብ እግዚኣብሔር ክጽጋዕ መሪጹ እዚ ነገድ እዚ። ምስ እግዚኣብሔር ክጽጋዕ ከመይ ገይሩ? ብኣጋጣሚ ክኸውን ኣይክእልን እዩ መቸም እዚ። ኣብ ውሽጦም ዝነበረ ንእግዚኣብሔር ሓለፋ ናይ ምጥባቕ፣ ንእግዚኣብሔር ሓለፋ ኩሉ ናይ ምጥባቕ። ንሳቶም ካብቲ ማጆሪቲ ሕልፍ ዝብሉ ሰባት እዮም። እግዚኣብሔር ኣምላኽካ ጥበቆ። እስከ ንኣምላኽካ ጥበቆ በልዎ። ሓለፋ ሰብካ ጥበቆ። ኣሜን ኣሜን። ሓለፋ ሰብካ ጥበቆ። ኣመና ኣመናፊስካ ዋላ ይበሉኻ፣ ጽቡቅ ጌርካ መንፍስሳ፣ ጸገም ዝበሃል የለን። ኣሜን። ሓለፋ ክትጠብቅ ትክእል ኣለካ። ውፅእ ኢልካ ክትቀርብ ትክእል ኣለካ ናብ እግዚኣብሔር። ስለዚ ኣብ ናይ ነድሪ ሰዓት እዩ ዘሎ፣ ናይ ቁጥዓ ሰዓት እዩ ዘሎ። እግዚኣብሔር ብጣዕሚ ተቆጢዑ ኣሎ ነቲ ጉባኤ፣ ከጥፍኦ ደልዩ ኣሎ ኣምላኽ። ስለዚ ሙሴ መፂኡ ናይ እግዚኣብሔር ዘበለ ይፈለ ምስ በለ፣ ኩላቶም ናብ ናይ እግዚኣብሔር ሳይድ መፂኦም፣ ደቂ ሌዊ ጥራይ። ሌዊ ምስ እግዚኣብሔር ክጠብቕ ዝተፀውዐ ሰብ፣ ምስ እግዚኣብሔር ክጠብቕ ከሎ የርእየና ማለት እዩ። ኣብ ወሳኒ እዋን ጠጠው ክብል ከሎ የርእየና ማለት እዩ። ኣብ ፈታኒ እዋን ንህይወቱ ኣብ ሓደጋ ኣሳጢሑ ናብ እግዚኣብሔር ክፅጋዕ ከሎ የርእየና። ምስ እግዚኣብሔር ተፀጋዕ በልዎ። ዓዲ ሰላም ከሎ ጥራሕ ኣይኮንኩን ድብለካ ደለኹ ኣብኡ። ጉዳይ ክተርር ከሎ ምስ እግዚኣብሔር ተጸጋዕ። መሬት ክተርር ከላ ምስ እግዚኣብሔር ተጸጋዕ። ሽዑ እዩ ዘድልየካ ቀንዲ። ሽዑ ኢኻ ድማ ትፍተን። ናይ ብሓቂ ምስ ኣምላኽ ዲኻ ትጠብቕ ወይስ ኣይኮነን? ሽዑ ኢኻ ትፍተን። እምበር ኣብ ግዜ ሰላም ደኣ ኩሉ ኣምላኽ ኣምላኽ እዩ ድብል። ስታንድ ወሲዱ። He choose to stand። ጠጠው ክብል መሪጹ። ሴፍ ሒዞም ደው ኢሎም። ነብሲ ወከፍ ሰብ ሴፉ ኣብ ሰለፉ ይተዓጠቕ። ስለዚ ካብ ሰፈር ናብ ሰፈር ከኣ ይመላለስ። ነብሲ ወከፍ ከኣ ሓው ይቕተል ኢልዎም ሙሴ። እቲ ቁጥዓ ኣምላኽ ምእንቲ ክዛሪ፣ ምእንቲ ጠጠው ምእንቲ ክብል ከምኡ ግበር ኢልዎም። ነገድ ሌዊ ዘበሉ በይኖም ተፈልዮም ናብ እግዚኣብሔር ተጸጊዖም። ነብሲ ወከፍ ናይ እግዚኣብሔር ዝኾነ ናባይ ይምጻእ በሎም ይብለና። ምዕራፍ 32 ዘጸኣት ጥቕሲ 35። ነብሲ ወከፍ ናይ እግዚኣብሔር ዝኾነ ናባይ ይምጻእ በለ። ኩሎም ደቂ ሌዊ ኸኣ፣ እስከ ኩሎም በሉ። ሓደ ኣይተረፈን። ኩሎም ሓደ ልቢ ነይርዎም። ንእግዚኣብሔር ሕልፍ ኢሎም ክጠብቆ ዝደልዩ ሰባት እዮም። ንእግዚኣብሔር ኣብቲ ከቢድ እዋን ዋላ ዝበሃል እግዚኣብሔር ናቶም ምርጫ፣ እግዚኣብሔር ጥራሕ እዩ ናቶም ምርጫ። ካብ ኣምላኽ ወጻኢ ዝጽግዕዎ የብሎም እዞም ሰባት እዚኣቶም። ናብ ኣምላኽ ክጽግዑ ከሎ ይርእየና። ኣብ ፈታኒ እዋን ተጸጊዖሞ ንእግዚኣብሔር። ደቂ ሌዊ ድማ ከምቲ ዘረባ ሙሴ ከምኡ ገበሩ ይብለና። ከም ዘረባ ሙሴ። ስለዚ ከምኡ ገይሮም፣ እንታይ ገይሮም? ኣስታት 3000 ሰባት በታ መዓልቲ እያ ተቐቲሎም። እቲ ናይ እግዚኣብሔር ቁጥዓ ካብቲ ጉባኤ ኣምላኽ ጠጠው ኢሉ። 3000 ሰባት ሞይቶም ጠጠው ኢሉ። እግዚኣብሔር ነቲ ጉባኤ ተዓሪቕዎ ይብለና። ኣብ ዘዳግም ብዛዕባ እዚ ዛንታ እዚ ክዘንቱ ከሎ ሙሴ ምዕራፍ 10 ጥቕሲ 18፣ በታ ግዜ እቲኣ እግዚኣብሔር ንነገድ ሌዊ ታቦት ኪዳን እግዚኣብሔር ክጸውር፣ ኣብ ቅድሚ ገጽ እግዚኣብሔር ክቐውም፣ ንዕኡ ከገልግል፣ ክሳዕ ሎሚ ድማ ብስሙ ክምርቕ ፈለዮ። ስለዚ ንሌዊ ምስ ኣሕዋቱ ግደ ወይ ርስቲ የብሉን፣ ከምቲ እግዚኣብሔር ኣምላኽካ እተዛረበካ ርስቲ እግዚኣብሔር እዩ። እግዚኣብሔር በዛ መዓልቲ እዚኣ እዩ ፈልይዎም ንነገድ ሌዊ። ንሳቶም ርእሶም ፈልዮም፣ ካብቲ ማጆሪቲ ርእሶም ፈልዮም፣ ካብቲ ዘሎ ኣምልኾ ጣዖት፣ ካብቲ ርኽሰት፣ ካብቲ ከም ዓለምካ ምኻድ ርእሶም ክፈልዩ መሪጾም፣ ምስ እግዚኣብሔር ክጠብቁ መሪጾም። እግዚኣብሔር ስለ ዝመረጽዎ፣ ምስኡ ክጠብቁ ስለ ዝመረጹ፣ እግዚኣብሔር ድማ ነዞም ሰባት እዚኣቶም ንሓደ ነገር ሓጽይዎ። ምስኡ ኮይኖም ከገልግሉ፣ ካብ ኩሎም ደቂ እስራኤል ጥብቕ ዝበሉ ሰባት እዮም። ጥብቕ ኢሎም ከገልግልዎ እግዚኣብሔር ናብ መቕደሱ ኣቕሪቦም፣ ናብ ህልውንኡ ኣቕሪቦም ኣምላኽ። ኣሜን ኣሜን። ንእግዚኣብሔር ኣምላኽካ ጥበቆ በልዎ። እሱ ድማ ክጠብቀካ እዩ መሊሱ። እሱ ድማ ክሓርየካ እዩ መሊሱ። ኣሜን ኣሜን። ንእግዚኣብሔር ንጥበቆ። ንእግዚኣብሔር ብርሑቕ ኮይና ኣይነገልግሎ። ንእግዚኣብሔር ኣምላኽና ቅርብ ኢልና ነገልግሎ። እንታይ ማለትካ ኢኻ ሻም? እንታይ ማለት እዩ ይመስለኩም? ንእግዚኣብሔር ንጥበቆ ማለት ከም ቃሉ፣ ከም ድሌቱ፣ ከም ትርግታ ልቡ፣ ከምኡ ጌርና ምስ እግዚኣብሔር ንመላለስ። ኣሜን ኣሜን። ምስ እግዚኣብሔር ጥበቁ ክብለኩም ከለኹ ኣብዚ ቅድሚት መፂኦም ኮፍ በሉ ኣይኮንኩን ድብል ዘለኹ ኣነ። ከምቲ ትርግታ ልቡ፣ ከምቲ ሓሳቡ፣ ከምቲ ቃሉ፣ ከምቲ መንፈሱ ዝብለኩም ከምኡ ኾንኩም ንበሩ። ጥበቁ ምስ ኣምላኽ። ኣሜን። ጥበቆ ምስ እግዚኣብሔር። ንኣብ ኣምላኽ ጥበቅ። እግዚኣብሔር ፌቨር ክገብረካ እዩ፣ ክምጉሰካ እዩ። እንድሕር ጠቢቕካዮ እግዚኣብሔር ክኽሕሰካ እዩ፣ ሪዋርድ ክገብረካ እዩ ኣምላኽ። ንኣምላኽ ርሕቕ ኢልካ ኣይኮንካን ክትስዕቦ ዘለካ፣ ርሕቕ ኢልካ ኣይኮንካን ድማ ከተገልግሎ ዘለካ። ብማዕዶ ኣይኮነን፣ ጥብቕ ኢልካ እዩ፣ ቅርብ ኢልካ እዩ። ኣምላኽ ይመስገን። ደቂ ሌዊ ኣብ ውሽጢ መቕደስ ከገልግሉ ተሓርዮም። ኣቀማምጦም እንድሕር ርኢኹሞ፣ ብምሉእ እቲ ነገድ እኳ ድልኩም ዘለኹ፣ ብምሉእ እቲ ነገድ ንናይ ክህነት ዝተጸውዑ ደቂ ኣሮን ኣለዉ በይኖም። ንሳቶም ካብቶም ናይ ካህናት ዓሌት ዝበሃሉ እዮም ማለት እዩ። ግን እቶም ደቂ ሌዊ፣ ሌዊ፣ ሜራሪ፣ እቲ መን እዩ ዝበሃል፣ ቆሃት፣ ጌርሾም ገለ ዝበሃሉ እዮም ደቁ ምሽ። ስለዚ ካብዞም እንዳ ኣምራም ከኣ ናይ እንዳ በዓል ሙሴ ከኣ እንዳ ኣሮን ከኣ ኣሎ ማለት እዩ። ንሶም ንናይ ክህንነት ነገር ተሓርዮም። ኣብቲ ማሕደር ድንኳን እኳ ክቕመጡ ከለዉ፣ እቶም ነገዳት ብምሉእ እንድዮም ነቲ ድንኳን ኣማእኪሎሞ እንድዮም ዝቕመጡ ነይሮም። ሰለስተ ነገድ በዚ፣ ሰለስተ በዚ፣ ሰለስተ ብምብራቕ፣ ሰለስተ ብምዕራብ፣ ሰለስተ ብሰሜን፣ ሰለስተ ብደቡብ እንድዮም ዝቕመጡ፣ እቶም 12። እዚኣቶም ከኣ ኣብ ማእከል ኮይኖም በብማይ ቤቶም ከኣ ነቲ መቕደስ ከምኡ ብምብራቕ፣ ብምዕራብ፣ ብምብራቕ እቶም ናይ በዓል ኣሮን ኣለዉ፣ በዓል ሙሴ ዘለዎ ማለት እዩ። እቶም ናይ ክህነት ዝበሃሉ። እቶም ዝተረፉ ሰለስተ ናይ ሌዋውያን ነገድ ግን ኣለዉ፣ ብየማን፣ ብጸጋም፣ ከምኡ ድማ ብድሕሪት። ብቕድሚት ክጓዓዙ ከለዉ ኸዓ በዓል ሙሴ፣ በዓል ኣሮን ኣለዉ። ናብቲ ድንኳን ኣምላኽ ቅርብ ዝበሉ ሰባት እዮም። ዕዮኦም እዚ ኩሉ 40 ዓመት ኣብ ምድረ በዳ ክመላለሱ ከለዉ ደቂ እስራኤል ነቲ መቕደስ ኣምላኽ ዝፍንጥሕዎ፣ ዝሽከምዎ፣ ምስ ከዱ ከዓኒ እንደገና ዝተኽልዎ፣ እንደገና ነቲ እንታይ ይበሃል፣ ነቲ ድንኳን ምርኻብ ዘጣጥእዎ እሞ እንደገና ኣምልኾ ቅጽል ዝገብሩ ሰባት ንሳቶም እዮም። ካልእ ሰብ ኣይቀርብን እዩ። ካልእ ኣብኡ እንድሕር ቀሪቡ ክቕዘፍ ኢልዎም እግዚኣብሔር ማለት። ስለዚ ነናቶም ከዓ ሂቦም ማለት እዩ። ገሊኦም ማይ ቤት ነቲ ኣቑሑት ጥራሕ ዝጸሩ ኣለዉ፣ ነቲ ቅዱስ ኣቑሑት። ገሊኦም ማይ ቤት ከዓ ነቲ ድንኳን ማለት እዩ። ኦኬ፣ ነቲ መታኽል፣ ነቲ ቴንዳታት ዓይነት ንብሎ ማለት እዩ። ንኩሉ ነገር፣ ነቲ ናይ ደገ ዘበለ ገለ ዝሽከሙ። ንፍሉይ ነገር ተሓርዮም እዞም እዚኣቶም። እንታይ እዩ ምሕሪኦም ምኽንያት ተልና ግን፣ እዞም ሰባት እዚኣቶም ኣብ ወሳኒ እዋን ንኣምላኽ ክጠብቅዎ ከለዉ ይርእየና። ኣብ ወሳኒ እዋን፣ ኣብ ወሳኒ እዋን ምስ እግዚኣብሔር ክኾኑ ዝሓረዩ ሰባት ክኾኑ ከለዉ ይርእየና። ታሪኾም ብኡ ምኽንያት እግዚኣብሔር እንዳለወጦ ከይድ ከሎ ንሪኦ ኣለና ማለት እዩ። ኣምላኽ ይመስገን። እግዚኣብሔር ኢልዎም ነይሩ ደቂ እስራኤል ካብ ግብፂ ከውፅኦም ከሎ፣ በኹሪ ግብፃውያን ዘበለ ቀቲሉ ስለ ዘውፅኦም፣ በኹሪ ዘበለ፣ ቀዳማይ ፍረ ዘበለ ኩሉ ናተይ እዩ ኢልዎ ነይሩ እግዚኣብሔር። ከምኡ ኢልዎም ነይሩ። ስለዚ ካብ ደቂ እስራኤል በኹሪ ዘበለ፣ ካብ ነፍሲ ወከፍ ነገድ ንዓይ እዩ በኹሪ ዘበለ፣ ንዓይ ከገልግል እዩ። ናይ እግዚኣብሔር ሓሳብ እሱ እዩ ነይሩ። ደሓር ግን ናብ ኣምልኾ ጣዖት ምስ ከዱ፣ እቲ ህዝቢ ቀልጢፉ ንእግዚኣብሔር ኣምላኾ ካብ ምምላኽ፣ ካብ ምድሪ ግብፂ ዘውፅኦ ኣምላኽ ንዑ ካብ ምምላኽ ቀልጢፉ ናብ ካልእ ክኸይድ ምስ ረኣዮ፣ እሞ ድማ ናይ እግዚኣብሔር ቁጥዓ ምስ ተገልፀ፣ ደቂ ኣሮን ከዓኒ፣ ደቂ ሌዊ ከኣ ነቲ ቁጥዓ ምስ ኣዝሓልዎ፣ ብድሕሪ እግዚኣብሔር ኣብ ክንዲ ኩሎም በኹራት ናይ ደቂ እስራኤል ሌዋውያን ጥራይ ንዓይ ወሲዱ እዮም ኢሉ። ስለዚ ሌዋውያን ከክንዲ በኹሪ ዘበለ ወኪሎም ናተይ ክኾኑ እዮም፣ ከገልግሉኒ እዮም፣ ኣብ ጥቓይ ክኾኑ እዮም ኢልዎም። ናይ ህይወትና በኹሪ ዘበለ ንእግዚኣብሔር ንሃቦ። ኣሜን። በኹሪ ማለት ቀዳማይ ሓይልኻ ማለት እዩ። ቀዳማይ ሓይልኻ፣ ኣለኒ ትብሎ ነገር፣ ካፒታለይ ትብሎ ነገር፣ ኣለኒ ትብሎ ነገር፣ ቀዳማይ ሓይሊ፣ ስልጣን፣ ዘስምዕ ነገር ኣለዎ፣ ሓሳብ ኣለዎ ማለት እዩ። በኹሪ መን እዩ ዝበሃል? ሮቤል እዩ ነይሩ በኹሪ። በኹርና ከመይ እንዳገበረ ከም ተመሓለፈ ክነግረኩም። ሮቤል ነይሩ በኹሪ። ግን ሮቤል እሱ ከዓኒ ብስምዒት ነዲዱ ናብ ዓራት ኣቦኡ ደይቡ ይብለካ መጽሓፍ ቅዱስ። መጽሓፍ ቅዱስ እኮ ይብሎ እኮ ይብሉ። ደድሕሪኡ ካልኣይ ተወልደ መን እዩ? ስምዖን እንዲ ምሽ? ስምዖን ከዓ ምስ ሌዊ ኮይኑ ከዓ ሴፍ ኣልዒሉ እዩ ሓደ መዓልቲ። እኒ ዝበሃል ግን ሌዊ ግን እንደገና ምስ እግዚኣብሔር ምጥባቅ ክቕጽል ከሎ ኢኹም ትርእይዎ። ናብ ኣምላኽ እንዳጠበቐ ከይዱ፣ ምስዚ ኩሉ ጸገማቱ፣ ምስዚ ኩሉ ድኻማቱ፣ ከም ሰብ ብዙሕ ድኻም ከሎ ንኣምላኽ ክጠብቅ ከሎ፣ ናብ እግዚኣብሔር ክጽጋዕ ከሎ፣ ኣብ ፈታኒ እዋን ምስ ኣምላኽ ክውግን ከሎ ትርእይዎ። ምስ እግዚኣብሔር ወጊኑ፣ ምስ እግዚኣብሔር ስለ ዝወገነ እግዚኣብሔር ድማ ኣየሕፈሮን፣ ኣምላኽ ይመስገን። ስለዚ ኣብ ክንዲ ኩሎም በኹራት ናይ ደቂ እስራኤል ንሌዋውያን ከም በኹሪ ገይሩ እግዚኣብሔር ወሲድዎም፣ ድሕሪ ሕጂ ንሳቶም እዮም ናተይ ኢልዎም ማለት። ስለዚ ኣብ ዘጸኣት ምዕራፍ 13 ኣለኩም፣ ከድኩም ትርእይዎ ትኽእሉ ኢኹም። እንታይ ይብለኩም? እግዚኣብሔር ድማ ንሙሴ ኣብ ደቂ እስራኤል ማህፀን ዝኸፈተ ኩሉ ሰብን እንስሳን ንሱ ናተይ እዩ እሞ፣ በኹሪ፣ ኩሉ በኹሪ ንዓይ ቀድሶ። ሰብን እንስሳን። ጓሶት ምንባሮም ኣይትረስዑ ኢኹም። ብመጓሰ እዮም ዝናበሩ ነይሮም እዞም ሰባት እዚኣቶም። ስለዚ እግዚኣብሔር በኹርና ናይ ቤቶም፣ ናይ ዘለዎም ነገር ኩሉን እዩ ዝደሊ ነይሩ። ናይ ኩሉ ነገር ካብ በኹሪ እግዚኣብሔር ይደልዮ እዩ። ኣሜን ኣሜን። እንድሕር ብፍሉይ እግዚኣብሔር ፌቨር ገብረኩም ደሊኹም፣ በቲ ኣለና ትብሎ ነገር ንእግዚኣብሔር ተኣመኑ። ኣሜን ኣሜን። ንእግዚኣብሔር ከገልግል ኢሉ ዝወሰነ ሰብ እንድሕር ኣሎ ተኾይኑ፣ ኩሉ ነገሩ ይህቦ ንኣምላኽ፣ ግዜኡ ይህቦ ንኣምላኽ፣ ህይወቱ ይህቦ ንኣምላኽ፣ ሓይሉ ይህቦ ንኣምላኽ። ኦኬ፣ እቲ ኣለኒ ዝብሎ ነገር ኩሉ ይህቦ ንኣምላኽ። It demands፣ እግዚኣብሔር ይደልዮ እዩ። ብኩሉ ነገርካ ኢኻ ንእግዚኣብሔር ኣምላኽካ ትዋህቦ ደለካ። መጽሓፍ ቅዱስ ከምኡ እዩ ዝብል፣ ንእግዚኣብሔር ኣምላኽካ ብኩሉ ሓይልኻ እዩ ድብል። ብምሉእ ነፍስኻ ይብለካ ኣምላኽ ይመስገን። ብኩሉ ልብኻ ይብለካ ኣምላኽ ይመስገን። እንታይ ግበሮ ይብል? ኣገልግሎ፣ ስገደሉ ኢልዎ ኣሎ ኣብ ካልእ ቦታ፣ ኣፍቅሮ ኢልዎ ኣሎ ኣብ ካልእ ቦታ፣ ኣምላኽ ይመስገን። ስለዚ ኢልዎ ሽዑ ብዛዕባ እዚ ክዛረብ ከሎ ደሓር መጺኡ ንነገድ ሌዊ ናብዚ ኣቕርቦ፣ ምእንቲ ከገልግልዎ ኣብ ቅድሚ ኣሮን ካህን ከኣ ደው ኣብሎም ክብሎ ከሎ የርእየና ማለት እዩ። ኣቕርቦም ነገድ ሌዊ። ዋይ፣ ኣብ ክንዲ ኩሉ በኹሪ ናይ እስራኤል ዘበለ ንዓይ ክኾኑ ወሲደዮም ኣለኹ፣ ሓርየዮም ኣለኹ። ዕዮኦም እንታይ ነይሩ? ከምዚ ክንብሎ ጸናሕና እዩ። ኣምላኽ ማእከል ናይ ህይወት እስራኤላውያን ክኸውን ስለ ዘለዎ፣ ኣዳምን ሄዋንን ካብቲ ናይ እግዚኣብሔር ህልውና ሒዞምና ስለ ዝወፁ፣ ኮብለልትን መቕባሕባሕትን ኮይንና ስለ ዝጸናሕና ደቂ ሰባት፣ ማእኸል ናይዚ ህዝቢ እዚ፣ ናይዚ እግዚኣብሔር ዝጸውዖ ህዝቢ እሞ ዘብዝሖ ዘሎ ህዝቢ፣ ማእከል ናቱ ኣምላኽ ክኸውን ስለ ዘሎ፣ ኣምላኽ ድማ ስቕ ኢሉ ብኸምኡ ኣብ ማእኸል ሓጢኣተኛታት ክርከብ ስለ ዘይክእል፣ ባህሪኡ ስለ ዘይፈቕደሉ፣ ሓጢኣት ኣብ ዘለዎ ዘበለ ኣምላኽ ኩሉ ቁጥዑ ክግለጽ ናይ ግድን ስለ ዝኾነ፣ እግዚኣብሔር ጻድቕ ስለ ዝኾነ፣ ጻድቕ ፈራዲ ኸኣ ስለ ዝኾነ፣ ስለዚ መገዲ ከመቻችእ ጀሚሩ ኣምላኽ ማለት እዩ። ኣብ ማእኸሎም ህልውንኡ ዘሕድረሉ ድንኳን ክስራሕ ኣዚዙ እግዚኣብሔር። ስለዚ ክእዝዝ ከሎ፣ በቲ ካብ ምድሪ ግብፂ ክወፁ ከለዉ ካብ ኩሎም ግብፃውያን ማሪኾሞ ወይ ድማ ገፊፎሞ ዝወፁ ውህበት ኩሉ፣ ኩሉ ኣምፅዎ ኢልዎ እሞ፣ ብኡ ገይሩ ማሕደር ግበሩለይ እሞ ኣነ ካብ ማእኸልኩም ክሓድር እየ ኢልዎም። ብኡ ገይረ ከዓኒ ሃገረኩም ክመርሓኩም ናብቲ ዘተስፈኹም ናይ ተስፋ ምድሪ ከዓ ከእትወኩም ምእንቲ ኢልዎም። ስለዚ ነቲ ናይ ማሕደር ድንኳን፣ ናይቲ ናይ እግዚኣብሔር ዝርከበሉ፣ እግዚኣብሔር ካብ ማእኸል ህዝቡ ኮይኑ ንህዝቡ ዝሕልወሉ፣ ዝመርሓሉ፣ ዝባርኸሉ ታቦት ድንኳን ናቱ ኣገልገልቲ ክኾኑ እዮም ተሓፂሮም እዞም ሰባት እዚኣቶም፣ እዞም ናይ እንዳ ሌዊ ንብሎም ዘለና ማለት እዩ። ስለዚ ብኩሉ ነገሮም፣ ኩሉ ሓይሎም፣ ብኩሉ ኣለና ዝብልዎ ነገር ምስ እግዚኣብሔር ክጠብቁ ከለዉ ኣምላኽ ከዓ እንደገና መሊሱ ክቕርቦም ከሎ፣ እግዚኣብሔር ድማ ንሙሴ ከምዚ ኢሉ ተዛረቦ ብለና ማለት እዩ። እንሆ ኣብ ክንዲ እቶም ኣብ ደቂ እስራኤል ማህፀን ዝኸፈተ ኩሉ በኹሪ ንሌዋውያን ንዓይ ክኾኑ እንታይ ገይረዮም እየ? ወሲደዮም እየ። ስለዚ ሌዋውያን ንዓይ ይኹኑ። ሌዋውያን ንዓይ ይኹኑ። እግዚኣብሔር ኣምላኽ ክብጀወና ከሎ፣ ሕጂ ብክርስቶስ ገይሩ ክብጀወና ከሎ፣ ብኩሉ እንትኑ እዩ እግዚኣብሔር ተበጂና። እግዚኣብሔር ወዱ እኳ ዝሃበና ብለና፣ ወዱ እኳ ዘይከልኣና ብለና ኣምላኽ ይመስገን። ስለዚ የሱስ መፂኡ መስዋዕቲ ኮይኑ ንዓና ክዕድገና ከሎ፣ ዋጋ ከፍለልና ከሎ፣ ካብቲ ዝነበርና ርሑቕ ቦታ ከምፃና ከሎ፣ ኩሉ እንትኑ እዩ ኣፍሲሱ ብለና። ነፍሱ ንመስዋዕቲ ሓጢኣት ወፊዋ ብለና። እግዚኣብሔር ኣቦኡ ድማኒ ብመከራ ክሕምሽሾ ፈተወ ብለና ኣምላኽ ይመስገን። ስለዚ እቲ ናትና ሓጢኣት ኣብኡ ቅፃዕ ነይሩ፣ ንሱ ከዓ ከም መስዋዕቲ ገይሩ እሱ ኣብ ቅድሚ ኣቦኡ ኣቕሪብዋ። በዚ ምኽንያት ደስ ስለ ዝበሎ እግዚኣብሔር ንዓና እንታይ ክገብረና፣ ክቕበለና እግዚኣብሔር ተቐሲቡ ማለት እዩ። ኣምላኽ ይመስገን። እግዚኣብሔር ንዓና ክቕበለና ኣገዲድዎ። እቲ ዝተሰውአ መስዋዕቲ ስለ ዝተቐበሎ፣ እዚ ከዓ ፍቅሩ ደሪኽዎ ዝገበሮ ስለ ዝኾነ፣ እቲ ወዱ ከዓ ብምእዛዝ ስለ ዝፈጸሞ ኣምላኽ ይመስገን። እግዚኣብሔር ኣምላኽካ ዝተበጀወካ ምእንቲ ምስኡ ክትጠብቕ ኢሉ እዩ። ኣሜን። እግዚኣብሔር ዝተበጀወና ምስኡ ከጥብቐና ምእንቲ ኢሉ እዩ። ሳልሳይ ንሪኦ ሓሳብ ካብዞም ሰባት እዚኣቶም ምስ ኣምላኽ ጠቢቖም እግዚኣብሔር ክኽሕሶም ከሎ፣ እግዚኣብሔር ዓስቢ ከብዝሓሎም ከሎ፣ ዓስቢ ከዳልወሎም ከሎ የርእየና ማለት እዩ። ኣብ ዘኍልቍ ምዕራፍ 25 ካብ ጥቕሲ 1 ክሳብ ጥቕሲ 6 ከይድና እንተነንብቦ ጽቡቕ ነይሩ። መጽሓፍ ቅዱስኩም ተገንጺልኩም ምሳይ ጽቡቕ ነይሩ። ዘኍልቍ ምዕራፍ 25። ዘኍልቍ ምዕራፍ ዘኍልቍ ምዕራፍ 25 ካብ ጥቕሲ 1 ክሳብ ጥቕሲ 6 ክነንብቦ ኢና ብሓንሳእ ኮይንና። እንታይ ይብል? እስራኤል ድማ ኣብ ሺጢም ተቐመጠ። እቲ ህዝቢ ኸዓ ምስ ኣዋልድ ሞኣብ ክምንዝር ጀመረ። ንሳተን ነቲ ህዝቢ ናብ መስዋዕቲ ኣማልኽተን ጸውዕኦ። እቲ ህዝቢ ኸዓ በልዐ፣ ንኣማልኽተን ድማ ሰገደ። ቀዳማይ ሽግር ናይ ኣምልኾ ሽግር እዩ። እግዚኣብሔር ከዓ ከም ኣምልኾ ገይሩ ርእሱ ዘሕሞ ጉዳይ የብሉን። ኣብ ኣምልኾ፣ ኣብ ክብሩ እግዚኣብሔር ፈጺሙ ኣብ ዋጋ ዕዳጋ ከውርዶ ኣይክእልን እዩ። ስለዚ እዚ ህዝቢ እዚ ምስ ኣዋልድ ሞኣብ ምምንዛሩ ብስጋ ዝሙት ምግባር ጥራሕ ዘይኮነሲ ኣምልኾ ምቕያሩ ከዓ ዝገደደ ከምልኽ ከሎ የርእየና ማለት እዩ። ንሳተን ድማ ነቲ ህዝቢ ናብ መስዋዕቲ ኣማልኽተን ጸውዕኦ። እቲ ህዝቢ ከዓ በልዐ፣ ንኣማልኽተን ድማ ሰገደ። እስራኤል ከዓ ምስ በዓል ጶዔር ሓበረ። ኩራ እግዚኣብሔር ድማ ኣብ እስራኤል ነደደ። እግዚኣብሔር ድማ ንሙሴ፣ እቲ ነዳዲ ኩራ እግዚኣብሔር ካብ እስራኤል ምእንቲ ክምለሲ ንኹሎም ሓላቑ ህዝቢ ወሲድካ ንእግዚኣብሔር ኣብ ቅድሚ ፀሓይ ስቐሎም ኢልዎ። ጉድ መፅዩ። ሓላቑ ዘበሉ ኩላቶም ነናይ ማይ ቤት እዩ ድብለዎ። ሓላቑ ዘበሉ ኩሎም ኣምፂኻ እንታይ ግበሮም? ኣብ ቅድሚ ፀሓይ ስቐሎም፣ ክስቀሉ ኣለዎም ኢልዎ። They have to pay the price። ናይ ርኽሰቶም፣ ናይ ኣምልኾኦም ስሕተት ዋጋ ከፍሉ ኣለዎም ኢልዎ ኣምላኽ። ክበኺ ጀሚሮም ብለካ። ኬድኩም ተሪኢኹሞ እንታይ ይብለና ኣብኡ? ይገርም እኳ እዩ። ስቐሎም በሎ። ሙሴ ድማ ንፈራዶ እስራኤል፣ ነፍሲ ወከፍኩም ነቶም ምስ በዓል ጴዖር ዝሓበሩ ሰቡ ይቕተል በሎ። እንሆ ኸዓ ካብ ደቂ እስራኤል ሓደ ሰብኣይ ያ። እንሆ ኸዓ ካብ ደቂ እስራኤል ሓደ ሰብኣይ ኣብ ቅድሚ ሙሴን ኣብ ቅድሚ ኩሉ እቲ ኣኼባን ደቂ እስራኤልን ንሳቶም ኣብ ኣፍ ድንኳን ምርኻብ ደው ኢሎም ክበኽዩ ከለዉ፣ ሓንቲ ሚድያናዊት ሰበይቲ ናብ ኣሕዋቱ ኣምፀ። ክበኽዩ ነይሮም። ክበኽዩ ጀሚሮም። ዋይ፣ ምኽንያቱ እግዚኣብሔር ከምቲ ዓንተይ ዝበልናዮ ናብ ካልእ ምምላኽ ስለ ዝኸደ እዚ ህዝቢ እዚ፣ እንደገና እግዚኣብሔር ቁጥዑ ኣባታቶም ክዘንብ ስለ ዝጀመረ ብዙሕ ሰብ እዩ መይቱ። ከባቢ 24,000 ሰብ መይቱ ብለና ኣብዚ ቦታ እዚ ማለት እዩ። ክበኽዩ ጀሚሮም። ክበኽዩ ምስ ጀመሩ፣ ነቲ ጸገም ዝበሃል የለን። ኣጆኹም። ዲጂታል መጽሓፍ ቅዱስ ከምኡ እዩ ዝገብር። ዝዛረብ ባዕሉ። ኦኬ። ክበኽዩ ጀሚሮም። ሓደ ሰብ ግን ተረኺቡ። ነቲ ናይ እግዚኣብሔር ቁጥዓ ጠጠው ደብል ሰብ። እዚ ኸዓ ፊንሃስ እዩ። ከምቲ ዓንተይ ዝበልና፣ እቲ ናይ እግዚኣብሔር ቅንኣት ኣሎ፣ እቲ ቁጥዓ ኣሎ። ኣምላኽ መስገን ግን እዚ ሰብ እዚ ነቲ ናይ እግዚኣብሔር ቅንኣት እሞ ዝተሓወሰ ኣብ ውሽጡ ዘሎ ናይ ቁጥዓ ባህሪ ብጽቡቕ መንገዲ ኣብ ጽቡቕ ኣጋጣሚ ከውፅኦ ከሎ የርእየና እሞ ናይ እግዚኣብሔር ቁጥዓ ጠጠው ክብል ከሎ የርእየና ማለት እዩ። ይብለና መጽሓፍ ቅዱስና ኣብኡ ከይድና እንድሕር ርኢናዮ፣ ከይድና እንድሕር ርኢናዮ እንታይ ይብለና? ፊንሃስ ወዲ ኣልኣዛር ወዲ ካህን ኣሮን ምስ ረኣዮ ካብ ማእከል፣ ኣብ ጥቕሲ 6 የንብብ ኣለኹ፣ ካብ ማእከል እቲ ኣኼባ ተንስአ፣ ኲናት እውን ኣብ ኢዱ ወሰደ። ጥቕሲ 7 እየ ከንብብ ጸኒሐ፣ ይቕሬታ። ጥቕሲ 8፣ ደድሕሪ እቲ እስራኤላዊ ሰብኣይ ናብታ ዝደቀሱላ ኣተወ፣ ነቲ እስራኤላዊ ሰብኣይን ነቲ ሰብኣይን ነታ ሰበይትን ከኣ ረቃቒቶኣ ንኽልቲኦም ወግኦም። እቲ መዓት ድማ ካብ ደቂ እስራኤል ዛራየ። እቶም በቲ መዓት ዝሞቱ ከኣ 24,000 ኮኑ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ፊንሃስ ወዲ ኣልኣዛር ወዲ ካህን ኣሮን ኣብ መንጎኦም ብምቕንአይ ስለ ዝቐንአ፣ ንኹራይ ካብ ደቂ እስራኤል መለሶ እሞ ንደቂ እስራኤል ብቕንኣተይ ኣየጥፋእክዎምን። ስለዚ በል፣ እንሆ ንእኡ ናይ ሰላም ኪዳነይ እህቦ ኣለኹ። ንኣምላኹ ቀኒኡ ንእስራኤል ከኣ ኣተዓሪቑ እዩ እሞ፣ ስለዚ ንዕኡ ብድሕሪኡ ድማ ንዘርኡ ኪዳን ክህንነት ዘለኣለም ይኹን ኢሉ ኣምላኽ ይመስገን። እዚ ሰብ እዚ ቅንኣቱ ብናይ እግዚኣብሔር ቅንኣት ዝተደረኸ ቅንኣት እዩ፣ ኣምላኽ ይመስገን። ስለዚ ኣብቲ እግዚኣብሔር ብቕንኣት ስለ ክብሩ፣ ስለ መንነቱ፣ ስለ ስግደት እግዚኣብሔር ተቖጢዑሉ ዝነበረ ሰዓት ናይ እግዚኣብሔር ቅንኣት መውፅኢ ሰብ ኮይኑ ተረኺቡ። እቲ ዘለካ ቅንኣት በልዎ ሕጂ ምሳኹም ዘሎ ከምቲ እግዚኣብሔር ዝሓስቦ ጌርካ ተጠቐመሉ። ከምቲ እግዚኣብሔር ዝደለዮ ጌርካ ተጠቐመሉ። ዓስቢ ከውህበካ እዩ። ኣሜን። ኪዳን ኣትዩሉ ኣምላኽ ነዚ ሰብኣይ እዚ። ለዊኡ እንደገና መሊሱ ናይ ክህንነት ኪዳን፣ እንደገና ኸዓ ናይ ሰላም ኪዳን። ናብኡ ጥራሕ ኣይኮነን፣ ናብ ዘርኡ። ኣሜን ኣሜን። ልቢ ኣምላኽ እንድሕር ረኺብካ ንስኻ ጥራሕ ኣይኮንካን ተባሪኽካ ትሓልፍ። ዘርእኻ፣ ደቂ ደቅኻ ዘርእኻ እውን ክባረኽ እዩ ኣምላኽ ይመስገን። ኣሜን ኣሜን ኣሜን። ናይ እግዚኣብሔር ትርግታ ልቢ ርኸቡ ኣሕዋተይ። ቅንኣት ኣምላኽ ርኸብዎ። ግን በቲ ኣምላኽ ዝደልዮ መንገዲ ጌርኩም ከዓኒ ኣውፅእዎ፣ ተጠቐሙሉ፣ ኣብ መዓላ ኣውዕልዎ፣ ተኣዘዝዎ። እግዚኣብሔር ክባርኸኩም እዩ። ኣሜን ኣሜን። እግዚኣብሔር ኣምላኽ ስኢሉ ብምርቓ ዝባርኽ ኣምላኽ ኣይኮነን። ሓራይ ዲብ ኢለ ብዚ ይባርኸኩም ኣለኹ ስለ ዝበልኩም ኣይኮንኩም ትባረኹ። ንስኻ ከዓ ክትገብሮ ዝግባእካ ትገብር። ኣሜን ኣሜን። ልቢ ኣምላኽካ እንዳለለኻ እንዳሰምዓኻ ፅግዕ ኢልካ ምስኡ ጥብቕ ኢልካ ምስኡ ኣምላኽ ይመስገን እግዚኣብሔር ዝደልዮ ዘበለ ትርግታ ልቡ ዘበለ እንዳንበብካ ንኣምላኽ ዘሐጉሶ ዘበለ እንዳገበርካ ትመላለስ ከለኻ ናይ ግድን እዩ ናይ እግዚኣብሔር ብለሲንግ ናባኻ ክመፅእ፣ ናይ እግዚኣብሔር በረኸት ናባኻ ክመፅእ። ኣሜን ኣሜን። ካባኻ ሓሊፉ ከዓ ናብ ደቅኻ ክኸይድ ማለት እዩ። ኣምላኽ ይመስገን። መጽሓፍ ቅዱስ ከምኡ እዩ ዝብለና፣ ብሩኽ ሰብ ከምዚ ገይሩ ክባረኽ ይብለና። ኣምላኽ ይመስገን። ንሱ ቤቱ ደቂ ደቁ ከም ዝባረኽ እዩ መጽሓፍ ቅዱስ ዝነግር፣ ኣይኮነን ድዩ? ከምኡ ድዩ ኣይኮነን? ከምኡ እዩ። ኣምላኽ ይመስገን። ስለዚ ንእግዚኣብሔር ኣምላኽካ ጥበቆ፣ ንሱ ክኽሕሰካ እዩ። ዓስብኻ ከብዝሓልካ እዩ ኣምላኽ። ጥበቆ ንኣምላኽ፣ ዓስብኻ ከብዝሓልካ እዩ። እግዚኣብሔር ኪዳኑ ክሕድሰልካ እዩ። እግዚኣብሔር እንደገና መሊሱ ምሳኻ ፍሉይ ዝኾነ ኪዳን፣ ፍሉይ ዝኾነ ስምምዕ ክገብር እዩ ኣምላኽ። ምኽንያቱ ቅንኣቱ እንዳለለኻ ብቕንኣት ኣምላኽ እንዳተዘወርካ እንዳተደፋእካ ትኸይድ ሰብ ስለ ዝረኸበ ኣምላኽ ምሳኻ ብፍሉይ ነገር ክሰርሕ ክጅምር እዩ መሊሱ ኣምላኽ። ኣሜን። ስለዚ ህቦ ኣለኹ ኢሉ ካህን ክኸውን እንደገና ናይ ክህንነት ኪዳን ክሕድሰሉ ከሎ የርእየና። ካህን ማለት ኣብ ቅድሚ ኣምላኽ ዝቐውም ማለት እዩ። ካህን ማለት ኣብ ክንዲ ሰብ ኮይኑ ኣብ ቅድሚ ኣምላኽ ዝቐውም ማለት እዩ። ካህን ንሰብ ወኪሉ ኣብ ቅድሚ እግዚኣብሔር ዝቐውም። ዕብራውያን ምዕራፍ 5 ከምኡ እዩ ዝብለና ማለት እዩ። ኦኬ ምሽ? ዕብራውያን ምዕራፍ 5 ካብ ማእከል ሰብ ተወስደ ሊቀ ካህናት ይብሎ። እቲ ሊቀ ካህናት ክዛረብ ከሎ ንሱ መባእን መስዋእትን መባእን ሕሩድን ስለ ሓጢኣት ምእንቲ ክስውእ ብናይ ኣምላኽ ነገር ስለ ሰብ እዩ ዝሽየም፣ ስለ ሰብ። ስለዚ ኣብ ቅድሚ እግዚኣብሔር ስለ ኣሕዋቶም ፊንሃስ መፂኡ ደው ተዘይብሎ ነይሩ፣ እቲ ቁጥዓ ኣምላኽ ምቐፀለ ነይሩ ኢሉ እግዚኣብሔር። ብቕንኣተይ ከየጥፍኦ ምእንቲ ንሱ ብቕንኣተይ ቀኒኡ ነቲ ቁጥዓ እንታይ ገይርዎ ኢሉ ደው ኣቢልዎ። ንኣምላኽ ይመስገን፣ ደው ኣቢልዎ። ምስ ኣምላኽ ጥበቕ። እስከ ምስ ኣምላኽ ጥበቕ በሉ። ህይወትካ ኸዓ ክትጥዕ እዩ። ምስ እግዚኣብሔር ጥበቕ። ህይወትካ ክፈሪ እዩ መሊሱ። ሓደ መዓልቲ ኸዓ እንደገና ሓደ ኣጋጣሚ መፅዩ። ደቂ ቆራሕ ዝበሃሉ ሰባት ተንሲኦም፣ ደቂ ሌዊ ኣብዚሕኹሞ። እግዚኣብሔር ብኩሉ ሰብ ክሰርሕ ይኽእል እዩ። ኩሉ ጉባኤ ኣምላኽ ቅዱስ እዩ። ብኩላትና ኣምላኽ ክሰርሕ ይኽእል እዩ ገለመለ እንዳበሉ ናብ ዘይቦትኦም ክኣትዉ ደልዮም። ንዕባ ግደፉ፣ ኣይንሰምዕን ኢና። ንሕና እውን ክንዓጥን ንኽእል ኢና ገለመለ ክብልዎ ጀሚሮም። ኦኬ፣ ሕራይ። እግዚኣብሔር ከዓ ሰሚዕዎ ነቲ ምዕዝምዛም። ሙሴ ኢልዎም፣ ሕራይ፣ ቆራሕ፣ ናትካን ናይ ቤትካን ጸጽንሃኹም ሒዝኩም ምጹ። ንስኹም ጥራሕ ኣይኮንኩም ከዓ ካልእ ብዘሎ ነገር፣ እቶም 12 ነገር እውን ነናትኩም ሒዝኩም ከዓ ወረ ምጹ ተደሊኹም። ድሓር ግን ቆራሕን እቲ ናቱ ቤተሰብን ጸጽንሃዎም ሒዞም ኣብ ቅድሚ እግዚኣብሔር ክዓጥኑ መጺኦም። እግዚኣብሔር ከኣ ብጀካ ነገድ ሌዊ እቲ ኣብ ፈታኒ እዋን ምሳይ ክጠብቕ ዝመረጸ ካልእ ኣብ ጥቓይ ኮይኑ ዘገልግለኒ ዘቕርቦ ሰብ የብለይን ከኣ ኢሉ እዩ ኣምላኽ። ካልእ እንተቐረበ ክመውት ኢልዎም እዩ ኣምላኽ። ነዚ ትእዛዝ ረሲዖሞ፣ ኣብቲ ምድረ በዳ ድሮ ድሮ ረሲዖሞ። ስለዚ ክንዓጥና ኢሎም መጺኦም ጀሚሮም ክዓጥኑ። ኣብቲ ጉባኤ ቁጥዓ ኣምላኽ መጺኡ ይብለና። ቁጥዓ ኣምላኽ እውን መጺኡ ኣብቲ ጉባኤ። ብዙሕ ሰብ ተቐዚፉ ይብለና። ብዙሕ ሰብ ተቐዚፉ። ዛንታ ብጣዕሚ እዩ ዝገርም። ኣብ ዘኍልቍ ምዕራፍ 17 ኣለና። ዘኍልቍ ምዕራፍ 17 ካብ ጥቕሲ 1 ከይድኩም ተሪእኩሞ፣ እዚ ነገር እዚ ካብ 16 ይጅምር እቲ ነገር። መጀመርታ ናብ ግብፂ ክንምለስ ኢና ኢሎም ሰባት ሸይሞም፣ ብዙሕ ምልዕዓል ገይሮም፣ ብዙሕ ኣድማ ገይሮም፣ እግዚኣብሔር ተቖጢዕዎም፣ መሬት ተኸፊታ ውሒጣቶም። እንደገና ብድሕሪኡ ከዓ በቃ ንህዝቢ ኣምላኽ ወዲእኹሞ ኢሎም ከዓ ናብ በዓል ሙሴ ነዲሮም መሊሶም። ስለዚ ኣምላኽ ብኣና እውን ይግልገል እዩ፣ ከነገልግሎ ኢና ንእግዚኣብሔር ኢሎም መሊሶም ናብ ዘይቦታኦም ክኸዱ ከለዉ የርእየና። ገርም እኳ እዩ። እግዚኣብሔር እንደገና ቁጥዑ ክገልጽ ከሎ የርእየና። ምዕራፍ 17 ግና ካብ ጥቕሲ 5 ደሎ ኣነ ክንብበልኩም እየ። ክኸውን ድማ እዩ እቲ ዝሓረኽዎ ሰብኣይ በትሩ ክጥጥዓ ኢልዎም ኣምላኽ። ስለዚ ነብሲ ወከፍ ሰብ ኣነ ከም ዝሓረኽዎም ነገድ ሌዊ ብኢደ ዋንኖም ናተይ ኣገልገልቲ ከም ዘይኮኑ እግዚኣብሔር ርእየዮም፣ ልቦም ርእየዮም፣ ቅንኣቶም ርእየ፣ ተበግሶኦም ርእየ፣ ናቶም እንታይ ድበሃል፣ ናቶም ኣቋም ስታንድ ርእየ፣ ምሳይ ዘጥበቕኩዎም ሰባት እዮም፣ ዝሓረኽዎም ሰባት እዮም። ስለዚ ካልእ ሰብ ዝሓረኽዎ ድሞ ስለ ዘሎ፣ ዝከኣል ድሞ ስለ ዘሎ፣ ከምኡ ከም ደይኮነ ባዕለይ ክምስክር እየ፣ ኣነ ጸገም ዝበሃል የለን ኢልዎ። ጥራይ በበትሮም የምጽኡ፣ ስም ጸሓፈሉ፣ የእትዎ ኣብቲ ድንኳን ምስክር፣ ኣብኡ ይሕደር። ኣምጺኦም፣ ሰስሞም ጽሒፎም። ይብለና ጥቕሲ 6፣ ሙሴ ኸኣ ንደቂ እስራኤል ተዛረቦም፣ ኩሎም ሹማምንቶም ድማ ኣባትሮም በብማይ ቤት ኣቦታቶም ነናይ ሹም ሓደ 12 በትሪ ሃብዎ። በትሪ ኣሮን ድማ ኣብ ማእከል እቶም ኣባትር ነበረት ይብለና ማለት እዩ። መጽያ ኣብኡ ሓዲሩ ኮነ ድማ ንጽባሓይቱ ሙሴ ናብ ድንኳን ምስክር ምስ ኣተወ፣ እንሆ ኸኣ በትሪ ኣሮን እታ ናይ ቤት ሌዊ ጠጢዓ ጸንሐት። እታ ናይ ምስ ኣምላኽ ክጠብቕ ዝመረጸ ሰብ ጠጢዓ ጸኒሓ። ኣምላኽ ይመስገን። ህይወቱ ጠጢዑ፣ በትሩ ጠጢዑ፣ እግዚኣብሔር ንዕኡ ከም ዝሓረዮ፣ ምስኡ ከም ዘጥመቖ፣ ንዕኡ ከገልግሎ ኢሉ ከም ዝሓረዮ፣ ኣብ ቀረባ ኮይኑ ከገልግሎ ዝተመርጸ ሰብ ንሱ ምዃኑ እግዚኣብሔር መስኪሩ። ምስ እግዚኣብሔር ኣምላኽካ ጥበቕ በልዎ። ኩሉ ሰብ እንዳረኣየካ ምስ ኣምላኽ ጥበቕ በልዎ። ህይወትካ ክጥጥዕ እዩ። ኣሜን። ክጥጥዕ እዩ ህይወትካ። As a principle ጥጥዕ እዩ። ጥበቆ ንእግዚኣብሔር። ገጽ ሰብ ርኢኻ ኣይትሕፈር። ኣብ ቅድሚ ሰብ ተኣመነኒ፣ ኣነ ኣብ ቅድሚ መላእኽቲ ኣምላኽ እመኖ ኢሉ ኢየሱስ። ስለዚ እግዚኣብሔር ተኣመኖ። ራእይዎ፣ ኣኼባ ኩሉ ኣንጻር እንዳኸደ፣ በቃ ዝገብር ዘሎ እንዳመሰሎ፣ ዘገልግል ዘሎ እንዳመሰሎ፣ ንኣምላኽ ክንዓጥን ኢና እንዳበለ ገለመለ ማለት እዩ። ኣምላኽ ብዘይደልዮ መገዲ፣ ኣምላኽ ብዙሕ ነገር እኮ ክግበር ይከኣል እኮ እዩ። ግን እቲ ዝግበር ከምቲ ኣምላኽ ዝደልዮ ድዩ ዝግበር እዩ እቲ ሕቶ። ምግልጋል እኮ ይከኣል እዩ። ግን ከምቲ ኣምላኽ ዝደልዮ ዶ ይግልገል እዩ እቲ ጉዳይ ማለት እዩ። ኣሜን። ስለዚ እግዚኣብሔር ይመስገን፣ እዚኣቶም ከምቲ ኣገባቡ፣ ከምቲ ውሽጦም ኮይኑ ዝድርኾም ናይ እግዚኣብሔር ቅንኣት፣ ግን ብኣገባቡ ክጥቀምሉ እናዓበዩ እናወሰኹ ከይዶም እዞም ሰባት እዚኣቶም ክጅምሩ ከለዉ ርኢናዮም ኣለና። ብዙሕ ቁጥዓ ነይርዎም ኢልናዮም ኣለና። ብዙሕ ኣበሳ ገይሮም ኣለዉ፣ ብዙሕ በደል ገይሮም ኣለዉ። ፋይናሊ ግን ኣምላኽ መስገን ኣብ መወዳእታ ግና እናሓሹ ንእግዚኣብሔር እናስመርዎ፣ ንእግዚኣብሔር ባህ እናበልዎ ከዱ ከለዉ የርእየና ማለት እዩ። ስለዚ ኣብ መወዳእታ ብለና ኣሎ፣ በትሪ ኣሮን ጠጢዓ ጽንሓ። ሙሴ ድማ ነተን ኣባትር ካብቲ ድንኳን ምርኻብ እንታይ ገይርወን? ከውፀን ኢሉ ከይዱ ማለት እዩ። በትሪ ኣሮን እንሆ ጠጢዓ ጸንሐት፣ ቆጽሊ ኸዓ ኣውፀት፣ ዕምባባ እውን ዓምበበት፣ ብሱል ካዕካዕ ድማ ፈረየት ትብለና። ኣምላኽ መስገን ህይወቱ እንታይ ክኸውን ከሎ፣ ኣምላኽ መስገን እግዚኣብሔር ዝሰምሮ ህይወት ክኸውን ከሎ፣ እግዚኣብሔር ክምስክር ከሎ የርእየና ኣሎ። ንኣሮን ኣነ ኣቕሪበዮ ክብል ከሎ የርእየና። ኣምላኽ መስገን ሌዊ ንእግዚኣብሔር ክኸውን ዝወሰነ ሰብ፣ ምስ ኣምላኽ ክጠብቕ ዝመረጸ ሰብ። ናይ ሎሚ መዓልቲ መልእኽተይ፣ ምስ እግዚኣብሔር ኣምላኽካ ጥበቕ። ኣብ ፈታኒ እዋን ንእግዚኣብሔር ኣምላኽካ ጥበቆ። ንእግዚኣብሔር ኣምላኽካ ጥበቆ። ንእግዚኣብሔር ኣምላኽካ እንድሕር ጠቢቕካዮ፣ እግዚኣብሔር ክቐርበካ እዩ፣ ክጠብቀካ እዩ መሊሱ፣ ከጥብቐካ እዩ መሊሱ እግዚኣብሔር። ንእግዚኣብሔር ኣምላኽካ እንድሕር ኣብ ወሳኒ እዋን ጠቢቕካዮ፣ እግዚኣብሔር ክኽሕሰካ እዩ ንሱ። ኣሜን ኣሜን። ንእግዚኣብሔር ኣምላኽካ እንድሕር ጠቢቕካዮ፣ ህይወትካ እናፈረየ ከይዱ፣ እናጠጠዐ ከይዱ እዩ። በቲ መጀመርታ ክንጅምር ግና፣ እቲ ንኣምላኽ ዘለካ ቅንኣት ኩራ ዘይብሉ፣ ቁጥዓ ዘይብሉ፣ ኣበሳ ዘይብሉ ጌርካ ተጠቐመሉ። ብድሕሪኡ ግና ኣምላኽ መስገን ምስ እግዚኣብሔር ምጥባቕካ ቀጽል። ኣብ ሓድሽ ኪዳንና ሓደ ሰብኣይ ሌዊ ዝበሃል ሰብ ኣብ ዘይግብኦ ቦታ ጸኒሕዎ ንየሱስ። ዝክርዎ እንዲኹም ምሽ? ሌዊ ዝበሃል ምስ ኣምላኽ ክጠብቕ ዝተጸውዐ ሰብ እዩ። ግን ኣበይ ጸኒሕዎ? ተጋዊ ኮይኑ ጸኒሕዎ። የሱስ ጸዊዕዎ፣ ርእይዎ ብለና። ምስ ረኣዮ፣ ሰዓበኒ ኢልዎ ብለና መጽሓፍ ቅዱስ። ሌዊ ከምኡ ምስ በሎ ተንሲኡ ስዒብዎ ብለና። ኣምላኽ ይመስገን። የሱስ ሰዓበኒ ክብሎ ከሎ መጀመርታ ተቐበለኒ። እቲ ማጆሪቲ ደቂ እስራኤል ዝበዝሕ ሰብ ከም መሲሕ ዘይኮነ ከም መስሓቲ እዩ ዝሓስበኒ ዘሎ። ንስኻ ግና ከም መሲሕ ጌርካ ተቐበለኒ። ህይወትካ ንዓይ ሃብ፣ ኣሰር ኣሰረይ ሰዓብ፣ ከምቲ ኣነ ዝደልዮ ጌርካ ድድሕረይ ተኸተል። ብድድ ኢሉ። ተጋዊ ነይሩ፣ ቀረጽ ቀራጽ እዩ ነይሩ። ብኡ ገይሩ ብዙሕ ሃብቲ የኻዕብት ነይሩ እዩ፣ ከም ዘኪዮስ ማለት እዩ፣ ፍሉጥ እዩ። ብሰብ ካብ ፍንፈኑ ነይሮም እዮም። ብፍላይ በቶም ሃይማኖተኛታት ጽሉእ ዓይነት ሰባት እዮም ነይሮም። ስለዚ ናይ ሓጢኣተኛ መግለጺ እንታይ ይበሃል? ፊገር ዓይነት መግለጺ ተጋዊ ይበሃል ነይሩ ማለት እዩ። ጻድቕ ደይኮነ ከሎ ከዓኒ ናይ ጻድቕ መመሰሊ ከኣ ፈሪሳዊ ከኣ ነይሩ ኣብቲ ግዜ እቲ ማለት እዩ። ስለዚ ሓደ መዓልቲ ሓደ ፈሪሳዊ ሓደ ተጋዊ ኢየሱስ ተዛሪቡ ኣሎ ማለት እዩ። እቲኦም ጽድቂ የብሎምን፣ ግን ጽድቂ ከም ዘለዎ መሲሎም ኣብ ቅድሚ ሰብ ዝረኣዩ ፈሪሳውያን፣ ተዋሳእቲ፣ ግቡዛት፣ እሳቶም ከኣ ነቲኦም ከዓኒ ተጋዊ ከኣ ይጸልኡ፣ ከም ዝጽላእ ገይሮሞ ማለት እዩ። ንሕና ኢና ምስ ኣምላኽ ዘለና ገለ እንዳበሉ። እዚ ሰብ እዚ ተጋዊ ኮይኑ ጸኒሕዎ ንየሱስ፣ ግን ሌዊ እዩ። የሱስ ጸዊዕዎ። ምስ መጸ ሽሙ ማቴዎስ ኮይኑ። ኣሜን። ውህበት ኣምላኽ ማለት እዩ እሱ። ነዚ እግዚኣብሔር ድሃበኒ ሰብ ኢሉ ወሲድዎ፣ ኣምላኽ ይመስገን። ነቶም ዝሃብካኒ ኢሉ ክጽሊ ከሎ ርኢና ያልና የሱስ ክርስቶስ ምዕራፍ 17፣ ኣምላኽ ይመስገን። ስለዚ ናብ ኣምላኽ ኢልና ሓደ መዓልቲ ከዓ ጎይታ ኣቦይ ዘይሃበ ዘይሰሓቦ ዘበለ ናባይ ክመጽእ ኣይክእልን ኢሉ፣ ምዕራፍ 6 ጥቕሲ 37 ኣብ ዮሃንስ ወንጌል ማለት እዩ። ስለዚ እግዚኣብሔር ኣምላኽ ብወዱ ብክርስቶስ ገይሩ ናብኡ ኣምጺእና ኣሎ፣ ኣምላኽ ይመስገን። ናብኡ ምምጻእና ዘይተርፈና ግና እግዚኣብሔር ይመስገን፣ ምስ እግዚኣብሔር ኣምላኽና ንጥበቕ። ኣሜን ኣሜን። እስከ ክጠብቕ እየ በሉ። ምስ ኣምላኽ ምጥባቕ የዋጽኣኒ እዩ። ምስኡ ምጥባቕ ይሕሸኒ እዩ። ኣምላኽ ይመስገን። ኣብዚ ከኣኽለና እዩ። ንሕጂ ብዚ ጠጠው ከነብል ኢና፣ ክንጽሊ ኢና፣ መንፈስ ጸሎት ክንከውን ኢና። እግዚኣብሔር ኣምላኽና እስከ ክንወራረድ ኢና። ኣነ ኸኣ እግዚኣብሔር ኣምላኸይ ከም ቤት ሌዊ ቤተይ ኣብ ጥቓኻ ኮይኑ፣ ኣብ ቀረባኻ ኮይኑ፣ ኣብ መቕደስካ ኮይኑ። ሕጂ ንሕና ኣብ ሓድሽ ኪዳን ኣምላኽ ይመስገን ኣብቲ ውሽጢ ቅዱሰ ቅዱሳን ኣቲና ኢና። በቲ ክርስቶስ ብስግኡ ገይሩ ዝቐደሰልና ሓድሽን ህያውን መንገዲ ናብ ውሽጢ መቕደስ ንምእታው ኣምላኽ ይመስገን ትብዓት ተዋሂብና ኣሎ። ሃሌሉያ። ኣፍ ደገ ተኸፊትልና ኣሎ። እግዚኣብሔር ኣምላኽ እጠብቀካ ኣለኹ በልዎ። ሃሌሉያ። ብዘይ ሕፍረት እጠብቀካ ኣለኹ። ኣብ ቅድሚ ኩሉ ሰብ እጠብቀካ ኣለኹ። ኩሉ ሰብ ካልእ ክብል ከሎ ኣነ ግና ናባኻ እጠብቕ ኣለኹ። ኩሉ ሰብ ኣንጻርካ ክእድም ከሎ ኣነ ግና እጠብቕ ኣለኹ። ኩሉ ሰብ ናብ ዓለም ክኸይድ ከሎ ኣነ ግና እጠብቕ ኣለኹ። ኩሉ ሰብ ኣምልኾ ክቕይር ከሎ ኣነ ግና እጠብቕ ኣለኹ። ኩሉ ሰብ ምስ ካልእ ክተሓዋወስ ከሎ፣ ከምቲ እስራኤል ድማኒ ምስ በዓል ጴዖር ሓበረ ተጻሒፉ ዝጸንሐ እግዚኣብሔር ኣምላኽ ምስ ካልእ ኣምልኾ ክኸይድ ከሎ፣ ናብ ካልእ ስግደት ክኸይድ ከሎ ኣነ ግና ንዓኻ ቅርብ ኢለ እየ ዝሰግደልካ። ጽግዕ ኢለ እየ ዝሰግደልካ። ጥብቕ ኢለ እየ ዘምልኸካ። ጥብቕ ኢለ እየ፣ ሃሌሉያ፣ ዘገልግለካ። ኣብ ርሑቕ ኮይነ ኣይኮንኩን ዘገልግለካ። ቅርብ ኢለ እየ ዘገልግለካ። ጥብቕ ኢለ እየ ዘገልግለካ። ሎሚ ብሽም የሱስ ምሳኻ ምጥባቕ ይኹነልና። እግዚኣብሔር ሃሌሉያ፣ ጽልያ ኣለኹ ንህዝብኻ እግዚኣብሔር ኣቦ። እንደገና እግዚኣብሔር ኣምላኽ ሓሪኻዮ ኢኻ እሞ እግዚኣብሔር፣ እንደገና እግዚኣብሔር ምሳኻ ዘጥብቕ እግዚኣብሔር ኣቦ ምሕረትካ ከተብዝሓሉ ይጽልያ ኣለኹ። ምሳኻ ዘጥብቕ እግዚኣብሔር ኣምላኽ መመሊስካ ፍቕርኻ እግዚኣብሔር መመሊስካ ክትገልጸሉ ይጽልያ ኣለኹ። ክስወጠና ንጽልያ ኣለና እግዚኣብሔር። ብኸመይ ዝኣመሰለ ፍቕሪ ከም ዘፍቀርካና፣ ኣብ ቅድሚ ሰብ ሕፍረት ንዒቕካ ጎይታ ከም ዝተበጃኻና እናሓሰብና፣ ንሕና ከዓኒ ከይሓፈርና ከይተሰከፍና፣ የስ፣ ፍቕርና ክንገልጸልካ ጎይታ፣ ክንጠብቀካ፣ ብመገድኻ ክንመላለስ፣ ክንእመነካ፣ ኣብ ማእኸል ዓለም እግዚኣብሔር ጠጠው ኢልና በይንና እግዚኣብሔር ኣቦ ናባኻ ክንጽጋዕ፣ ናትካ ወገን ምዃንና ከነርኢ ክድግፈና ይጽሊ ኣለኹ። ብየሱስ ክርስቶስ ስም ከምኡ ክኸውን ይጽሊ ኣለኹ እግዚኣብሔር። ካልእ ክተሓዋወስ ከሎ ንሕና ግና ኣነስ ናይ እግዚኣብሔር እየ፣ ኣይተሓዋወስን እየ ክንብል ክንክእል ክድግፈና ይጽሊ ኣለኹ። ሎሚ ብሽም የሱስ ክርስቶስ እግዚኣብሔር ኣቦ ካብ ባዶ ተበጊሱ እግዚኣብሔር ኣቦ ታሪኹ ዝልወጥ ናባኻ ዝጠብቕ ሰብ ክህሉ ይጽሊ ኣለኹ። ብጎይታ ብየሱስ ክርስቶስ ስም እግዚኣብሔር ኣምላኽ ካብ ርሑቕ እግዚኣብሔር ኣምላኽ ጸኒሑ ናባኻ ብምቕራብ እግዚኣብሔር ምሳኻ ጠቢቑ ጉዕዙ ዝቕጽል ሰብ ክህሉ ይጽሊ ኣለኹ። ካብቲ ዝጸናሕናዮ እግዚኣብሔር ፍንትት ኢልናዮ ዝጸናሕና ሎሚ ምሳኻ ምጥባቕ ይኹነልና። ሎሚ ምሳኻ ምጥባቕ ይኹነልና። ናባኻ ምጽጋዕ ይኹነልና። ብሽም የሱስ ማንም እግዚኣብሔር ኣብ መንጎናን ኣብ መንጎኻን ክኣቱ ኣይንፈቅድን ኢና እግዚኣብሔር። ኩነታት ኣይንፈቅድን ኢና እግዚኣብሔር። ማዕበላት ናይ ህይወት ኣይንፈቅድን ኢና እግዚኣብሔር። ናይ ናብራ ውረድ ደይብ ኣብ መንጎና ክኣቱ ኣይንፈቅድን ኢና እግዚኣብሔር። ኣብ መንጎናን ኣብ መንጎኻን ክፍተት ከይህሉ ምእንቲ ሎሚ ኣዚና ናባኻ ምጥባቕ እግዚኣብሔር ንመርጽ ኣለና። ናባኻ ንጽጋዕ ኣለና። እግዚኣብሔር ኣቦ ተበጀካ እየ እሞ ኣይትፍራሕ ዝበልካ ኣምላኽ፣ ብማያት ምስ እትሓልፍ ኣነ ምሳኻ ክኸውን እየ ዝበልካ፣ ብውሒዝ ምስ እትሳገር ኣይክትጥሕልን ኢኻ ዝበልካ፣ ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ ኣይከንድደካን እዩ፣ ኣይክህምኸካን እዩ ዝበልካ፣ ኣነ ተበጀካ እየ ዝበልካ ኣምላኽ እግዚኣብሔር፣ ብኩሉ ዓይነት ኩነታት ክንሓልፍ ከለና እግዚኣብሔር ንስኻ ምሳና ስለ ዝኾንካ ንሕና ኸዓ ምሳኻ ክንከውን ንመርጽ ኣለና። ንስኻ ብኺዳንካ ምሳና ኢኻ እግዚኣብሔር፣ ኣማኑኤል ኢኻ። ንሕና ኸዓ እግዚኣብሔር ሎሚ ምርጫና ነፍልጠካ ኣለና። እንደገና ኪዳንና ንሕድስ ኣለና። እንደገና ውሳኔና ነፍልጥ ኣለና። እስከ ውሳኔ የፍልጥ ኣለኹ በሉ። እንደገና ውሳኔ የጽንዕ ኣለኹ። ምሳኻ ምጥባቕ እዩ ንዓይ ዘዋጻኒ። ካብ ድኻመይ እንዳለወጥካ ናባኻ ኣጥብቐኒ እግዚኣብሔር። ቅንኣትካ ኣብ ውሽጠይ ኮይኑ እግዚኣብሔር መሊሱ ናትካ ዘበለ ነገር የፈጽመኒ። ሓሳብ ልብኻ ዘበለ የፈጽመኒ። ቅንኣትካ ዘበለ የፈጽመኒ። ብየሱስ ክርስቶስ ስም እግዚኣብሔር ኣቦ ኣብ ማእኸል ጉባኤና እግዚኣብሔር እዚ ክትገብር ይጽሊ ኣለኹ። ናይ ኣምልኾ ለውጢ ክኸውን ይጽሊ ኣለኹ። ናይ ምግልጋል ለውጢ ክኸውን ይጽሊ ኣለኹ። ናባኻ ጥብቕ ኢልና ከነገልግል ደግፈና። ጥብቕ ኢልና ከነምልኽ ደግፈና። ጥብቕ ኢልና ክንሰግድ ደግፈና። ጥብቕ ኢልና ኩለንትናና ክንህብ ደግፈና። በኹሪ ዘበለ ናይ ህይወትና ክንህብ ደግፈና እግዚኣብሔር። ኩሉ ነገርና ብዘይብቂ ክንህብ ደግፈና እግዚኣብሔር። ምጥባቕ ይኹን ብሽም የሱስ። ይኹነልናኹም ኣሕዋተይ። ኣሜን ኣሜን። ርሕቕ ኢልካ ምግልጋል ይትረፍ። ርሕቕ ኢልካ ምስጋድ ይኣክል። ጥብቕ ኢልካ ሃሌሉያ። ቅርብ ኢልካ ኣምላኽ ይመስገን። ውሽጢ ኣቲኻ ኣምላኽ ይመስገን። ሃሌሉያ። ኣብ ህልውና ኣምላኽ ኮንካ እግዚኣብሔር ይመስገን። መንፈሱ እናመልኣኻ እግዚኣብሔር ይመስገን። ከምኡ ይኹን። ከምኡ ይኹን። ከምኡ ይኹን። ከምኡ ይኹን። ከምኡ ይኹን። ከምኡ ይኹን። ህይወትና ሎሚ እግዚኣብሔር ኣቦ ናባኻ ብምጥባቕ እግዚኣብሔር ታሪኽና ይለወጥ። ታሪኽና ይለወጥ። ከካብ ጸናሕናዮ ድኻም ተንሲእና እግዚኣብሔር ብኣኻ ብመንፈስካ ብቕንኣትካ ተደሪኽና እግዚኣብሔር ከምቲ ንስኻ ትደልዮ ኮይንና እግዚኣብሔር ክንነብር ደግፈና። ከምቲ ንስኻ ትደልየና ኮይንና ክንምስክር ደግፈና። ከምቲ ንስኻ ትደልየና ኮይንና እግዚኣብሔር ኣቦ ስምካ ክንጸውር ደግፈና። ከምቲ ንስኻ ትደልየና ኮይንና እግዚኣብሔር ኣብ ማእኸል ኣህዛብ በይንና እግዚኣብሔር ብድድ ክንብል ደግፈና እግዚኣብሔር። ንዓኻ ወኪልና ጠጠው ክንብል ደግፈና እግዚኣብሔር። ክንገልጸካ ደግፈና እግዚኣብሔር። ከነርእየካ ደግፈና እግዚኣብሔር። ኣብ ማእኸል ኣህዛብ ክንገልጸካ ደግፈና እግዚኣብሔር። ብስም የሱስ ብፍሉይ ናባኻ ክንጠብቕ ደግፈና። ናባኻ ምጥባቕ ይኹነልና። እግዚኣብሔር ይባረኽ። እግዚኣብሔር ሰናይ እዩ። ኣሜን። ሃሌሉያ። ናይ እግዚኣብሔር ሓይሊ ምሳና ኣሎ። ኣምላኽ ይመስገን። ዘጥብቕ ናይ እግዚኣብሔር ፍቕሪ ኣባና ተገሊጹ ኣሎ። ኣምላኽ ይመስገን። ምሕረት ኣምላኽ ሃሌሉያ ኣባና ኣሎ። እግዚኣብሔር ይመስገን። እንደገና መሊሱ ኣምላኽ ከቕርበና፣ እንደገና መሊሱ እግዚኣብሔር ጥበቑ ክብለና ኣምላኽ ይመስገን። ይዛረበና ጸኒሑ ኣምላኽ ይመስገን። Take it seriously። እግዚኣብሔር ምስኡ ክንጠብቕ ደልዩና ኣሎ። ኣብ ወሳኒ እዋን ሃሌሉያ ምስኡ ምጥባቕ ይኹነልና። ልምላመ ክኸውን እዩ። ኣሜን። ምሕዳስ ክኸውን እዩ። ካሕሳ ክኸውን እዩ። ካሕሳ ክኸውን እዩ። ምሕዳስ ክኸውን እዩ። ምጥጣዕ ክኸውን እዩ። ህይወት ክሕደስ እዩ። ፍረ ክኸውን እዩ። ኣምላኽ ይመስገን። እግዚኣብሔር ይባረኽ። ጎይታ ይባርኩም። ምስ ሓውና ፓስተር ኣኪሎ ኮይና ነመስግን ኢና። Bless you። ሃሌሉያ። እግዚኣብሔር ይመስገን። እስካብ ዘለና ክንትስእ ኢና። ክብሪ ንኣምላኽ ይኹን። ሃሌሉያ። ኢየሱስ ጎይታ። ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ኩሉ ንስሙ ይኹን። ንሱ ዓብዪ እዩ። ንሱ ስልጡን እዩ። ኣሜን። ንሱ ኣዝዩ ግኑን እዩ። ርእስና እንተሃብናዮ ኣይዓብዮን እዩ ኣሕዋተይ። እኳ ደኣ ብቑዓት ኮይንና። ኣሜን። መጽሓፍ ቅዱስ ክዛረብ ከሎ እንታይ ኢልና ኣሎ? ኣብ ኤርምያስ ምዕራፍ 30፣ መስፍኖም ካባታቶም ክኸውን፣ ገዛኢኦም ከኣ ካብ ማእከሎም ክወጽእ እዩ። መን እዩ ናባይ ክቐርብ ኢሉሲ ንልቡ ትሕጃ ዝህብ? ኣነ ደኣ እየ ዘቕርቦ ኢሉ። ኣሜን። ንሱ እውን ክቐርበኒ ኢሉ። ዘቕርብ ኣምላኽ ኣሎ። ኣሜን። ዝስሕብ ኣምላኽ ኣሎ። ብፍቕሩ ይስሕበና። ብምሕረት ዝኣሰረና ኣምላኽ ኣሎ። እግዚኣብሔር ይባረኽ። ክንጠብቕ ከለና ኸዓ እግዚኣብሔር ይመስገን ዝሕዘና ኣምላኽ ኣሎ። ኣሜን። ሃሌሉያ። ሒዝና ይንውዶ ኢና። ኣሜን። እግዚኣብሔር ግን ይሕዘና። ኣሜን። እቲ ምትንኻፍ ካብኡ እዩ ዝኸውን። ኣምላኽ መስገን። ንዕኡ ምላሽ ክንህብ ግን ደልየና። ኣምላኽ መስገን። ከምዚ ሌዊ ናይ ኣምላኽ ክኸውን ዝወሰነ ዝበሃለና ዝጸንሐ ኣምላኽ መስገን። እቲ ምሕላን ክንገብር ከለና እግዚኣብሔር ይመስገን። ኣሜን። ይሕዘና ንሱ። ናብ ሽመት የምጻና፣ ናብ ምግዛእ የምጻና፣ ናብ ምምራሕ የምጻና። ኣምላኽ መስገን። ሃሌሉያ። ሰብ ድኹም እዩ። ንልቡ ትሕጃ ክህብ ኢሉ ናብ ኣምላኽ ዝቐርብ የለን። እግዚኣብሔር እዩ ዘቕርቦ። ኣሜን። ብምሕረቱ ጸዊዕና እዩ። ብለውሃቱ ጸዊዕና እዩ። ብፍቕሩ ጸዊዕና። እግዚኣብሔር ይመስገን። ሃሌሉያ። ነዚ ምቕራብ እዚ ኣሜን ክንብል መሊስና ኣምላኽ መስገን ምስኡ ክንጠብቕ ንጭክን ሰባት ክንከውን። ሃሌሉያ። ሌዊ ኣብታ ወሳኒት እዋንሲ ናይ እግዚኣብሔር ዘበለ ናብዚ ይውፃእ ምስ ተባህለ ኣምላኽ መስገን ነገድ ሌዊ ተፈልየ ይብለና። እግዚኣብሔር ይመስገን። ሽዑ ነብሲ ወከፍ ኢሉ፣ ነብሲ ወከፍ ሓዉ፣ ነብሲ ወከፍ ጎረቤቱ፣ ነብሲ ወከፍ ብጻዩ ይቕተል እዩ ተባሂሉ። ክትጭክን ኣለካ ኣብ ናይ እግዚኣብሔር ነገር። እግዚኣብሔር ጨካን ሰብ እዩ ዝደሊ። ኣሜን። ኣብቲ ናይ እግዚኣብሔር ሓሳብ፣ ናይ እግዚኣብሔር ብርሃን ምስ ረኸብካኡ፣ ከምትን ከምትን ኣይትብልን ኢኻ። ኣምላኽ መስገን። ብትብዓት ኢኻ ትወፅእ። እግዚኣብሔር ይባረኽ። በዚ መንገዲ እዚ ኸዓ ናብ እግዚኣብሔር ዝለግብ ነገድ ኮይኑ ኣምላኽ መስገን። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ግዜና ስለ ዝኸደ እስኪ ኣምላኽ መስገን ኣመስጊንና እግዚኣብሔር ባሪኽና ክንውድእ ኢና። ሃሌሉያ። ግን ወቕታዊ ግዜያዊ ዝኾነ ቃል እዩ ተዋሂብና ኣሎ። ኣምላኽ መስገን። ቅንኣትና መሊሹ ክውስኽ። ኣሜን። ቅንኣትና መሊሹ ክውስኽ። ቅንኣት ይወስኽ። ኣሜን። ቅንኣት እንታይ ዝገብረካ? መመሊሽካ ናብ እግዚኣብሔር ክትጠብቕ እዩ ዝገብረካ። መመሊሽካ ናብ እግዚኣብሔር ክትለግብ እዩ ዝገብረካ። ሃሌሉያ። የስ። ኣይደልን። ኣሜን። ሃሌሉያ። እንታይ ዶ ጽቡቕ ኣሎኒዩ ኢየሱስ ብዘይካኻ። ጽባቐይ ክብረተይ ዝምክሓሉ ሃብተይ ናይ ዘላለም ርስተይ ንስኻ እንዲኻ እሞ ኢየሱሰይ ንዘላለም ዘይትብረስ ሃብተይ። ኣይደልን ክፍለይ ካባኻ፣ ኣይደልን እየ ፍለየካ። እንታይ ዶ ጽቡቕ ኣሎኒዩ ኢየሱስ ብዘይካኻ። ጽባቐይ ክብረተይ ዝምክሓሉ ሃብተይ ናይ ዘላለም ርስተይ ንስኻ እንዲኻ እሞ ኢየሱሰይ ንዘላለም ዘይትበርስ ሃብተይ። ሃሌሉያ። ካባኻ ርሒቐ ናበየ ዝኸ ኣይደልን፣ ኣይደልን ክፍለየካ፣ ሓንሳብ ንዘላለም መሪጸካ። ሰናይካ እንዲ ለሚዱ ልበይ፣ ክፍለነይ ገብረለይ። ጽቡቕካ እንዲ ለሚዱ ልበይ፣ ክፍለነይ ሃሌሉያ። ኣሜን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሰናይካ እንዲ ለሚዱ ልበይ፣ ሰናይ ዘልመደና ኣምላኽ ሽሙ ይባረኽ። ገብረለይ። ጽቡቕ ዘልመደና ኣምላኽ ሽሙ ይባረኽ። ሃሌሉያ። Yes. Thank you, Lord. ንባርኸካ ኣለና እግዚኣብሔር ዓቢ፣ እግዚኣብሔር ስልጡን ንባርኸካ ኣለና። እግዚኣብሔር ግሉል ንባርኸካ ኣለና። እግዚኣብሔር ስልጡን ንባርኸካ ኣለና። እግዚኣብሔር ዓቢ ንባርኸካ ኣለና። ብክርስቶስ ኢየሱስ ሕያው ሽም ንስኻ ኣምላኽና ኢኻ። ንስኻ ንጉስና ኢኻ። ብዘይ ብኣኻ ጽቡቕ የብልናን እግዚኣብሔር። ንስኻ ኢኻ ሰናይና። ናባኻ ምጥባቕ ክኾነልና መመሊስና እግዚኣብሔር ኣቦ፣ ኖ ኣብ ኣሰርካ ክንጠብቕ። የስ፣ ነብሰይ ኣብ እግዚኣብሔር ትጠብቕ፣ ኣሰሩ ኸኣ ኣብ ስብሒ የንጠብጥብ ተባሂሉ ጻሒፉ ኣሎ። እግዚኣብሔር ኣቦ፣ ኣብ ኣሰርካ ጸጋ ኣሎ፣ ኣብ ኣሰርካ ስብሒ ኣሎ፣ ኣብ ኣሰርካ ቅብኣት ኣሎ፣ ኣብ ኣሰርካ እግዚኣብሔር ኣቦ ምብርታዕን ምምንጋድን ኣሎ። እግዚኣብሔር ናባኻ ንጠብቕ ኣለና፣ ናባኻ ንጽጋዕ ኣለና ብየሱስ ክርስቶስ ሕያው ሽም። ካባኻ ዝፈሊ ዘበለ ኩሉ ናይ ጸልማት ኣሰራርሓ ይሰበር። ናይ ስጋ ነገር ይቆረጽ ብየሱስ ክርስቶስ ሕያው ሽም። ብኹሉ ልብና ምጥባቕ ክኾነልና፣ ህዝብኻ ብምሉእ ልቡ ምጥባቕ ክኾነሉ ሎሚ ንጽሊ ኣለና። እግዚኣብሔር ኣቦ፣ ኖ ስለቲ ዝሃብካና ቃልካ ነመስግነካ ኣለና። ስለ ሓወይ ሻም ኣመስግነካ ኣለኹ ብየሱስ ክርስቶስ ሽም። መሊስካ እግዚኣብሔር ኣቦ መንፈስካን ብቓልካን ክድርኾ እጽሊ ኣለኹ። ኖ ምሳይ ኣብ ምኽረይ ውዒሎም እንተዝኾኑስ ቃለይ ምነገሩ ነይሮም ተባሂሉ ተጻሒፉ ኣሎ። እግዚኣብሔር ኣቦ ኣብ ምኽርኻ መሊስካ ከተውዕሎ፣ እግዚኣብሔር ኣቦ ናብ ምኽርኻ ምግላጽ ክኽእል ክትረድኦም ብየሱስ ክርስቶስ ስም እጽሊ ኣለኹ። ህዝብኻ ባርኾ ኣለኹ። እታው ምውፅኡ ይባረኽ ብክርስቶስ ኢየሱስ ሕያው ሽም። ኣሜን። ተባረኹ፣ ብሩኻት ኢኹም። እግዚኣብሔር ይባረኩም። ኣብቲ መሰንጀር እኳ ሰዲደ ነይረ፣ ቫይበር፣ ሓውና ካፕቴን ማርቆስ፣ ናይ ሕብረት ቸርች መራሒ ዝነበረ ማለት እዩ፣ ዓሪፉ ኣሎ ብሕማም ምኽንያት። ስለዚ ገዝኦም ትፈልጡ ጥቓ ኣዳምስ ኣብዚ ኪሊማኒ እዩ፣ ክትበፅሑ ኢንካሬጅ ይገብረኩም ማለት እዩ። ጎይታ ባረኩም።